መርሓባ ማዕበል። ኤፈር። ከመይ ትውዕል? ግርም ግርም፣ ከመይ ቀኒኻ፣ ከመይ ውዒልካ? ንዓም ኢና፣ ጸሓይ በርቲዕና እውን። ክልቴና እንዳጎየና ኢና ኣቲና። ኣነ ካብ ስራሕ እንዳጎየኹ ኣትየ፣ ንስኻ ከኣ ካብ ስራሕ እንዳጎየኻ ኣቲኻ እሞ፣ thank you very much። ኣይተዳለኻን ኣይተሓጸብካን፣ ከምታ ዘለኻ ኢኻ ዘለኻ። ቢካዝ ቅድሚ ሓሙሽተ ደቂቕ፣ ሽዱሽተ ደቂቕ ተራኺብና ጸኒሕና ኔርና። ያ፣ ደሓን እዩ። ኣብ ርሑቕ ስለ ዘለኹ ሳይጨንወኩም ንኸውን። I know, I know። እስኪ ሰላም በሎም እሞ፣ እታ ኣርእስቲ ክነግሮም ጸኒሐ፣ እንድሕር ተጎዲለ ኣላ ኸኣ ኣስተኻኽለኒ እሞ፣ ድሕሪኡ ብኣ ክንቅጽል። ሰላም፣ ከመይ ውዒልኩም ደቂ ሓንቲ ሃገር፣ ደቂ ሓንቲ ልቢ? ኩልኹም ተኸታተልቲ ናይዚ መደብ እዚ ከመይ ትቕንዩ? ኣነ ጽቡቕ ቀንየ ኣለኹ። ንዝበሎ እዩ፣ ድኽምክም ኢልና ኢና ኣቲና ዘለና። ነዊሕ ነዕልል ኮይኑ ይስምዓኒ እዩ። ማለት ጸሓይ ኣሎ ኣብዚ ዓዲ ኣዝዩ፣ ብደገ ከኣ መጽየ። እታ መደብ ካልኣይ ክፋል ነዛ ዝሓለፈት ኮይና ስለ ዝተሰምዓትና ንገብረላ። ምኽንያቱ ብቐዳማይ ማዕበል ኣይዓገበላን፣ ኣነ እውን ንእሽተይ ክውስኸላ ካብ ምባል ኢና መጺና። ኤኒወይ፣ ንሰማማዕ ተሊና ቀጥታ ክንጅምር ኢና። እቲ ርእስቲ ማዕበል ክነግረኩም ኢና፣ ምስ ዝብሎ ዘሎ። ኣገስታ ርእስቲ፣ ንሓደ ሃገር ከተዳኽሞ ተደሊኻ ወይ ንሓደ ሕብረተሰብ ከተንበርክኽ ከተዳኽሞ ተደሊኻ፣ ዝኽተልዎ ወይ ጸላእቲ ወይ ኣባይ ዝኽተልዎ ስትራቴጂ ኣሎ። ሕጂ እቲ ስትራቴጂ እንታይ እዩ? ብኡ ኢና ክንዛረብ። እንታይ እቲ ስትራቴጂ ኤፈር? እወ፣ ሕጂ ሎሚ ንዛረበሉ ኣርእስቲ ከም ምርጫ መሪጽናዮ ዘለና። ንሓደ ሰብሲ ብዝኾነ መንገዲ ክትስዕሮ ተደይክኢልካ፣ እታ ናይ መጨረሽታ ፋይናል ኤንድ ባይንዲንግ ናይ መወዳእታ ፈተነ ባህልታቱን ክብርታቱን ምብሕጓግ እያ። እዚ ሕጂ በጺሖምናዮ ዘለና መድረኽ ወይ በጺሖሞ ዘለዉ ንሽማት እንዳቐያየርካ፣ ገሊኡ ዲጂታል ብልዎ፣ ገሊኡ እውን ሊብያ፣ ማልታ፣ በዚ ኣለካ መንገዲ፣ በዚ ገለ ኣለካ እንዳበልካ ንምጽናት፣ ኣብቲ ዓዶም ምስ ኣተኻ ኸኣ ቫልዩለስ ወዲ ሰብ ምዃንካ ዘይኮነ ዘገድሶም፣ እዚ እቲ ዝሓሰረ ዝሓሰረ እንታይ እሞ ብዕራይ ክሰርሕ ውዒሉ ሓሰር ድሕር ቀሪብካሉ ሲ ጻማ ናይ ጻዕሪ እዩ። ካልእ ስለ ዘይበልዕ ሳዕርን ሓሰርን እዩ ዝበልዕ ብዕራይ። ካልኦት እንስሳታት እውን ዘዝምገብዎ እዮም ዝበልዑ። ንወዲ ሰብ ግን ካብቲ ማሙቕ ገዝኡ፣ ሃገሩ፣ ሕብረተሰቡ ካልእ ኣምጺኻስ ነቲ ሓንጎሉ ኣቢዝ ምግባር ከተምጽኦ ከለኻ ከም ንገነት ትወስዶ ዘለኻ፣ ኣብ ዓድኻ ምስ ኣተወ ኸኣ፣ ኣብ ሃገርካ ምስ ኣተወ ኸኣ ኩሉ እቲ ናቱ ከም ዝናፍቖ ዘገድሶ፣ ክብሩ እውን ኣብ ሃገሩ ከም ዝነበረ ከም ዝስቆረቐ ትገብሮ፣ ግን ንኽምለስ ከኣ ከም ዘይክእሎ ምስ ኣተወ እውን ከምዚ ሕጂ ዝገብርዎ ዘለዉ መሰረቱ እሱ ዓደይ ክብል፣ እሳቶም ከኣ ነቲ ዓዱ ኣብ መንፈሱ ድዩ፣ ኣብ ህይወቱ ድዩ፣ ኣብ ባህሉ ድዩ፣ ኣብ ክብርታቱ ድዩ ፈጺሞም የረሓሕቕዎ። ሕጂ እዚ ተጻራሪ ምፍሕፋሕ እዚ ድሕሪ ተረዲኣትኩም ሃልያ እታ ኣርእስቲ እዛ ሕጂ ትኸይድ ዘላ እያ። ኣብቲ ጉዕዞ ነዊሕ ዓመታት ከይዳ እያ፣ ሕጂ ዝመጸት ኣይኮነትን። ምኽንያቱ ናይ ቀደም ታሪኽና ድሕር ኢልና ናይ ወለድና እንድሕር ርኢናዮ፣ ካብቲ 1800ታት ዝበሃል ዝነበረ መግዛእቲ ናብ በዓል ኣፍሪቃታት ዝኣተወሉ ይኸይድ ነይሩ። እቶም ቀዳሞት ወለድና ግን ነዚ ሕጂ ስደት ንብሎ ዘለና እኽሊ ወይ ድርቂ ወይ ካልእ ተላባዒ ሕማም ገለ እንተዘየቢሎም፣ እሱ እኳ ካብ ሃገሮም ከይረሓቑ ብውሑድ ቁጽሪ ርሑቕ ይስደዱ፣ ከይዶም ከም ዘይስደዱ፣ ነቲ ዝመጾም ግን ከም ጸጋ ተቐቢሎም ይብድህዎ ከም ዝነበሩ እዩ ታሪኻትና ዝምስክር። ዋላ እኽሊ እንተስኢኖምሲ ማይ ንኽሃርም ብጸሎት ብምህለላ ብዝጌም፣ ኲናት እንተመጺዎም ዋላ እተን ኣዴታትና ታሪኸን ከም ዝምስክሮ መስፈን በርበረን ቅናተን ሸጥ ኣቢለን ጸላኤን ኣባርራ፣ ኣቦታትና ኸኣ ብዋልታን ብሴፍን ጸላእቶም ዋላ ሓደ ሰብኣይ ዝተርፍ ንመሬቶም ኣሕሊፎም ከም ዘይህቡ፣ ንርስቲ ዋጋ ኣላንስቲ ዝብል ምስላ ከማን ካብ ጥንቲ ከም ዝጸንሐ እዩ ዝሕብር። ኣብዚ ዓለም ብቴክኖሎጂ ከም ሓደ እንዳተጠምረት እንዳተጠምረት ናይ ወዲ ሰብ ወረራ ካብ ሰብ ካብ ዞባ ናብ ዞባ፣ ካብ ኣህጉር ናብ ኣህጉር እንዳማዕበለ ምስ መጸ ግን፣ ወዲ ሰብ ካብቲ እንዳተቋጸርዎ ዝመጹ ከም ጊልያነት ኣትሒዞም እንዳሸጥዎ ምስ መጹ፣ ዓለም ነቲ ናቱ ክብሪ ብዘይ ክብሪ ናቱ እንዳለወጡ፣ ንኣብነት ኣብ ኣፍሪቃ ዝነብሩ ቀዳሞት ኣቦታትና እንተ ደኣ ብሰንሰለት ተኣሲሮም ዝመጹ ሃልዮም፣ መበቆሎም ከም ዝርስዑ፣ እዞም ሕጂ ዝወለድዎም ንሳቶም እዞም ብላክ ኣፍሪካን ኢሎም ዝጽውዑና፣ ንሶም ዝወለድዎም ደቀባት ኣብዚ ዓዲ ከም ዝኾኑ ግን ዝተሓተ ሰብ ዘይምሃሩ፣ ክምዕብሉ ዘይድለዩ፣ ኣብ ኤውሮጳ ዘለኹም ከመይ ትርእይዎም ኣለኹም ዘይብልኩም ኣይንፈልጥን። ኣብ ኣሜሪካ ግን ኣብቲ ደቀባት ኮይኖም ዝግዝእሉ ዘለዉ ምድረ ባይታ፣ ኣትሊስት ሰዲዱ ዝመጸ ከማን ይሓይሽ። ምክንያቱ ክሰርሕ፣ ክመሃር፣ ክምዕብል፣ ሓርኮትኮት ከም ዝብል። ንሳቶም ግን ዋላ ነዛ ልዕሊ ሃገሮም ትኸይድ ነፋሪት ናይ ሃገርኩም ትበሃል ክስቆልዋ ይፈርሑ እዮም። ብመሬት እዮም መጺኦም፣ ብባሕሪ እዮም መጺኦም፣ ተኣሲሮም እዮም መጺኦም። እዘን ምዕቡላት ሃገራት እውን ብጉልበቶም እየን ተሃኒጸን። ከምኡ ገይሮም እውን እንዳተሻቐጡን እንዳተኣስሩን ጸሓይ ከይረኣዩን ትምህርቲ ከይፈለጡን እዮም ዓብዮም። ንኣብነት እዚ ሕጂ ኣነ ዝነብረሉ ከባቢ፣ እዚ ቨርጂንያ፣ ዲሲ፣ ሜሪላንድ ዝበሃል፣ 12 ክፍሊ ክበጽሑ ስጋዕ ዝቐረባ ግዜ መሰል ነይርዎም። ንብምሉኦም ከኣ ኣብዚ ልዕሊ ከይሕሱ ስጋዕ ካብ 5 ስጋዕ 10 ሚልዮን ዝነብሩ ኤርያ ሰብ ንኹሎም ጸለምቲ ሓንቲ ሃይ ስኩል ነይራቶም። ኣብዚ ከባቢ ኣነ ዝነብረሉ እያ፣ ሉተር ጃክሰን ሃይ ስኩል ተባሂላ ትጽዋዕ። ካብኡ እኒኦ ጸሊም 12 ክፍሊ ክመሃር ኣይፍቀዶን እዩ ነይሩ። ሕጂ ማዕቢሉ ተባሂሉ ብትሑት ደረጃ ኣብ ዩኒቨርሲታት ገለ ይሳተፉ እዮም፣ ግን ኣብ ትምህርቲ ዓለም ከይበጽሑ ኣብ ድራግ፣ ኣብ ምትኳስ፣ ኣብ ምቅታል፣ ካልእ እትረፍ እውን ዝኾነ ብኻልኦት ጸዓዱ ዝተገብረ ገበን ንሳቶም ከም ዝገበርዎ ጌርካ እዩ ዝውረ። ሓደ ጻዕዳ ተገይርዎ ግን ሕማም ናይ ኣእምሮ ነይርዎ ወይ ካልእ ምኽንያታት ኣምጺኻ ወይ ኣብ ግዝያዊ ሸላ ኣጽኒሕካ ብዘይ ፍርዲ ብዘይ ገለ ነጻ እዩ ዝወሃብ፣ ዝወጽእ ማለት እዩ። ስለዚ ናብቲ ናና ዘገድሰና ኩሉ ሳዕ ክንምለስ፣ ነቲ ናቶም ከም ጭቡጥ ኣብነት ክኾነና እየ ኣነ ትንክፍ ዘብሎ ኩሉ ሳዕ እምበር፣ ኣባታትና ነቲ ትሕዝቶ መሬትና፣ ዘይተፈተሸ ማዕድናትና፣ ወይ እውን ብጭቡጥ ከም ዘሎ ንፈልጦ ኣብ በዓል ደቡብ ኣፍሪቃ ዘሎ ማዕድናት ናይ ወርቂ፣ ናይ ኣልማዝ፣ ናይ ሓርማዝ ገለ እንዳተባህለ ተጓሕጊሑ፣ መራኽብ ድዩ ነፈርቲ ጻዒኑ ክመጽእ ኣብኡ ሃህ ኢሉ ኣፉ ክቋወም ዝኽእል ኣፍሪቃዊ የለን ኣብዚ ሰዓት እዚ። ኣብ በዓል ኤርትራ እንተመጺኻ ንኽጎብጥዎ ኢሎም እዮም ናይ ማእት ዓመታት ኲናትን ወረ ኲናትን ዝገብሩ ነይሮም። ሕጂ ኣብታ ኣርእስትና ክንምለስ፣ ብኲናት፣ ብሽቕለተ ኣልቦነት፣ ብሕማም፣ ብገለ ክትስዕሮ ዘይከኣልካ ሰብ ኣብ መጨረሽትኡ ባሕጒካን ባሕጒካን ከም ዝወጽእ እሞ ትገብሮ፣ ነቲ ንሱ ዝንየተሉ ናቱ ባህሊ፣ ሃይማኖት፣ ኒሕ፣ ሓቦ፣ ሓድነት፣ ካልእ ካብቲ ሃገሩ ተባሕጒጉ ከም ዝወጽእ፣ ምስ ወጸ ኸኣ ከምዚ እኽሊ ተዳቕሎ ወይ ፍረ ገረብ ተዳቕሎ ከምኡ ገይሮም የጥፍኡኻ። ምኽንያቱ ኣብቲ ምስ ህዝብኻ ከባቢ ትነብረሉ እንተ ደኣ ሃሊኻ፣ ንኣብነት ሓደ ኮሚኒቲ መስሪትካ ደቂ ሃገር ኮንካ ትራኸበሉ፣ ንኸይትጣፋእ፣ ሞትካን ኣለኻን ንኸይትጸናናዕ ዝገበርካዮ እንተ ደኣ ሃልዩ፣ ብመጽናዕቲ ንዓኻ ክንዲ ፋሕ ደብሉኻ ነታ ኮሚኒቲ ጠርጢርናያ ኢሎም ዓጽዮም ሓድጉልካ። ወይ ኣባኻ ፔነትሬት ገይሩ ንዓኻ ፋሕ ዘብል ሰብ ይምድቡልካ። ሓበሬታ ካባኻ ወሲዱ ኣብኦም ዘጥፍእ። ወይ ኣብቲ ኤርያኻ ኩሉ ስራሕ ንስኻ ከም ዘይትቑጸር ገብሩኻ እሞ ዓዲ ጸሊእካ ናብ ካልእ ከም ትቕይር። ጎኒ ጎኒ ምስዚ ዝኸይድ ማሕበራዊ ናብራታት ኣሎ። ከም ሰብ፣ ከም መንእሰይ መጻምድቲ ትደሊ፣ ብቐረባኻ ክትረኽቦ ስለ ዘይትኽእል፣ ምስቲ ዝረኸብካዮ ንኸይትጸንት ትጻመድ። ጌርካ እንታይ ደኣ ኾንካ ሓውኺ ወይ ሓፍትኻ ዶ ስኢንካ ኢኻ ዝብል ሕቶ ክመጽእ ከሎ፣ መዐሸዊ ነብስኻ ደይ ኩልና ሓደ ኢኻ ትብል። እወ ልክዕ ኣብቲ ተፈጥሮ ኩልና ሓደ ኢና። ምስኡ መጠን ዝጠፍእን ዝዓኑን ግን ብዙሕ ነገር ኣሎ። ሃይማኖትካ ዓኑ፣ ዓሌትካ ዓኑ፣ ክብርታትካ ዓኑ። ብኡ መጠን እቶም ትወልዶም ቆልዑት እውን ፍርቀ ፍርቂ፣ ፍርቂ ናትካ ፍርቂ ናይቲ መጻምድትኻ ኮይኖም ስለ ዝዓብዩ፣ ከምቲ ብቐዳማይ ማዕበል ዝብሎ ዝነበረ ሕቶ፣ እቶም ንዕኡ ዝወለዱ ግድድ ኢሎም ዓዶም ክኸዱ ሓደ ካብቲ ዓበይቲ ጸገማት እዩ። ዋላ ክኸዱ እንተደለዩ እውን ኣብዚ ስለ ዝውለዱ፣ ኣብዚ ስለ ዝመሃሩ፣ ኣብዚ ናቶምን ዘይናቶምን ባህሊ ተላቢሶም ስለ ዝዓብዩ፣ ከምዚኦም ዝኣመሰሉ ክብርታት ይንፈጉኻ፣ ቡቢልካ ከዓ ትለምዶን ትለማመዶን፣ እቲ ዕድመ ይኸይድ። ምስ ኣረግካ፣ ምስ ዓበኻ ከዓ ናይቲ ዝደኸምካሉ፣ ናይቲ ስራሕካዮ ጥሮታ ኣድልየካ፣ ኣብቲ ዓዲ እውን እትው ኢልካ ክትጣጣሕ ናብራ ህይወት ክትምስርት ኣድልየካ። ዓዲ ኣቦኻ ኢልካ ከይትምለስ እውን ንዓኻ ዝፈልጡ ወለዶታት ኣብኡ እውን ጸኒቶም እዮም ዝጸንሑኻ። ዑና ኣቦኻ ዋላ ማዕጽኡ እንተዘይተቐየረ፣ ፍኒስትሩን ገበሉን ማሕረሱን እንተዘይተቐየረ፣ ትፈልጦም ወለድኻ ኣቦኻን ኣዴኻን ብሞት ሓሊፎም ዝጸንሑኻ፣ ከምኡ መጠን ከዓ ብእንዳ ኣቦኻ ብእንዳ ኣዴኻ ዝሞቱ እውን ሓሊፎም ዝጸንሑኻ፣ ጻንታ ኾንካ ክትነብር ኣብቲ ዓዲ ቀጨውጨው ብለካ። ብኡ መጠን ከዓ ናይ ክልተ ወይዘር ኣየር ለቢስካ ስለ ዘለኻ፣ ኣብ ኤውሮጳ ዝነብር ሰብ ኣብ ዓድና ከይዱ ተመሳሳሊ ኣብ እርጋኑ ምለሶ ስለ ዘሎ፣ እቲ ናብራ ኣይሰማምዖን እዩ፣ እቲ ንፋስ ኣይሰማምዖን እዩ፣ እቲ መግብታት ኣይሰማምዖን እዩ፣ እቲ ሕክምናታት እውን ኣይሰማምዖን እዩ። ካልእ እትረፍ ወልፊ ሒዙ እንተኸይዱ፣ እቲ ኣብ ዓድና ዝሰትዮ ዝነበረ መስተን ሽጋራን እንተ ደኣ ተወሊፉ ከይዱ፣ ነቲ ወይዘራት ኣብኡ ዘሎን ኣብዚ ዘሎን ዝሰማማዕ ተባሂሉ ስለ ዝስራሕ፣ እታ ህይወት ትበሃል ብነብሳሲ ብኹሉ ነገር እያ ትፈታተነካ። ስለዚ ወዲ ሰብ ዝፈጥሮ ዘሎ ሽግራት ልክዕ ወዲ ሰብ እዩ ዝፈጥሮ። ሓያላት እዮም ዝፈጥርዎ። ሓንጎል ዘለዎም ወይ ከዓ ንሽግር ክብፅብፁን ብኡ ዝረብሑን ኮይኖም እዮም ዝፈጥርዎ። ዋላ እዞም ሕጂ ነናእሶም ወይ ንክብርታትና ኩሉ ሳዕ ዝተናኽፉና ተጋሩ ኢልና ንዛረቦም፣ ኣብ ሃገርና ለመንቲ ኮይኖም ክመፁ ከለዉ፣ ስለ ማርያም ማርያም ተሃብኩም ምስ በሉ፣ ክተኽበሎም ወይ እንተደንጊኻዮም ዋላ እውን እንተሂብካዮም፣ እዝግሄር ባርኽኩም፣ ካብ እንዳኹም ካብ ቤትኩም ናይ ኣውፅእኩም እዮም ዝብሉኻ። እሶም ምስ ወፁ፣ እታ ምልማን ስለ ዝፈተንዋን ዝፍትንዋ ዘለውን፣ ከመስግኑ ድዮም ዋላ ክልምኑ፣ እዝግሄር ባርኽኩም ካብ እንዳኹም ኣየውፅእኩም ይብሉ ነይሮም። ደይነስተብህለላ ዋላ ወለድና ደየስተብህለላ ሓደ ሓደ ለባም ደስተብህለላ። ተሰዲደ ክትብል ከለኻ እኮ ቃል ብቓሉ ክልምን መፅየ፣ ካብ መረበተይ ወፅየ ኢና ንብል ዘለና። ስለዚ ሓደ ሰብ ካብ ሃገሩ ክወፅእ ከሎ ነብሱ ዝወፀ፣ ኤፍሬም ክወፅእ ከለኹ ሲ ኤፍሬም ኣይኮንኩን ጥራሕ ዝወፅእ ዘለኹ። እቲ ዝናፈሰሉ ዝነበርኩ ኣየር፣ እቲ ዝኽብረንን ዘኽብሮን ሕብረተሰብ፣ ከም ወለደይ ዝብሎም፣ ኣሕዋተይ ዝብሎም፣ እቲ ርስተይ፣ እቲ ሃይማኖተይ፣ እቲ ባህለይ ብምሉኡ ምሳይ እዩ ተሰዲዱ ዘሎ። ኣብቲ ዝኸዶ ወይ እግረይ ዝዓለበሉ ከዓ ከምኡ ክጸንሓኒ ብመሰረቱ ኣየክእልን። እታ ቋንቋ ንባዕላ ኣነ ተዛራባይ ትግርኛ እንተ ነይረ፣ ኣብዛ ከባቢ እዚኣ ትግርኛ ከም ቃል ክሰምዓን ክፈልጣን ዝኽእል ሰብ የለን። ካበይ ኢኻ መጺኻ? ትዛረቦ ዘለኻ ቋንቋ ናይ ኣየናይ ሃገር እዩ? ዋላ ነቲ ሃገርካ እውን ኣነ ክስተ ከምዚ መንነተይ ካብ ከምዚ ሃገር ኢልካዮም፣ ኣበይ እያ እዚኣ እዮም ዝብሉኻ። ኣብ ገለ ገለ ካርታታት ናይ ዓለም ኣቲኻ ከተረድኦም እውን፣ ስጋዕ ሕጂ ናይ ልዕሊ ርብዒ ዘመን ካርታ ዘለዋ ሃገር ከላትካ፣ ወይ ምስ ኢትዮጵያ ስእልዋ፣ ወይ ምስ ሱዳን ገለ መሬታ ጨርምዋ፣ ወይ ምስ ካልኦት ኣብልዋ፣ ነቲ ቀይሕ ባሕሪ እውን ሓዋዊሶም ኢልካ ትጸንሑ። ስለዚ ንስኻ ኣቢስ ትኸውን እሞ፣ ነቲ ከምኡ ዝሰኣሎ፣ ነቲ ከምኡ ዝጸሓፎ፣ ቀደም ብግዜ ሃይለ ስላሴ ተጻሕፈ ድዩ፣ ብግዜ ጥልያን ተጻሕፈ ድዩ፣ ሕንፍስፋስ ትረኽቦ። ስለዚ ብዓቕሚ ኮነ ብተግባር ኮነ ኣብዚ ዓበይቲ ብቢልዮናት ዝጠፍኦ ገንዘብ ኮነ ኢልካ ዝተተግበረ ብዘይፍላጥን ብፍላጥን ተሰርሐ ናትካ ታሪኽ ኣጥፊኦም ጸኒሖም ናትካ ታሪኽ ክትእርመሉ ዘይትኽእል ደረጃ ኣብ ትበጽሓሉ እዋን ኩሉ ሳዕ እቲ ኣብ ወጻኢ ዘሎ እዩ ዝሓመሉ። እቲ መንግስቲ ወይ እቲ ሃገር ዘገድሶ መጀመርያ ነገር ኣብ ሃገሩ ኣሎ። ዝተወፅዐን ዝወፀን ክብርታት ተፀኒሕዎ ክመልሶ ይቃለሰሉ ኣሎ። መግዛእቲ ክንብል ከለና ከዓ ዕንወት ኢና ንብል ዘለና ብካልእ ነገር። ዕንወት ነቲ መሬትካ ስለ ዝረገፆ፣ ንዓኻ ኣብ ሃገርካ ኣትዩ ስለ ዝመሓደረካን ስለ ዘናበረካን ስለ ዝገዝኣካን ጥራሕ ኣይኮነን። ብመራኽብ ዘይተኣደነ፣ ብሰማይ ዘይተኣደነ ናቱ ባህልን መንፈስን ኣሎ ዝበሃል መብዛሕትኡ ድሑር፣ ነቲ ድሑር ከእቱ ከዓ ዝጥቀመሎም መሳርሒታት፣ ኣብነት ጥልያን እንተወሲድናስ ኣብ ኤርትራ ሰሪሕዎ ዝኸደ ጽርግያታት፣ ኣብ ኤርትራ ሰሪሕዎ ዝኸደ ባቡራት ንብል ኢና። እሱ ተዝኾን ስጋ ሕጂ ዝገዝኣናስ ክንደይ ምባዕበልና ኣበይ ምበጻሕና እውን ንብል ኢና። ብምሉኦም ንዓና ሓልዩ ዘምጽኦም ኣይኮነን። ንሱ እንተ ደኣ ክነብር ኮይኑ ልዕሊ 60 ዓመት ኣብ ኤርትራ ስቕ ኢሉ ጎቦ ጎቦ በቲ ንሕና እንዳከራረና እንዳጸደፍና ንኸዶ ዝነበረ መንገዲ ክኸይድ ኣይክእልን እዩ። መጀመርያ ክኣቱ ከሎ ብባቕል ብእግሩ ብገለ ኸይድ ነይሩ እዩ። ጽባሕ ኣዋርሕን ዓመትን ናይቲ ቀዳማይ እግሩ ዝኣተወሉ ግን ንዕኡ ዘድልዮ መጓዓዓዝያ፣ ንዕኡ ዘድልዮ ፈጣንን ዘይፈጣንን ክብል ሓደ 60 ዓመት ዝገዝኣካ መግዛእቲ ሲ ዘድሊ ፋሲሊቲ ንዕኡ ከእቱን ከውፅእ እንተኾይኑ ዝጥቀመሉ ዝነበረ ንዕኡ ክብል ዘእተዎ እምበር ንህዝቢ ኤርትራ ክጠቅም ኢሉ ኣየእተወን። ሓደ ግዜ ትዝክሩ ተኾንኩም እዛ ዘረባ እዚኣ ምስ በዓል ግመ ኣብ ዝኣትውሉ ዝነበሩ ከማን ተንኪፍናያ ነርና ኢና። መን ተጠቒሙሉ ገዲፎ ፅርግያ ተሰኪምካያ ስለ ኣዕኒኻያ ክትከይድ ትኽእል ኢኻ። ተሰኪምካያ ስለ ዘይትኽእል ግን እቲ ዝተርፍ ዘሎ ወዲ ሃገር ዜጋ ይጥቀመሉ ኣሎ። ስጋ ሕጂ እውን ብኡ ንግልገል ኣለና። ንዓና ኢሉ ከም ዘየእተዎ ግን ዝኽሪ ናይቲ ቦታ ኣለና። ምክንያቱ ግዜያዊ ስለ ዝኾነ ፀበብቲ ነይሩ። በቲ ናይ ሽዑ ቴክኖሎጂ ክትሪኦ እቲ ገለርያታት ዋላ እቲ ናይ ሽዑ ባቡር ስጋ ሕጂ ከም ቅርሲ ተሪፉ ዘሎ ገለ ክትሪኦ ከለኻ ኣሰር ናቱ እዩ። ምስዚ ናይ ሎሚ ይወዳደር እዩ ትብሎ ግን ኣይኮነን። እቲ ሽዑ ዝነበረ ቴሌፌሪካ ዘእተዎ ንዕኡ ፈጣን ኮይኑ ናብ ድላይ ከብፅሖ ናብቲ ወደብን ገለን ዝገበሮ እዩ። እንግሊዝ ከዕንዎ ከሎ ግን ኣብ ካልእ ምዕባለታት ናይ ዓለም ወይ ኣብ ሃገሩ እውን ስለ ዘይበፅሐ ዝነበረ የዕንዩ ናብ ሃገሩ ይወስድዎ። ምክንያቱ ኣብቲ ምዕባለታት እንታይ ትርዳእ፣ ጥልያን ካብ በዓል እንግሊዝ ትምዕብል ከም ዝነበረት ትርዳእ። ተኣሰራት ንክትርድኦ እቐለልካ ማለት እዩ። ኣነ ሕጂ ነዚ ዘብሎ ዘለኹ እንታይ ኮይኑ እንድሕሪት ተመሊሱ ዝምህረና፣ ናይ ሎም መዓልቲ ዘይዛረብ፣ ናይ ትማል ዘይዛረብ፣ ዘይዕልል ገለ እትብሉ ሰባት ከይትህሉ፣ እቲ ንእሽተይ ወለዶ ነዛ ከም ኣርእስቲ ዝመረፅናያ ስለ ዘይፈለጣ ኣስፊሕና ክነዕሙቕ ተገድደና ኣላ። እንታይ ማለት እዩ? ኤፍሬም ወይ ማዕበል ወፂኦም ክንብል ከለና ገለ ከባቢ ንሳቶም ዝዓበይሉ ወይ ገለ ኩልኹምና ኩልና ኣብዚ መደብ ዝኣትና ኣለና ዝዓበናሉ ምስ ኩሉ ክብርታት ናይ ሃገርና፣ ልምድና፣ ባህልና፣ ሃይማኖትና፣ ጠባይና፣ ኩሉ ኣተሓዛ ኣብ ገዛና፣ ኣብ ህድሞ ንዕበ፣ ኣብ መረባዕ፣ ኣብ ፐላሶ ንዕበ፣ ኣብ ከተማ፣ ኣብ ጭው ዝበለ ገጠር ንዕበ፣ ኣብ ኣጉዶ ትምህርቲ ይንበረና ኣይንበረና፣ ናብዚ ክንመፅእ ከለና ከም ሓደ ሓፂን ኔርካ እሞ ተቐጥቂጥካ ድዩ መኺኽካ ናብ ካልእ ቅርፂ ትልወጥ፣ ከከምኡ ጌርና ንነብስና ንረዳእ እያ። ካብ ዓድኻ 5 10 ኪሎ ሜተር ምስ ከድካ ካልእ ዓዲ እንተረኺብካ፣ ብያትኣ ኹን ብላህጃኣ፣ ኣዘራርባኣ፣ ኣገባብ ኣተሓራርስኣ፣ ቃጽዖ መሬታ፣ ከከም ትዕድላ ትልታ፣ ኣብኡ ዝነፍስ ንፋስ፣ ኣብኡ ዝሃርም ማይ፣ ኣብኡ ዝዝራእ ኣታኽልቲ፣ ኣገባብ ማሕረሱ፣ ዋላ ካብ ከተማ ናብ ከተማ፣ ንኣብነት ኣስመራ ጸኒሕካ ደቀምሓረ ክትከይድ ከለኻ ወይ መንደፈራ፣ ካብ ኣቀማምጣ ናይቲ ከተማ፣ ዋላ ከረን ገጽካ ተኸድካ እውን ብጎቦታት ዝተኸበት፣ ኣብ ለጥ ዝበለ ከተማ ዝተደኮነት፣ ኩሉ ዝሪኣ ግን ብጎቦታት፣ ኣብ ባጽዕ ተኸድካ ብባሕሪ ዝተኸበት ግን እቲ ከተማ ምጩው ኮይኑ ናይ ጸሓይን ጠልን ንፋስን ዘለዎ፣ ገምገም ባሕርታት ዘለዎ፣ እቲ ኣሰራርሓ ኣብኡ ዝነበረ ገዛውቲ ገለ ኩሉ እዩ ዝቕረጸካ ነዚ ክነዕልል ከለና። ንባዕሉ እቲ ባህሊ እውን ደቂ ከረን ዝዛረብዎ ኣዘራርባ ምስ ደቂ ኣስመራ፣ ደቂ ኣስመራ ዝዛረብዎ ምስ ናይ ደቂ ባጽዕ ፈጺሙ እውን ኣይራኸብን እዩ። ኣብቲ ብክልተ ሰለስተ ቋንቋ ዝዛረቡ፣ ኣብቲ ብሓደ ቋንቋ ዝዛረቡ፣ ብደቡብ ዝመጹ፣ ኣብኡ ገጽካ ክትከይድ ከለኻ ዝዛረብዎ ናብ ማእከል ከተማ እንዳተሓዋወሰ እዩ ዝኸይድ። እቲ ዝጽውዖ ኣሽማት መላእኽቲ፣ እቲ ቤተክርስትያን፣ እቲ መስጊድ ኣብ ኩሉ ስለ ዘሎ፣ እቲ ጸሎት ሓደ ዓይነት ክኸውን ይኽእል እዩ። ናብ ኣሜሪካ፣ ናብ ዓዲ እንግሊዝ፣ ናብ ዓዲ ጥልያን፣ ናብ ሽወደን፣ ናብ ኤውሮጳ ማእከል ገለ፣ ኣውስትራልያ፣ እስያ ሒዝካያ ክትከይድ ከለኻ ግን ብኡ መጠን እቲ ዝጸንሕ ድዩ ዝዕብልል፣ እቲ ንስኻ ሒዝካዮ ዝመጻእካ እዩ ዝነግስ። ኣብዚ ኮምፒቴሽን እዩ፣ ውድድር እዩ። እቲ ናትካ ከተጽንዖ ትኽእል፣ ምስ ናትካ ከባቢ ስለ ዘየለኻ ይውሕድ እሞ በቶም ካልኦት ትሰዓር። በዚ መጠን ከኣ ኤርትራውያን ንኹሉ ከበድትን ንኣሽቱን ዳርጋ ናይ መዋእልና ክንብሎ ንኽእል ናይ 5 በሎ 10 ክፍለ ዘመን በሎ ከካብ ትዝክሮን ከካብ ተራኽበሉን ንሕና ቀዳማይ ነገር ንምዕባለን ንትምህርትን ምስ መግዛእቲ ስለ ዝመጸና ካብ ድሕሪኡ ሒዝና ኢና ንፈልጦ። ንሳቶም እውን ስለ ዝማሕደጉልና ዘይኮነስ ብናህና ወሪሮም ዝሃብተሙሉ ኣገባባት ስለ ዘሎ ብኡ መጠን ከኣ እንዳፈለጥካ ክትከይድ ሓንጎልካ እንዳተራቐቐ እንዳሰፍሐ ስለ ዝኸይድ ቀዲሞምና ከም ዘለዉ ብምዕባለ ብቴክኖሎጂ እሱ ዝፈጥሮ ከኣ ብሒምተልክን ትሕጎማ ኮይኑና ኩሉ እቲ ዝወነንዎ ጸቕጥታት ትፈጥረልና እዩ ንዓና። ብኡ መጠን ከኣ ካብ ዝወሓደ ሕብረተሰብ ናብ ዝበዝሐ ሕብረተሰብ ክንዝራእ ከለና ኣብ ስደት ከም ጨው ከም ዝሓቐቕና ኢና። እቲ ናህና ጽቡቕ ነገር ግን ኩሉ እቲ ህዝቢ ኤርትራ እቲ ዓይነት ዝመረሮ፣ እቲ ዝተገፍዖ፣ ዝተገዝኦ ኣብ መላእ ሃገርና ስለ ዝኾነ፣ ብጥንቲ ብወለድና እውን ስለ ዝጸንሐ፣ ካብ ውሉድ ናብ ወለዶና እውን ስለ ዝሓለፈ፣ ተመሳሳሊ ታሪኽ ሒዝና ንስደት ስለ ዘለና፣ ኣብ ዝሃለና ሃሊና ንራኸብን ብሃገርናን ህዝብናን መሬትናን ሰላምናን መንግስትናን ስለ ንዛረብ፣ ኣብ ውሽጢ እዚኣ እያ እቲ ሓድነት ወይ ደቂ ሓደ ልቢ ንብላ ነጥቢ። ንኣብነት ክንገልጾ ንኽእል ኢና። ከማና እዮም በዓል ዒራቕ፣ ሶርያ፣ ካልኦት እውን ብደብዳብ፣ ብቦምባ፣ ብኻልእ ዝዓነዉ ወይ ዝተሰዱ ሃገራት፣ ኣፍጋኒስታን ካልእ ክንብል ንኽእል ኢና። ዋላ ፍልስጤማውያን ንብል ንኽእል ኢና። ሊብያውያን እውን ክንብል ንኽእል ኢና። ከም ሕሱም ሃገሮም ተቐጥቂጡ እዩ ኣብ ናይ ሓጺር እዋን። ብኡ መጠን ከኣ ክድሕኑ ኢሎም ናብ ዝተፈላለያ ሃገራት ህዝቦም ተሰዲዱ እዩ። እትኡ ዝተረፈ ይቕጥቀጥ ኣሎ፣ እቲ ዘበለ። ስለዚ ብኹናት ከጉዕዝዎም ስለ ዘይከኣሉ፣ ዒራቓውያን ብዙሓት ኣብ ሃገሮም ኣለዉ፣ ሊብያውያን ከምኡ፣ ዋላ ይጓዛዘዩ፣ ጽባሕ ንግሆ ዘይጥርነፍ ህዝቢ የለን። ዋላ ሶርያውያን ተቐጥቂጦም እዮም በዓለ ሓገዝ ናይ ሩስያ ረኺቦም ኣብቲ መወዳእታ እኳ ዋላ ሕጂ ትንፋስ ረኽቡ እንተሃለዉ ኣብ ዕንወት እዮም ዘለዉ። ከምኡውን ኣፍጋኒስታውያን ስጋዕ ሕጂ ከይተተኮሰት ትውዕል ጥይትን ቦምባን የላን። ሶማልያውያን ክንወስድ ንኽእል። ንሕና ካብኦም ፍልይ ዘብለና እንተልዩ፣ እቲ ንሳቶም ሕጂ ዘሕልፍዎ ዘለዉ ሽግር ቀደም ስለ ዘሕለፍናዮ፣ ክብርን ደምን እውን ስለ ዝኸፈልናሉ፣ ምናልባሽ እዚ ሕጂ ሓድሽ ወለዶ ብዙሕ ነቲ ዝኸፍአ መግዛእቲ ስለ ዘይረኣዮ ክኸውን ይኽእል እዩ። እቲ ንሳቶም ዘሕልፍዎ ዘለዉ ግን ንሕና ነዲድናዮ፣ ጡብ ኣዴታትና ተቖሪጹ፣ ህዝብና ምስ ህድሙን ኣብድኡን ነዲዱ። ባዕልና ዝሃነጽናዮ ነገራት ኣይነበረናን፣ ሕጂ ኢና ንሃንጽ ዘለና። ዝሃነጽናዮ ነገር እንተ ደኣ ሃልዩና ኮይኑ፣ ስጋዕ ሕጂ ንምክሓሉን ንንየተሉን እቲ ሓድነትና መግዛእቲ ከምደይ ንሰዓር፣ ንስዕሮ እምበር ከምደይ ንስዕሮ ዝገበረና፣ እቲ ዘን ሕጂ ካልኦት ዝሓልፍኦ ዘለዋ ሃገራት እዩ። ሕጂ እዚ ናይ ሎሚ ርእስና ንዓና ዘገድሰና ስደት እንታይ እዩ? ምምላስ ከ እንታይ እዩ? ሓደ ሰብሲ 40 50 ዓመት ገይሩስ ስለምንታይ እዩ ንሃገሩ ዘይምለስ? ኣብዚ ኸኣ ሃገረይ እንዳበሎ ከሎ እዩ ዘገድሰና ዘሎ። ኣብኣ ኢና ብኣምኒ ተኾላሊፍና ነይርና፣ ዋላ ዕሙቕ ኣቢልና ክንስፍሓ ደሊና ዘለና። ንሕና በዚ መጺና፣ ብንእስነትና እንተ ደኣ መጺና፣ ገሊኦም ኣቦ፣ ገሊኦም ኣቦሓጎ ኮኑ ኣለዉ። መጀመርያ ንዓና ከምቲ ክገልጾ ዝጸናሕኩ፣ እቲ ንሓልፎ ዝነበርና መረርቲ እዋናት ነቶም ቀዳሞት ዕድሚኦም ሙሉእ እቲ ሃገራውነት እዮም ሂቦሞ ዝሰርሑ ነይሮም። ደሞዝ ኣይሓዝሉ፣ ገንዘብ ኣየዋህልሉ፣ እቲ ዝሰርሕዎ ብሓንቲ ካምቻ ወይ ብሓንቲ ምታንትን ኣዋርሕ ሰሪሖም ኩሉ ንሰውራና ዝብል ሓድነት ነይርዎ። ኩሉ ንሃገርና፣ ኩሉ ንብጾትና፣ ስጋዕ ካብዚታት ከይዶም ዋላ ብዝሒ ሃልዎ ኣይሃልዎ ብመጽናዕቲ ዝተደገፈ እንተዘይኮይኑ፣ ብዙሓት ካብዚ ንብረታዊ ቃልሲ ኣትዮም ክስውኡ ከለዉ፣ ብዙሓት ከኣ እቶም ኣብዚ ዝተረፉ ንሰውራይ ሓንቲ መዓልትስ ዓደይ በርያ ክሪኣ እየ። ታሪኾም ተመሊስና እንተሪእናዮ ናይ በዓል ኣቦይ ወልደኣብ ወልደማርያም እኮ ኣብ ርእሲ ዝነበሮም ዓመት ዕድመ ናይ በዓል ኣቦኻ ሸኽ እብራሂም ሱልጣን እቲ ክስደዱ ከለዉ ደቂ 30ታት 40ታት እንተነይሮም መሊሶም ከኣ ልዕሊ 30ታት ከኣ ኣብ ስደት ኮይኖም ደቂ 60ታት ምስ ኮኑ እዩ ናጽነት መጺኡ። መሳድድቶም ከኣ ብኡ መጠን ኣለዉ። ደቂ 70ታት ዝኣተዉ ኣለዉ፣ 80ታት፣ 90ታት ዝኣተዉ ኣለዉ። ስደት ዘንውሖ ነገር ከም ቅቡል ስደት ኮይኑ ሃገሮም። እዚ ስደት እዚ ኸኣ ገሊኦም ከይወለዱሉ ምእንቲ መሬትን ሃገርን ኣብ ፖለቲካዊ ኣምርን ተሓቒኖም፣ ገሊኦም ዋላ ተደናገጽቲ ኮይኖም፣ እስከ ነቲ ዝጋደል ዘሎ መርሃዊ ትንፋሱ ሎምስ ድራር ተጋደልቲ እንዳበሉ ክሰዱ ድሓዝዎ ንሰውራ የበርክቱ ነይሮም። ብኡ መጠን ከኣ ክልተ ሰለስተ ስራሕ ሰሪሖም ኣብ እርጋኖም ዘርከበ ጥሮታ ኣብኣ ከይዶም ኩሉ ሒዞሞ ክኸዱ ይክእሉን እዮም። እዞም ገዛእትና ስለ ዘይህቡና፣ እዞም ኣብዚ ዘለዉ ዝሰራሕናሎም ስለ ዘይህቡና፣ ኣብቲ እትው ኢልካ እውን መንበሪ ዝደሊ ኣሎ። ዋላ መሬት ተተዋህበ እውን መሳርሒ እቲ ንብረት እታ ሃገር ኣብ ካልእ ግፍዕታትን ካልእ እገዳታትን ስለ ዝጸንሐት፣ እገዳ ክንብል ከለና ክልተ ዓይነት እዩ። ነቲ ናህና እውን ሓፊርናዮን ፈሪሕናዮን ክንከይድ ኣይንኽእልን ኢና ኣብ ከምዚ መድረኽ እዚ። ብኡ እውን መሬት እንድሕር ተዋሂብካ ክትሰርሕ ትኽእል ትሕተ ቅርጺ ጽናሕ እዩ ተባሂሉ ዘሎ። እዚ ጽናሕ እዚ ስጋዕ ዝፍቀድ ኣብ ምንታይ ኣትዩ እዩ እቶ ስደተኛ? ብኡ መጠን ከኣ ኣብዚ ዝወለዶም ዝተመርዓዎም ደቂ ደቆም ገዲፎም ክኸዱ ከኣ ባህሎምን መንነቶምን ከውርሱ ከይጠፍዎም ብዙሕ ሰብ ከኣ ጠፊኡ ኣሎ። ከይጠፍኡኒ ኢልካ ናይ ዝሓለኻ ኣይኮነን። ሕቶ ሓሽሽ ይመጽእ፣ ሕቶ ብረት ይመጽእ፣ ሕቶ ምቅታል ይመጽእ፣ ሕቶ ባህሊ ይመጽእ፣ ሕቶ ቋንቋ ይመጽእ፣ ሕቶ ምጽውዋር ይመጽእ። ጠቕሊልካ ክትወስድ፣ ካሴታ ክዳን ወይ ካሴታ ኮሚደረ ኣይኮነን፣ ሰብ ከማኻ ክትገድፍ ዘለኻ ኣይመጸልካን፣ ክንደይ ምጥዕዓም እውን ኣሎ። እቶም ኣብኡ ከይዶም 6 ወርሒ፣ 7፣ 8 ወርሒ ገይሮም ጠቕሊለ ከይደ ኢሎም ይምለሱ ዝብል ዘሎ ኸኣ፣ እቲ ንዓና ኣውሪድና ዘሎ ግፍዒ እውን ጌና ኣብ ምብግጋስ እዩ ዘሎ እምበር ኣብ ምሉእነት የለን። ኣብ እርጋንካ ኬድካስ መግቢ ዝገብረልካ ትደሊ ወይ ዝሰማምዓካ መግቢ ትደሊ። ከምቲ በቐዳማይ ንብሎ ዝነበርና ሰብኣይ ክልተ እዮም ነጀው ክብል መተ ኣብኡ ኣዴኻ እንተኾይና ንስኻ ወዲ 50 ወዲ 60 ተኾንካ ንሳ ጓል 90፣ ወይ እውን ሓሊፋ ኣላ ኦሬዲ። በዓልቲ ቤትካ ተኾይንካ ኦሬዲ ገዲፍካያ ኬድካ ኣለኻ፣ ወይ በዓል ቤታ ተኾይኑ ኣብዚ ገዲፋቶ ትኸይድ ኣላ። ከምቲ ክንብሎ ዝጸናሕና ተንኪፍና ንሓልፎ ዘለና ስለ ዝፈራሕናዮ ዘይኮነ፣ ኣብኡ እውን ፋሲሊቲ ጌና ካብቲ ውግእን ወረ ውግእን ኣይወጻእናን ኣለና። ጌና እቲ ትሕቲ ቅርጽና ተመዓራርዩ ንኹሉ ሰብ ክሐጉስ ዝኽእል ክሰርሕ ዝኽእል ሰብ ጌና ኣይረኸብናን ኣለና። እቲ ተሰሪሑ ዝበሃል እውን ገሊኡ ኣብ ፍርቂ በጺሑ ዘሎ፣ ገሊኡ ኣይተጀመረን። እቲ ተጀመረ እውን ናይ ትሕቲ ቅርጽታት ይጎድሎ ኣሎ። ስለዚ ኣብዚ ዝዓበየ ቆልዓ ብድድ ኢሉ ክኸደልካ ማዕረቲ ኣብዚ ዝረኽቦ ዝነበረ ረብሓታት እውን ክረክብ ክኽእል ኣለዎ። ዋላ እቲ ገጠራት ተዋሂቡ ዘሎ ጤሳ ብብዝሒ እንተኾነ ሕቶ ጽርግያ ደሊ፣ ሕቶ ልቺ ደሊ፣ ሕቶ ማይ ደሊ፣ እዚ እውን ነቲ ሰብ ከጠቕልል ኣየገድዶን ኣሎ። ዋላ ምስ ብዙሓት ክንገብሮ ዕላል ዘለና ሕቶ ምስምማዕን ክትሪኦን ናይ ህዝቢ ስለ ዝኾነ ብቕንዕና ከተውርዶ መብዛሕትኡ ነዚኦም ከም ምኽንያት ዘቕርብዎ። ምኽንያቱ ክትስደድ ከለኻ ትጓሲ እንተ ነርካ ሎሚ ኣብዚ ጓሳ ከይኮንካ ታክሲስታ ድዩ፣ ቁሩብ ትምህርቲ ወሲኽካ ድዩ፣ ማይ ልቺ ወሲኽካ ድዩ፣ ብኸንብረካ ዝኽእል ላት ስራሕ ኣይትዕገበሉ፣ ጥሮታኻ ይቑረጽ፣ ሕማም ትገብር ትሕከም፣ ገለ ገለ ኣሎ። ኣብቲ ኸኣ ድጅመር ድቋረጽ፣ ድጅመር ድቋረጽ ብዙሕ ነገር ኣሎ። መድሃኒታት ካብ ደገ ንውሽጢ ድኣቱ እንተ ደኣ እገዳ ሃልዩ ኮይኑ፣ እንተ ደኣ ተኣትዩ ዝበሃል እውን ንኹሉ ዘይባጻሕ ኮይኑ፣ እዞም ከምዚኦም ዝኣመሰሉ ሕቶ ህዝብን ሕቶ መንግስትን ኮይኖም ምጽማም ዝሓቱ ስለ ዝኾኑ፣ ነቲ ሰብ ካብኡ ኣትዩ ኮፍ ንኸይብል ብዙሓት ነገር የግድዶም። ኣብቲ ናይ ቀላስ ዕድመ እንድሕር ክንዛረብ ኮይንና፣ ኣብቲ ለውጢ ዘምጽእ ግን ብዛዕባኡ ኢና ክንዛረብ። ሎሚ ብዛዕባ እቲ ዝኣረገ ዘይኮንና ክንዛረብ፣ ብዛዕባ እቲ መንእሰይ ዋላ ካብ ሃገር ወጺኡ ንእሽተይ ትምህርቲ ተማሂሩ ኣብቲ ናይ ምውህላል ዶ ናይ ገንዘብ ዶ ከይተገደሰ፣ ኣነ እየ ነዚ ለውጢ እዚ ከምጽኦ ዝኽእል ዝደሊ። ትማሊ ኣነ እንድየ ብቑዕ፣ ቅድሚ ቁሩብ ዓመታት ኣነ እንድየ ነይረ። ሎሚ ቁሩብ ገንዘብ ገይረ ኣለኹ፣ ቁሩብ ትምህርቲ ወሲኸ ኣለኹ። እዚ ደኣ መዓስ ሃገረይ ኮይኑ፣ እቲ እኮ እዩ ሃገረይ፣ ክሃንጾ ክብገስ ኣለኒ፣ ከስተኻኽሎ ክብገስ ኣለኒ። እቲ መንግስተይ ዝብሎ እዝን እዝን ገይሩ ኣሎ፣ ኣነ ኸኣ እዝን እዝን ክገብር ክኽእል ኣለኒ ኢሉ ተበግሶ ክወስድ ዘለዎ። ኣብዚ ትሕቲ ዕድመ ናተይ ዘሎ ማዕበል ናትካ ወሲኽካ፣ መብዛሕትኦም እዞም ናይዚ መደብ ዝተኸታተልቲ ወይ ከኣ እዞም ያንግ ጀነሬሽን ንብሎም መንእሰያት እሞ ከኣ ምስ ሃገሮምን ባህሎምን ክብሮምን እንተ ደኣ ሃልዮም፣ ኣትኩሮና ናብኡ ክኸውን ኣለዎ ዝብል ርእይቶ እዩ ናተይ ናይ ሎሚ። ምክንያቱ ክምሃር ኢሉ ይመጽእ ኣሎ። ጽቡቕ ዝረክብ መሲልዎ ይስደድ ኣሎ። ርእይ ምስ ኣበሎ ኩነታት ብኣግኡ ክምለስ ዝግብኦ ንሱ እዩ። ዋላ ገንዘብ፣ ካልእ ማልእ፣ መግቢ፣ ክዳን ከይተጸባጸበ ዓዱ ከማዕብል ዝኽእል መን፣ ዋላ ብሽግር ይምጻእ፣ ብምድረ በዳ፣ ብሊብያ ይምጻእ፣ ኩሉ ጸገማት ተጻዊሩ፣ ሎሚ ግን ንሱ እዩ ክምለስ ዘለዎ። ከይተጸባጸብካ ማለት እዩ። እቲ መንግስቲ ከይተለወጠ፣ እቲ ክብረይ ከይተመልሰ፣ ከምዚ እንድየ ተጸብየ ነይረ እንድሕር ክንብል ኮይንና፣ መሊስና ንክብርታትና ንድሕሪት እንዳመለስና ንጸላእትና ነረክቦም ኢና ዘለና። እቲ ንገብሮ ዘለና ምጽብጻብ ነቶም ዓበይቲ ዝወለዱ ሎሚ ኣባሓጎታት ዓባያት ኮይኖም ዘለዉ ዘይኮነ ክቐንዕ ዘለዎ፣ ሕጂ እውን ናብቶም መንእሰያት ካብ ዕድመ ናተይ ንታሕቲ ዋላ ትማል ምሸት ንስደት ዝኣተወ እንተሊና ኮይኑ፣ ቀዳማይ ብኡ ኢና ክንጅምር ዘለና። ሄይ፣ እሶም ኣደይከዱ ኣብ ጸኒሖም ተባሂልና ክንጻጸር ተኾይንና፣ ሄይ፣ እቲ መንግስቲ እቲ ክንድዚ ጉድለት ዘለዎ፣ እሱ ጨኪኑና፣ እሱ ከምዚ ኣሲሩና፣ እሱ ክንድዚ ኣገልግሎት ኣናዊሑልና ደይኮንና ክንብል ደሊና፣ ማች ክንገብሮ ወይ ከነወዳድሮ ዘለና፣ ምስዚ ዝጸንሐ ህይወትና እንታይ ይመስል ኣሎ ናይ ሎሚ ስደትና። ቀደም ኣትዮም ጽቡቕ ነይሩ ክኸውን ይኽእል እዩ፣ እዚ ሃገራት ንስደደሉ ዘለና ውሑድ ስደተኛ ስለ ዝነበሮ። ሎሚ ግን ስደተኛ ናይ ዓለም ከምቲ ዓንተወይ ንገልጾ ዝነበርና ንኹሉ ሃገራት ኣዕንውዎ ስለ ዘለዉ ንናቶም ረብሓ ክብሉ፣ ዝዓነወ ሕብረተሰብ ከኣ ከዕቁበኒ እዚ ዝኽእል ዋላ ምስኦም ጥፋእ ኢሉ ናብዚ ስጋዕ ዝመጸ፣ ኣብዚ ኣትዩ እውን ጽቡቕ ስጋዕ ዘይረኸበ፣ ወዲ ሊብያ ናብ ሊብይኡ፣ ወዲ ሶርያ ናብ ሶርይኡ፣ ወዲ ዒራቕ ናብ ዒራቕኡ፣ ወዲ ሶማልያ ናብ ሶማልይኡ፣ ካብኡ ናህና ከኣ እቲ ዘገድሰና ወዲ ኤርትራውያን ንኤርትርኡ ከነምርሕን ከነቕንዕን እንተደይክኢልና፣ እሳቶም እታ ናይ መጨረሽታ ንዘይሰዓርዎ ህዝቢ ብመንነቱን ብክብርታቱን ብባህሉን ብሓድነቱን ስለ ዝመጹ፣ ነዘን ክብርታት እዚኦም ኣለልዮም ልቕም ልቕም ኣቢሎም፣ ንሕናን ሃገርናን ከም ኣብ ሓደ ውቅያኖስ ምስ ውቅያኖስ ብጀካ ብመርከብን ብፈጣን ዘመናውን ክራኸብ ዘይክእል ገይሮም ኦሬዲ ኣጣፊኦምና እዮም ዘለዉ። ንሕና ካብ ሚኒም ሓሊፍካ ኣብ ጽርግያ ወጺእካ ኣብ ካልእ ረብሓ ዘይብልና ኢና ንጠፍእ ዘለና። ስለዚ ክብርታትና ባዕልና ክነለልዮ ኣለና ክንብል ከለና፣ ነዚ ነጥቢ እዚ ከየዳኸምካ ንህዝቢ ከየንዋሕካ ናተይ ርእይቶ ብኸምዚ ኢና ክንገልጾ ንኽእል። እቶም መንግስቲ ክመሃሩ ዝሰደዶም፣ እቶም ዕድሚኦም ኣብ ድርድኦም ዕድመ ከምዚ ናተይ ከምዚ ናትካ ዋላ ናይ ካልኦት ዝወፁ እሞ ንስደትን ንሃገርን ኣዛሚዶም ኣይናይ ይሓይሽ መሚኦሞን ፈሊጦሞን ዘለዉ ኣብ ክንዲ ምንቋር ኣብ ክንዲ መሳርሒ ፀላእቲ ኮንካ ነቲ መንግስቲ ጥራሕ ከተባርሮ ከምቲ ብቐዳማይ ዝበልክዎ መንግስቲ ተባሪሩ ካልእ መንግስቲ እዩ ዝፀንሓካ። ትሕቲ ቅርፂ ኣይልወጥን እዩ ዝመፀካ። እቲ ዝመፀካ መንግስቲ ከዓ መልኣኽ ኮይኑ ዝመፅእ መንግስቲ የለን። ኩሉ ሳዕ መንግስቲ 50-50 እዩ። ኣብቲ ዘገድሶ መልኣኽ ኮይኑ ክመፀካ እዩ፣ ኣብቲ ዘየገድሶ ከዓ ሰይጣን ኮይኑ ክመፀካ እዩ። ምክንያቱ መንግስቲ ሰጥበል ብሓይሊ መንግስቲ ብሓይሊ በትረ መንግስቲ ይብሉ ኣቦታትና። መንግስቲ ሕጋጋት ሒዙ እዩ ዝመፀካ። ነቲ ሕጊ እቲ ትእዘዞ ትእዘዞ ኣይትእዘዞን ከዓ በትሪ ናይቲ መንግስቲ እዩ ባዕሉ ዝሰደድለካ። ሕግታት ካብ ኩሉ ግዜ ከዓ ብህዝቢ ንመንግስቲ ክግልገለሉ ተባሂሉ እዩ ዝንደፍ። እቲ ባዕልካ ዘውፅኦ ሕጊ ከዓ ንዓኻ ዝሃስየካ። ሓደ መንግስቲ ባዕሉ ዝሕግጎ ሕጊ የለን። ክሕግግ እንተኮይኑ ከዓ ምስቲ ሕብረተሰብ ዝፃወሮ ዶ እኸዶ ዶ እዩ ዝሕግግ። እዚ ኩሉ ሰላማዊ ሰልፊ ዝግበር ኣብ ኩሉ ሃገራት ንሪኦ ምስ ሕጊ መንግስትን ህዝብን እንድሕር ዘይተቃድዩ ንሕና ብሕጊ ስውኣትና ዝመፀ ሕጊ ስለ ዘለና ተፀሚምና ዘይኮንናስ ኣኽቢርና ኢና ንኸይድ ዘለና ስጋዕ ሕጂ። እቶም ነቲ ሕገ መንግስቲ ናይ ስውኣት ከኽብሩ ዘይደልዩ ከዓ ኣብ ስደት ኮይኖም ብዙሕ ክዛረቡ እኽእሉ እዮም። ንሰምዕ ኢና ንርኢ ኢና። ዋላ ስምዒታቱ ዓቂቡ እውን ኣብ ገገዝኡ ዘይዛረብ የለን። ባኒ እንተተሳኢና ብዛዕባ ባኒ ክዛረብ እዩ፣ ማይ እንተተሳኢና ብዛዕባ ማይ ክዛረብ እዩ፣ ልቺ እንተተሳኢና ብዛዕባ ልቺ ክዛረብ እዩ። ኩሉ ፅቡቕ እዩ ዘሎ። ተጋጊኻ ይብለና ኢና። እንድሕር ተሳኢኑ ተሳኢኑ እዩ። ንዘየለ ደኣ ከመይ ገይሩ ኣሎ ክብለካ ክትፅበዮ ደሊኻ? የለን የለን። እንታይ ጠንቂ ከመይ ገይሩ ክትፍታሕ መፅእ ግን ከነለልዮ ዝግበኣና ነጥቢ እዩ። ጠንቂ ብዝተፈላለየ መልክዕ ክመፅእ እዩ። ሕማም እንተኮይኑ ብዓሶ መፅእ፣ ብተላጋቢ ሕማም መፅእ፣ ብስግሪ ደብሃዊ ሕማም ክመፅእ ይኽእል። ካብ ውሽጥኻ እውን ምስ ርስሓት ድዩ ምስ ስእነት ድዩ ምስ ካልእ ድዩ ክመፅእ ይኽእል እዩ። ከምኡ ከዓ እቲ ካልእ ነገራት ባዕልኻ ወዲ ሃገር ኮንካ ተፀሚምካ ዘይፈታሕካዮን ዘየመዓራርካዮን ካልእ ሰብ ከመዓራርየልካ እንተ ደኣ መፅዩ ምዕቡል ሰብ ኮንካ ፀኒሕካ ናብቲ ውድቀት ናብቲ ድሕረት ነቲ መግዛእቲ እውን ባዕልኻ ትዕድሞ ስለ ዘለኻ እሱ መፅዩ ካንፀልካ ከሎ ከዓ ትማል ደሳጎካዮ ጋሻ ናይ ርሑቕ ይኹን ናይ ቀረባ ንሱ እዩ ዝምለሰካ ዘሎ። ስለዚ ብርእይቶይ ከጠቓልል ምእንቲ ኣብ ዝሓለፈ ሕቶኻ ነቶም ከድና ኢሎም ዝምለሱ ዝበልካዮም ኩሉ እዚ ገፀ ባህርያት ክንገልፆ ዝፀናሕና ስለ ዝፀልዎም እዮም። ሕቶ ቀጨውጨው ኣሎ፣ ሕቶ ዕድመ ምጥፋእ ኣሎ፣ ሕቶ ምስ ከድካ ትረኽቦን ትስእኖን ፋሲሊቲ ኣሎ፣ ሕቶ ጥረታኻ ኣሎ፣ ሕቶ ካልእ ኣሎ። መዛኑኻ ምስኣን ንባዕሉ ቀጨውጨው ኣቢሉ ምስ መን ተዕልል ምስ መን ተብል። ሓደ ወዲ 60 70 ተኮይኑስ ከምቲ ብቐዳማይ ንገልፆ ዝነበርና ዕድመ ኣፍሪቃዊ መዛኑነይ ዝብሎም ሞይቶም ተፀኒሖሞስ እታ ሃገር እታ ዓዲ እውን ዓዲ ኮይና ኣይትስምዖን እያ። ክምለስ ተኮይኑ ናብቲ ሃገሩ እውን እቶም በዚ ዘለና ደቁ ሰበይቱ ሕብረተሰቡ እቶም በዚ ዝተጠረዩ ሓንቲ በኹሪ ጓልካ እንድሕር ምስ ወዲ ኣፍሪቃ ወይ ምስ ወዲ ቻይና ወይ ምስ ወዲ ኣሜሪካ ምስ ወዲ ዓዲ እንግሊዝ ተመሪዓ ፀኒሓስ እቶም ዝውለዱ ቆልዑትን እታ ሰበይቱ ድዩ እቲ ሰብኣያ እውን እታ ህይወት ናቱ ኣይኮነት። ሕቶ ምርጫን ሕቶ ውሳነን እውን ክመፅእ እዩ። እዞም ብቐረባ ትማል ብቕትማል ዝተመለስና እውን ግን ኣብ ቀረባ ኣለና። እቲ ናይ ጣዕሳ ወረቐት ዝበሃል ተተኻኢሉ እቲ መንግስትና ኣብዚ ደረጃ እዚ በፂሑ ገምጊሙ ከመሓይሾን ከልዕሎን መብርሂ ክህበሉን ኣነ እውን እመርፅ። ኣይተኻእለን እውን ብኡ መጠን ርዒድናን ረዲናን ንዕኡ መሊእና እውን ናብቲ ሕብረተሰብና ክንምለስ ንብል። ምክንያቱ ብርእዮ ብቀላይ ንምፃእ፣ ብባሕሪ ንምፃእ፣ ብሰማይ ንምፃእ፣ ብደወደብ እንዳሰገርና ንምፃእ። ሎሚ ኤፍሬም ክጠፍእ ከለኹ ኤፍሬም ጥራሕ ኣይኮንኩን ዝጠፍእ ዘለኹ። ኤርትራውነተይ ይጠፍእ ኣሎ፣ መንነተይ ይጠፍእ ኣሎ፣ ባህልታተይ ይጠፍእ ኣሎ፣ ክብርታተይ ይጠፍእ ኣሎ። ኣነ ዘፍረኽዎም ቆልዑት እውን ምሳይ ይጠፍኡ ኣለዉ። ምክንያቱ ሕብረተሰብ ክንበሃል እኮ ኣነ ሰበይተይ እቶም ኣነ ዝወለድክዎም ወሲኽካ እዩ። በይና ሓንቲ ኢድ ኣይተጣቕዕን እያ። ስለዚ እንተ ደኣ መንነትና፣ ክብርና፣ ባህልና ባዕልና ንባዕልና ክንዕቅብ እንተ ደኣ ኮይንና ሓላፍነት ኣብ ነብስና፣ ኣብ ነብሰይ፣ ኣብ ነብስኻ ዘይኮነ ኩሉ ሰብ ሓላፍነቱ ክስከም ኣለዎ ክንብል ከለና ሓላፍነትና ከዓ ከነልዕል ኣለና። ስለዚ እቲ ትማል ምሸት ዝኣተወ ስደተኛ እዩ ብቐረባ ክምለስን፣ ምክንያቱ ኣይ ኣነስ ሕጂ እየ መፅየ ክሪኦ ቁሩባ ክፀንሕ እንዳበልካ ነብስኻ ምዕሻው ዘይኮነ ክንወፅእ ከለና ኣደይ ዝናፍቕ እንተ ደኣ ነይረ ነደይ ካልኣይ ግዜ ክረኽባ ከም ዘይክእል፣ መሬት ዓደይ ናፍቕ እንተ ደኣ ነይረ መሬት ዓዲ። እቲ ዝገርመካ ንስፖርት ዶ ንባህሊ ዶ ንኻልእ ዶ ነቲ ሕብረተሰብ ክምህሩን ክጉስጉሱን ዝመፁ መተዓቢቶም፣ መሳቲቶም፣ መማህርቶም፣ ቤተሰቦም፣ ኣዝማዶም ኣብዚ ክሪኡ ከለዉ እንታይ ይትረፍ ኣብኡ ከድካ እንታይ ክትረክብ ኢልካ ኢልና ነትርፎም ኣብዚ ዘለና ኢና። ምስ ተረፉ ግን ክራር ዝወቅዕ ዝነበረ መርዓ ወይ ጥምቀት እሞ ከማን ንዓ ዝብሎ ተደይረኺቡ እሳ እታ ቀዳመይቲ መብልዒ ሃገር ዝነበረ ኣብዚኣ መፂኡ ካብታ ደኣ ተወላ ተረፈላ ምሸት ይድርበ። ሓኪም ተነይሩ ይድርበ፣ ደራፋይ ተነይሩ ይድርበ፣ ተምሃራይ ተነይሩ ይድርበ። ምክንያቱ እቱ ኢልካ ነቲ ሕብረተሰብ ከዓ ከምቲ ዝነበርካ ክትቅፅል ስለ ዘይከኣል እዩ። ኦይ ኣነስ እንታይ ገደሸኒ ክንብል ክንክእል ኣለና ካብ ልብና ካብ ሓንጎልና። ድምር ናይ ኩሉ እዚ ውፅኢት ከዓ ምዕቃብ ክብርታትካ፣ ምዕቃብ ባህሊኻ፣ እሳቶም ኩሎም ተደማሚሮም እዮም ምዕቃብ ሃገርካ ዝበሃሉ። ባዕልኻ ጠፊእ፣ ክብረትካን ባህልኻን ደቅኻን ኩሉ ሃይማኖትካን ሓድነትካን ጠፊእካ፣ ምሳኻ እውን ንዓኻ ዘይረኣዩኻ ነገራት ናትካ ክብረ ግብርን ክብረ ምታትን ምሳኻ ዝጠፍኡ ብዙሓት ነገራት ባዕልኻ ዘይዓቀብካዮም ካልእ ሰብ ክዕቅበልካ ኣይክእልን እዩ። ባዕልኻ እንተ ደኣ ኣነ ከም ነፍሰይ ከም ኤፍሬም፣ ኣነ ከም ኤፍሬም ከብሉን ዝኽእሉ ፅቡቓት ተግባራት እንተ ደኣ ብኦም ክበርን ነብርን ነይረ እሞ ብኦም ኣብ ደገ ወፅየ እንድሕር ክሽርሽሮም ጀሚረ፣ ማዕበል ድዩ ካልእ ኩሉ ብዚ መደብ ዝኣትዩ ዘሎ ብኦም እዩ ዘኽብረኒ ነይሩ እምበር ንሶም እንተ ደኣ ዘርዮም ፅርግያን ንፋስን ሂበዮም ካልእ ደኣ ሽመይ ደኣ ከም ሰበይ ሽም እየ። መን ንዓይ ደኽብረኒ? ፃዓዱ ደኣ እንታይ ይፈልጡኒ? ካልኦት ደቂ ካልእ ሃገር ደቂ ዓለም ደኣ ንዓይ እንታይ ይፈልጡኒ? ትሕቲኦም እየ ኩሉ ሳዕ። ብፕሪንሲፕል እውን ክንቅበሎ ዝግባኣና። እሳቶም እዮም ደቂ ኣባት፣ እሳቶም እዮም ደቂ መሬት። ምናልባሽ ሓንቲ ሕቶ መን ሽመይ ክሓቱኒ ክእሉ፣ ካበይ መፅየ ክሓቱኒ ክእሉ። ኢላ ግን ኩንኣም ሰን ምስ መለሽኩሎም፣ ኣሃ፣ ወዲ ክንድዚ ሃገር እሞ ከነኽብሮ ኣለና ክብሉ፣ ንስኻትኩም ንፉዓት ሰብ ኢኹም፣ ንሰምዕ ኢና፣ ንፈልጥ ኢና፣ ፅቡቕ ሃገር ኣለኩም ክብሉኻ እዮም። ኢሎምኻ ድሕሪኣ ግን ተጠውዮም ከማን ኣይጥምቱኻን እዮም። ንሪኦ ኣለና እዛ ሃገር ናይ ዓለም፣ ብፍላይ ኣብዚ ዘለኹ ኣነ ክዛረብ ሕጂ ስራሕ ደልየ ተልካያ ብኮምፒተር ምላእ ኢሎም ብጣስ ወረቐት ህቡኻ፣ ሓንቲ ፊለ ገፅ ወይ ከዓ ብኮምፒተር ዌብሳይት ምላእ ኢሎም ህቡኻ። ምስ መላእካ ግን ሰብ ብሰብ እዩ ኮይኑ ዘሎ፣ ኣየእትዉኻን እዮም። ካብ ስቴት ናብ ስቴት ክፍሊታት ከከም ዓይነት እዩ። ኦፕትስ ብዙሕ ይኸፍሉ እዮም ኢልካ ድሕር ኬድካ፣ እቲ ብኡ ዝነብርዎ ከዓ ዝኸበረ ኮይኑ ዝፀንሓካ። ኣብዚ ዚሖም ገንዘብ ተሃቡካ፣ እቲ ናብራ ክህበካ። ኩሉ ነገር እቲ ገንዘብ ተሓዝካዮ እውን ምስ መን ትዛመደሉ፣ ምስ መን ትምርዓወሉ፣ ምስ መን ናብራኻ ላይፍካ የቕፅለሉ። ብዙሓት ተሓኒቆም ዝሞቱ፣ ፀዲፎም ዝሞቱ፣ ሓንጎሎም ዝስሕቱ፣ ኣብ ነነብስና ስለ ዘይመፀና እምበር፣ ካብ መላእ ዓለም ህዝቢ ዓለም ዝገብሮ እኮ ነንንዕኡ ትትንክፎ ኣላ። ስለዚ ንኸምዚ ዝኣመሰለ ኣኼባታት ተወዲቡ ኣስተምህሮታት ክወሃብ ኣለዎ። ሃገር ከመይ ኣላ ንብል ኮይንና እምበር፣ ንሃገር ክምህሩ ክመፁ ከለዉ፣ እቶም ብኡ ዝመፁ ዓበይቲ ሓለፍቲ እዮም፣ ዓበይቲ መራሕቲ ብሽግርና እውን ክዛረቡ ክእሉ ኣለዉ። ንሕና እንታይ ንመስል? ኩሉ እቲ ዝወሃበናን ዝዝረበናን መምርሒ እውን ኣብኡ ተግባራዊ ክኸውን፣ ፀገማቱ ተግባራዊ ከየግብሮ ዝኽእል እዝን እዝን ብፊገር ብናምበር ክግለጽ ኣለዎ። ነብስኻ ከተዳሉ፣ እቲ ብዚ ትጸግም ከኣኒ፣ እቲ 50% እውን ነዚ ናህና ንዓና ከንጸባርቕን ክጸሉን ዝኽእል ጸገማት እውን ክዝረበሉ ክኽእል ኣለዎ። ኣይኮነን ከኣ ንሕና ብንሕና ኣብ ኮሚኒታትና ወሪዱ እንታይ ጸገምና? ኣብኡ ኣቲና ብኸመይ ክንጣየስ ንኽእል? ውጽኢት ናይ ገንዘብ ጥራሕ ዘይኮነ፣ ኣብኡ ከድና ሕግታት ኩሉ ካብ መንግስቲ ንጸበዮ። ንኣብነት፣ ከምቲ ብቐዳማይ ንብሎ ዝነበርና ኢንቨስት ንብል ነርና። ንሕና ኣብ ዓድና ከድና ኢንቨስት ክንገብር ተኾይንና፣ ብጥርኑፍ ድዩ ብውልቂ ኣብዚ ሰዓት እዚ ዝከኣልን ዘይከኣልን ተባሂሉ ኣብ ክልተ ይምቀል እዩ። ናይ ውልቅኻ ተኾይኑ ናትካ ትምህርቲ፣ ናትካ ክእለት፣ ናትካ ኢንካም ገንዘብ፣ ናትካ ጥዕናዊ ጉዳያት፣ ንስኻ ኣብኡ ኬድካ ክትረኽቦ ትኽእል መሳለጥያታት፣ መሳርሒ፣ ሓፃዊን ኮምፒውተራይዝ ጌርካ ኮፍ ተበልካዮም ጥረ ነገርካ ካበይ ተምፅኦ ብምሉእ እዩ ኢንቨስት ዝሓትት። ብብዙሓት ኮንካ ግን ሓንቲ ነገር እዚኣ ካብቲ መንግስቲ ክገዝኣ፣ እዚኣ ምስቲ መንግስቲ ክሻረኻ፣ እዚኣ እቲ መንግስቲ ከጣጥሓ ክትብል ቀዳመይቲ ትመፅእ ዓቕሚ ሰብን ዓቕሚ ገንዘብን ከንቀሳቕስ ብዝኽእል መልክዕ እዩ። ስለዚ ኣብቲ ናይ ቀደም ክብርታትካን ሓድነትካን እንተ ደኣ ሃሊና ኤርትራውያን መጀመርያ የለናን ነዚ ክንመልሶ ንኽኣል። ብኸመይ? እንተልካ ዝዝረብ የለን፣ ክንመልሶ ንኽኣል። ኣብ ዘዘለናዮ ከባቢታት ኤርትራዊ ንኤርትራዊት፣ ኤርትራዊት ንኤርትራውያን እንዳተጨናነና ነቲ መዓልካን ሓደርካን ክእክበና ዝኽእል እንተሊና ኮሚኒቲ፣ እንተዘይብልና ከዓ ዋላ እንዳ ሻሂ ትኹን እንዳ ቡን ወይ እውን እንዳ ክኽብር ዝኽእል ፍሱህ ገጹ ብፍሽኽታ ዝቕበል ወይ ትቕበል ተደኣ ሃልያ ኮይና ከምኡ ኮይኑ እዩ ዝወዳደር ነይሩ ሰብ። እውን ብዕላል ኣምሲልካ ተብል፣ ንሕና ከም ማሕበር ዲና ክንቀውም፣ ንሕና ከም ዕቁብ ዲና ክንቀውም፣ ንሕና ነጻ ርእይቶና ኣፍሲስና ምጽእ ኢልካ ሃገር ከምዚ ኮይኑ ከምቲ ኮይኑ ክንብል ኣይንኽኣል። ብኣሽሓት ማይልስ ብሰማያት ብባሕርታት ኢና ርሒቕና ዘለና። ናይዛ ኣብዚኣ ዘላ ዓቕምና ኮሚኒቲና ክነጣጥሓሉ ንኽእል፣ ብብርኪ ሬሳ ምስዳድ ኣሎ፣ ሕማም ኣሎ፣ መርዓ ኣሎ። ንኸምኦም ኢልና ብድወሓደ ብቕርሺ፣ ብፍርቂ ቅርሺ፣ ብ5 ቅርሺ፣ ብ10 ቅርሺ ኣዋፂና ንዕበ። ሽዑ ኣብቲ ተመስሪቱ ዘሎ ናይ ኢንሹራንስ ድዩ፣ ናይ ቴሌኮሙኒኬሽናት ማሕበራት ድዩ፣ ናይ ገለ ድዩ፣ ብብርኪ ድዩ፣ ብገለ ድዩ ኣቲና፣ ዋላ ኣብ ዓድና ከይገበርና ኣብዚ እንዳዋህለልና ንዕበ። ምክንያቱ ሓደ እውን ነትኡ ዘሎ ዘይኣምነሉ እንተኮይኑ ክጎተካ ስለ ዝኽእል ነብል። ሕጂ ናብቲ ድሑር ባህሊ ኢና ንምለስ ዘለና። እዚ ወዲ መን ኢኻ ኣበይ ዓድኻ እንዳተባሃለ ዝጎትት ዘሎ ነዞም ከምዚኦም ዝኣመሰሉ ክውክልን ክሕውስን የብሉን። እንተ ደኣ እቲ ሓድነት እቲ ምትእምማን ክፈጥር ኮይኑ፣ እንድሕር ብኡ ደርብሓና ዝብሉ ሰባት ሃልዮም ኮይኖም ከዓ እቲ ብኡ ዘሎ ህዝብን መንግስትን ስለ ዘይቅበሎም ንምዕግርጋር ሓሊፎም ክገብሩ እዩ። ዘይመቐበሊኡ ስለ ተጸልአ ጥራሕ ኣይኮነን። እዚ ሃገር እዚ ብክንደይ ደም መጺኡ ንኸምኡታት ተዕንዩ ዝመጸ እዩ። እዚ ሕብረተሰብ እዚ ኣነ ብወገነይ መርገጺ ከፍልጠኩም ንኸምኡ ኣይቅበሎን እዩ። ኤርትራዊ ጥራሕ ይኹን ምሳይ ዝጓዓዝ እምበር ብዝኾነ መልክዕ ይምጻእ፣ ብኤርትራውነቱ ይምጻእ ናባይ፣ ብሃገራውነቱ ይምጻእ ናባይ። ኣብታ ገዛይ እታ ጽርግያ ረኺቡ ሽዑ ዋላ ሎም መዓልቲ ዝፈለጠኒ መዓስ ከዓ 10 ቅርሺ ዋፂናስ ነዋህልልኮም ጌርና። 10 ወርሒ ደዋፃእናየን 200 ቅርሺ ኮይነን ኣለዋ። እዘን 200 ቅርሺ እዚአን ጽባሕ ንግሆ ንሓደ ቦታ ሪእና ደይ ንፈልጥ ኣብ ከባቢና ከማን ከሪኣና ክእል እየን። ኣብ ውሱን እዋን እውን ናብ 50 ወይ ናብ 100 ነዕብያ ክንበሃል ንኽእል ኢና። ንገለ ነገር ክትሽፍን ትኽእል እያ። ዝውህለል ገንዘብ ብቐሊል ተበጊሱ ናብ ዝበዝሐ እዩ ዝመጽእ። ሰባት ከተጥርየሉ ትኽእል። ሰብ ከተጥርየሉ ማለት ሰብ ክትዕድገሉ ማለት ዘይኮነስ ከማኻ ሰባት ኮሚኒኬት ክትገብረሉ ግን ክትራኸበሉ ሕጂ ናብ ኣታን ከይትገፍሓልና ፎከስ ክንገብሮ ዝግባእስ ናብቶም ዓበይቲ ይኮነን ፈርሓዊ። ኣንቶይ ትተራኽፎ ኣለኻ፣ ኦረዲ ናብኡ ኢኻ ክትከይድ። ግን መንእሰይ እቶም ናይ ዓበይቲ ናይ 60ታት ዝመፁ ቅድሚ ናፅነት ዝመፁ ብምሉኦም 90 ካብ 100 they lose their kids። እቶም ደቆምስ ሉዝ ገይሮም እዮም። ሕጂ እሞ እንታይ ድየ ዝብል ዘለኹ፣ እቲ ቆልዓ ኣብዚ ተተወሊዱ ወይ ከምዞም ኣነ ወሊድዮም ዘለኹ ቆልዑት፣ ሕጂ ንኣብነት ደቀይ ድየ ጠቕሰልካ፣ 15 ዓመቶም ኮይኑ፣ 14 ዓመቶም ኮይኑ ዝመፁ ከለዉ፣ ደቂ 10 ዓመት እንተ ደኣ መፅኦም፣ ሕጂ ደቂ 24 ዓመት እዮም። በቲ ሕጊ ናይ ኣሜሪካ ድሕሪ 18 ዓመት ዋላ ተተጋገዩ ንስኻ ኣይትእርሞም ኢኻ ዝብል ሕጊ ኣሎ። እዚ 14 ዓመት ኣብ ዝተቐመጥዎ መዋዕልቶም ናይ ዓለም ሙሉእ ህዝቢ ክኸውን ኣሎ፣ ቤት ትምህርቲ ዝረኽቦ፣ ኣብ ጽርግያ ዝረኽቦ፣ ኣብ ስራሕ ዝረኽቦ። ሕጂ ኣነ እንተ ዘይወሲነ፣ ሓደ ቆልዓ ምሳይ ወሲደ፣ ተረዳዲኤ ምስቲ ዘሎ መንግስቲ ንዓስከ ሳዋ ክንርኢናያ ንምጻእ ኢለ፣ ከም ድዕለም 6 ወርሒ፣ እተን 6 ወርሒ ከዓ ኣነ ምስኡ ኮፍ ኢለ ኣብ ኤርትራ ትጸበየን። ድሕሪኡ ከዓ ክልተ ሕጊ ኣሎ ኣብ ኤርትራ። ነቲ ካብ ስደት መጺኡ ዝተዓለመ ተን ታዕሊም ጥራሕ ከም ዝምልከቶ ገይሮም፣ እቲ ኣብ ውሽጢ ሃገራዊ ማእቶት ዘሎ ኣይምልከቶን እዩ። እቲ ኣብ ውድርና ምብጻሕ ኣይምልከቶን እዩ። እታ ታዕሊም ጥራሕ ከም ትግድስ እዮም ዝገብሩ። ኩነታት ታዕሊም ሽዑ እቲ ቆልዓ ክጸንሕ እንድሕር ደልዩ ባዕሉ እዩ ክጸንሕ። ምኽንያቱ እተን 6 ወርሒ ዘለዋ ምኽንያት ታዕሊም እቶም ደቂ ሃገሩ ንዕኡ ስለ ዝምቅርዎ። I'm not going that with you ክቕጽል እዮም ምስኦም ተዓመተ እዩ ዝብል። ምኽንያቱ እታ ኣተሓስበት ነጥቢ ከዓ ብኢንተርናሽናል ተተርጒማ ናብዚኣ ትወሃቦ ሃገራዊ ኣገልግሎት ኣብ ሃገሩ ከይዱ ንክፍጽም ሕጊ መንግስቲ ኣሜሪካ ተቃውሞ ይብሉ። እንኳ ደኣ ናይ ኣሜሪካ ሕጊ እንኮላይ ከም ዳማለ፣ ምኽንያቱ ዳብል ሲቲዝን እያ ኤርትራ። ኣሜሪካውን ኤርትራውያን ተባሂልና ንጽዋዕ። እቶም ወለዲ ኣብ ከምዚ ሓንጎልና ከነስፍሖ ክንክእል ኣለና። እቶም ቆልዑት ሓንጎሎም ከም ወለዶም እዩ ዝጥምዘዝን ዝኽውሕን። ኣብ ሓደ ገዛ ከይደ ኣነ፣ እሳ እውን ኣብ ሓደ ገዛ መፅያ ደቃ ኣብቲ ኤርትራ ሙሉእ ጸልማት ልቺ ዘይነበረሉ እዋን ከይዳ ኣብ ሳልሳይ መዓልታ እያ መፅያ። ኤፋ፣ ኣይ ሄደክ ምሳ ትኸይድ ኣላ ፌቨን፣ እንታይ ሓይታትካ ኣላ? ክምለሳ እንደ እንታይ ፎከስ ንገብር ኣለና መሲልካ እያ ፈርሓዊ? ሰብሲ ጥራይ ኢንቨስትመንት፣ ኢንቨስትመንት ንዓድና ከይድና ገለመለ ብፋክት ክንዛረብ፣ ሓቂ ክንዛረብ ሲ ንኤርትራ ብቐዳይ እውን ተንኪፈ ነረ። ንኤርትራ ዝኸይድ ሰብ ሪታየርመንት ምስ ገበረ ዕድሚኡ ምስ ኣብቅዐ ክኸይድ እዩ ዝደሊ። ኩሉ ኣነ ብሓፈሻ ኤርትራዊ እየ። መዓልቲ ሕቶ ዓርከይ ማዕበል ሕቶ ይወደኹ። ሕጂ ብሓፈሻ ይወደኹ። ሕጂ there is nothing፣ ስቕ ኢልካ ዝግበር ናይ ፖለቲካ ኣይኮነን። ኩሉ ኤርትራዊ፣ ኩሉ ኤርትራዊ ሲ ዕድሚኡ ምስ ደፍአ እዩ ዝኸይድ ዘሎ። ወይ ከዓ ኣብታ ዓንተ ዝበልካ ሰብ መይቱ፣ ኣቃብሩና ዶ ገንዘብ ኣዋፂና ንዓዲ ክንሰድድ እዩ። ጉዳይ ቆልዑ ግን የለን። ደቅኹም ኢልካ ተሓቲትካዮም ትምህርቶም ወዲኦም ግራጁዌት ገይሮም ክኾኑ ይኽእሉ እዮም። ኣብ ፅቡቅ ስራሕ ክሰርሑ ይኽእሉ እዮም። ንዓዲ ግን ዝሓስብ የለን። ሕጂ፣ እንታይ ይብለካ? ኢንቨስትመንት ኣሎ፣ ዓድና እንታይ ኣሎ፣ ገለመለ ኣብ ጥስቲ ክሕፀብ ዝደሊ ሰብ የለን ሕጂ። ስለዚ እቲ መንእሰይ፣ እቶም ዓበይቲ ንባዕሎም ኣብ ጥስቲ ክሕፀቡ ዘይደልዩ፣ ንኤርትራ ክኸዱ ዘይደልዩ፣ ቫኬሽን ንክልተ ወርሒ ሰለስተ ወርሒ ከይድካ ዓዲ ዓዲ ዘይርካ ከምኡ ማለት ኣይኮነን። እቲ ክንዛረበሉ ዝግባእ ዋላ ፌው እንታይ ኢላ ሓይታት ካላ ቅድሚ ኢንቨስትመንት ምግባር መንገድ፣ ንምንታይ ቤዚክ ዝኾነ ናይ ሃውሲንግ ፕሮብለም ዘይፍታሕ ኢላ ናይ ፌው ሕቶ እዩ። ሕጂ ናብ ቅድሚ ናብ ካልእ ምኻድ ስለምንታይ እቲ ስድራ ብኡ ዶ ይጅምር? እንድሕር ናይ ካብቶም ቀዳሞት እንድሕር ከምኡ ዓይነት ፎልት ተነይሩ፣ እዚ ሕጂ ዝመፅእ ዘሎ መንእሰይ እውን ዕጫ ንሃቶም እዩ ከጓንፍዎ። ናብ ኮሚኒቲ ንኸይከይድ ተቃዋምን ደጋፍን ኢሎም እሞ ኣብ ሓደ ፔጅ እኳ ኢና ዘለና። ሓደ መሰረታዊ ድርስዕዎ ዘለዉ ቅድሚ 30 40 ዓመት ንኣብነት ውግእ ሕድሕድ እንተ ደኣ ነይሩ ኮይኑ፣ ኣብ መንጎ ተጋድሎ ሓርነት ኤርትራን ህዝባዊ ግንባር እንተገብረ ውግእ ሕድሕድ ጽልኡ ስጋዕ ሕጂ ኣሎ። ካብኣቶም ብዙሓት እዚ ብህዝባዊ ግንባር ዝመፀ ናጽነት ኣይምጻእ ኢሎም ኤርትራዊ ደረጃ ኣላ ሪኦም ኣይፈልጡን። ብድሕሪኡ ናጽነት ምምጻእ ምስ ተኾልፈ ብባፅዕ ውግእ ተባሂሉ ተሰደ ካብ ባፅዕ ፍርቂ ሓይላ ስለ ዝዓነወ፣ እዚ ወራር ወያነ ዘዕነዎ ቀሊል ውግእ ኣይኮነን። ቅድሚኡ እውን ሃይለ ስላሴ በሎ ደርጊ ዝተሰዱ ኣለዉ። ካብ ኩናት ናብ ኩናት እንዳኾኖም ምስ መፀ ህዝባዊ ግንባር ወይ መንግስቲ ኤርትራ ዝዓነወት ሃገር እዩ ተረኪቡ። እንደገና ኣብ ሕግታቱን ኣብ ካልኡን እንዳኸደ ከሎ ከዓ እቲ ኩናት ኣብ ኣርባዕተ ሓሙሽተ ዓመት እዩ ደጊስዎ። ንምድጋስ ናቱ ከዓ ናይ ዓለም ውዲት ቀጻሊ ንኣማኢት ዝቐጸለ ናይ ዓለም ውዲት ነዚ ክንርድኦ ኣለና። እዞም ሓድሽ ወለዶ ኢልና ንዛረብ ዘለና ዋላቶም ካብ ጥንቲ ዝጸንሑ ከዓ ብስኡ ዝመፀ እቲ ዝርያ ስለ ዝነበረ እቲ ሓያል ኩሉ ሳዕ ኣብቲ ናቱ ረብሓ ስለ ዘትኩር ነቲ ምሳኻ ቀረባ መተሓላለፍትኻ ወይ ካልእ ማለት ስጋዕ እዛ ሕጂ ንዛረበላ ዘለና ንኤርትራ ዓለም ፈታዊታ ድያ ጸላኢታ ተልካ ንጸላኢታ እያ። ኣብ መንጎ እዚ ተቐርቂሩ ዝሰርሕ ዘሎ ህዝብን መንግስትን ከዓ ከምቲ ዝድለ ይሳጎመን። ሕጂ ኣብዚኣ እታ ፍታሕ እንታይ እያ? በቲ ተኸትክን ወድኽን መተክን በቲ ተኸትክን ከዓ ሰይቲ ወድኽን ትመተክን ዲገለ ዝበሃል ምስል ኣሎ። ንሕና ተጻዋርነት ኣማዕቢልና እዚ እቲ ላይፍና እዚ እቲ ናብራና ኤርትራውያን ኢልና በቲኽና የማናይ ኢድ ናይቲ መንግስቲ ሒዝና ብሓደ ኢድካ ኣይጣቃዕኒ ብክልተ ኢድካ ግን እጣቃዒ ኢደ ኢደ ይንበሎ ነቲ ሃገር ምህናፅ። እቲ መንግስቲ ክገብሮ ዝግብኦ ከዓ ኣብ ቴክኖሎጂ ዘለዎ ንኣብነት ሕጂ ጥስቲ ክትጠቅስ ፀኒሕካ ደቆምን ነብሶምን እንድሕር ኣባስካ ናይ ላዕልን ናይ ታሕትን ሻወር ዝመፅኦም ኮይኑ ማይ ብሕሱር ረኺቦም ኣብታ 24 ኣዋር ማይ ኣብ ገዝኦም ዘይትኸዶም ልቺ ካልእ ማለት ኮምፒውተር ዘይከዶም ኮይኑ እቲ ዝረኣየካ ኩሉ ሳዕ ወዲ ሰብ ብባህሪኡ ጥቕሙ እዩ ዘቐድም። ንሕና ግን ንክልተ ሰለስተ ሚእቲ ዓመት ምስ ጥቕሚ ከምዘን ሕጂ ማዕቢለን ዘለዋ ሃገራት ልዕሊአን እንተወንጨፍና ንሕና ብምዕባለ ንኸይንምዕብል ግን ተደቂስና ክንመፅእ ጸኒሕና። ሕጂ እዞም 60 70 ትብሎም ዘለኻ ዊንኦም ኣዕብዮም ተማሂሮም ሰሪሖም ኣብ ናይ መንግስቲ ስራሕ ወሎም ናይ ጉሎም ሰሪሖም ዝኣኽሎም ትምህርቲ ነይሩ ኤርትራ ክበሃል ኣይክእልኒ። ኣትሊስት ግን ሃይ ስኩላት ወዲኦም ወይ እውን ኣብ ኣጋ ምውዳእ ከለዉ ዝተሰድዮም ባህሪ ህይወት ኮይኖም ተመሪዖም እንድሕር ወሊዶም እንታይ ገበረ ንደቂ ኣብ ጸልማቲ ኣብቲ ዘይርከቦ ነገር ክትጥቆ ይብሉ። ማንታ ማንታ ሓሳብ ሓስቡ። ንነብሶም ግን ከምርሑ ይደልዩ ኣለዉ። እዚ ዝገብርዎ ዘለዉ ቁኑዕ ድዩ ጌጋ ተልካኒ ከከም ኣረኣኢ ናይ ወዲ ሰብ ይፈላለ ደኣ ኮይኑ እምበር ከም ኤፍሬም ንዓይ ጉጉይ እዩ። ኣነ እውን ኣብቲ ጉጉይ መድረኽ ዘለልን ዕንድርን ስለ ዘለኹ ንኸይትኸይድ ዳዓግተካ ብዙሕ ነገራት ኣሎ። ንኽትፈልጦ ከዓ፣ ጠፊኡ እኳ ኣይኮነን። ክትወፍር መጀመርያ እቲ ወፍሪ ወፍሪ ንብሎ ዘለና ኩሉና ከም ደቂ ሰባት ወዲ ሰብ ኣብ ሓንጎሉ ከወፍር ኣለዎ። ነብሱ ከዳልዋ ማለት ኣብ ሓንጎልካ ኣብ ልብኻ ትገብሮ ኢንቨስትመንት ትኸብድ። እዚ እንታይ ማለት እዩ? ምውሳን ማለት እዩ። እቲ መንእሰይ ኣይጠፍእን ኣሎ። ንዑናይ ደቀይ ሒዘ ክኸይድ እየ ንዓዲ ክትብል ተኾንካስ ኣብቲ ዓዲ ኸ ምዝብዚ ዘሎ ፋሲሊታት ድመሳሰል ዝተቐረበሉ ኣሎ። ኣብዚ ንሕና ንድንጉ ዲና ዘለና፣ ስለ ዝደሓርና ዲና፣ ስለ ዝጨቆና ዲና ዝበሃል መን እሹ ክመፅእ ኣለዎ? ንሕና ነቲ ህዝብና ኣፕ ቱ ደይ ክንገብሮ ክንክእል ኣለና። ሕቶ ኣባይቲ እንድሕር ይብል ኣሎ ኮይኑ መንግስትና ሕቶ ኣባይቲ ቀሪቡ እዩ ጥራሕ ምባል ዘይኮነ ክንዲ ዝኽውድእ ይርሓቕ ይቕረብ። ቶታል ሎሚ ዓመት ዘይግበር ነገር ወይ ዘይውዳእ ነገር ንዓመታ ግን ተዳሎ። እታ ተዳሎ ሕጂ ምልክት እንድያ ኣብታ ዝተባህለታ ስኬጁል ትወቅዕ ደላ እታ ሸታ ወይ ትመፅእ ፀገም ስጋዕ ንዓመታዊ እንተልያ ኮይና ብኣግኡ ነቲ ሰብ ኣዌርነስ ንገብሮ ዘለና። እቲ ዓብኡ እኮ ክነቅል ከሎ ማዕበል ሓወይ ኣይ ተኸድኩስ ሓደ እግረይ መይቱ እዩ ትንፋስ ዓደይ እኳ ሕሸኒ ኢሉ ንሓንቲ ክንዲ ፀፍሪ ትኸውን ካብቲ ሆል ፋሚሊ ንነብሱ እዩ ዘዳልዋ ዘሎ እምበር ነቲ ሆል ፋሚሊ ይኮነን። እንታይ መፅእ ኣሎ እቲ ዕንቅፋታት ንዕኡ ይረኣዮ ኣሎ። እቲ ዝሆል ፋሚሊ ክኸይድ ከሎ ከዓ፣ ፋሲሊቲ ተቐረበሉ ኣሎ። ኣይ ትምህርቲ ናይ ዓድኻ ሓይሽ ኣብኡ እየ ዘምህረካ ክብሎ ከሎ ትምህርቲ ብዓድና እኹል ታሪክ ኣሎ ሎሚ። ዶክተር ናይ መረባዕ ናይ ኣብ ዘይኮነን ትምህርቲ ዝፀርየ ኣብ ዓድና ኣሎ። ካብዚ ናይ ኤሮጳን ኣሜሪካን ዘሎ ንላዕሊ ተወዳዳሪ ኣብ ኣሜሪካ እንተዘይ ጸቢቑ ኣይሓምቕን እዩ ትምህርቲ ናይ ዓድና። ኣብዚ ግን እቲ ፕሮፓጋንዳ ሚድያ ናትካ ኣይ እንቋዕ ውላድካ መጸ ተምህሮ እኳ እታ ተምህሮ እኳ ትብል ዘላ ጌጋ እያ። ኣይናይ ዓይነት ትምህርቲ ምስ ባህሉ ከይድ ድዩ ትምህርቲ እዚ? እቶም ዝረኽቦም ዘሎ ደቂ ካልእ ሃገራት ወፃኢ ናይ ባህሉ ሒዞምሉ ድዮም ክኸዱ? ናይ ኤርትራውያን ጥራይ በይኑ ትምህርቲ ዝበሃል ኣብ ሱዳን ኣይትረኽቦ፣ ኣብ ማእከላይ ምብራቕ ኣይትረኽቦ፣ ኣብ ኣውስትራልያ ዋላ ኣብ ኢትዮጵያ ዋላ ኩሉ ጎረባብትና ናይ ኤርትራውያን ተባሂሉ ቤት ትምህርቲ ዝግበር ኣብ ዓድኻ ጥራሕ። ምስ ወፃኻ ግን ኣይ ናይ ሃገርካን ኢኻ ትኸውን ዘለኻ። ብናይ ሃገርካ ቋንቋ ትምህርቲ ሕጂ ብእንግሊዝ ወይ ብዓረብ ወይ ብጥልያን ጥራሕ ጌርና ኣይንውሰዶ። ኣብ ትምህርቲ ሃገርካ ተማሂርካ መጺኻ ምስ ስድራ ቤትካ ምስ ሕብረተሰብካ ኢኻ ትራኸብ ዘለኻ። ባህልኻ ጥርኑፍ፣ ራእይኻ ጥርኑፍ፣ ሃይማኖትካ ጥርኑፍ፣ ቋንቋኻ ጥርኑፍ እዩ ዝኸውን ዘሎ። ኣብ መኣዲ፣ ኣብ ስድራ፣ ኣብ ገዛ፣ ኣብ ኩሉ ሲ ብጀካ እቲ ኣብ ክላስ ትወስዶ ሳብጀክትታት ኣብቲ ገዛኻ ግን እቲ ባህልኻ፣ እቲ ሃይማኖትካ፣ እቲ ክብርታትካ ምሳኻ ይዓቢ፣ ምሳኻ ይዕቀብ እዩ ዘሎ። እቶም ኣይ እንቋዕ ወፀ ተምህሮ እኳ ዝብሉ ዘለዉ ግን ኣየናይ ዓይነት ትምህርቲ ኣይምልሹልካን እዮም። ሓደ ካብቲ መጥፍኢ ኖ ትምህርቲ ናይ ዓዱ እምበር ሕሾ ክብሉ ከለዉ ከዓ ትምህርቲ ናይ ዓዱ በቲ ክልተ ተደመሮ ክልተ ጥራሕ ድዮም ጥምትዎ ዘለዉ ዋላ እንኮላይ ምስ ክብርታቱ። ኣብዚ ሕጂ እቲ ኢንቨስት ናይ ሓንጎልን ናይ ልብን ንብሎ ዘለና። እንድሕር ኣነ ነቲ ትምህርቲ ናይ ዓደይ ምስ ልችን ምስ ማይን ከተኣሳስሮ ኮይነ ወይ ነቲ ናብራይ ግን በይኑ እቲ መንግስቲ ክገብሮ ዝኽእል ነገር የለን። ምኽንያቱ እንተልካ እቲ ኳሕማሕ ድምፂ ጥይት ይጠፍእ ዘሎ እምበር ድምፂ ፀቕጥን ቁጠባውን ፖለቲካውን ኣብኡ ኣይጠፍአን። ግን ስለ ዘለና ሽግር ናይቲ መንግስትና ምስ መንግስትና ምስ ህዝብና ኢሂን ምሂን ንበለሉ። ኣኼባ ክፅዋዕ ከሎ ኣቲና ብኸም ስትራቴጂ እዚ ምስ መራሕትና ድዩ ምስ ህዝብና ድዩ ነናሓድሕድና ድዩ ንዛረብ። ቅድሚ ናብኡ ምኻድና እውን ጥርኑፍ ርእይቶ ምእንቲ ክህልወና ብኮሚኒቲታት ንተሓቆፍ። ኢንቨስተር እኮ ብዓቕሚ ናተይ ብናይ ፌደንን ጥራሕ ዝግለጽ ኣይኮነን። ኢንቨስተር ከቢድ ወፃኢታት ሓንቲ ፋብሪካ ኣብ ካልእ ዓለም ኮንካ ክትገብራ ሲ ወይ ብናትካ ወይ ብናይ ለቓሕ ካልኦት ሓያላት ወይ ብሽርክነት ልዕሊ 300 ሚልዮን ዶላር ክህልወካ ኣለዎ። ዋይ ቴልካኒ መህነፂ ገዛ፣ ዋይ ቴልካኒ ምስ ኤሌክትሮኒክስ፣ ምስ ዘመናዊ፣ ምስ ቀመማት፣ ምስ ገለመለ፣ ምስ ኮንስትራክሽን፣ ምስ ገለመለ ሲ 30,000 ሒዝካ ኣይኮነን ኢንቨስትመንት ኢልካ ትሓስብ። ንዕአን ከማን ንጋዳ ናትካ እንደ ናትካ። ኢንቨስትመንት ዝበሃል መጀመርያ ኣብ ንጹህ ሓንጎልካ ፔይ ኣትራክት፣ ፔይ ኣቴንሽን ይብልዎ ኣብዚ ዓዲ። እቲ ናትካ ኣቴንሽን ኣብ ከመይ ተመርኮሰ ክኸውን ከሎ፣ ዋላ 300 ሚልዮን ዝህበካ ረኺብካ፣ ዋላ እግዚኣብሔር ወሪዱ እዚአን ናትካ እየን እንተሕቆፈካ፣ ሓንጎልካን ልብኻን ዘይድልው ተኾይኑ ኣይድልውን ኢኻ። ምኽንያቱ ኣነ ኢንቨስት ክገብር መጀመርያ ንስድራ ቤተይ ዝገብሮ፣ ኣበይ ከይቆምጦም ንስድራ ኢለ ዝሓስብ። ኣበይ ከይቆምጦም ኢለ ኣነ ምሳይ ለምፅየ ነብሰይን ስድራይን እየ ጉሒፈ ዝነብር ዘለኹ። ብኤርትራውነት ክሓስብ ተኾይነ ከዓ ሙሉእ ስድራይ ብኤርትራውነት ክሓስብ፣ ማዕረ ናተይ ክሓስብ ክኽእል ኣለዎ። ኣነ ብኤርትራውነት ክሓስብ ከለኹ ሰበይተይ ኣሜሪካዊት፣ ደቀይ ዓለማውያን ኮይኖም ምስ ኩሉ ዓለም ዝዋስኡ እንተኾይኖም ግን ካብታ ብሎኮ እግሪ ናይ ዓደይ ወፂኣ ኣብ ዝኣተኹላ መዓልቲ ፋሕ ኢልና ኢና። ኣብ ሓደ ዓራት ዝተደቀስና ኣይኮንና። ስለዚ ፌዶን ይኹን ማዕበል፣ ኤፍሬም ይኹን ካልኦት ከነመዓራሪ ዝግባኣና ንኩሉ ሰብ ማዕረኹም ከምዚ ናትና ንሕሰብ ኣይኮንናን ክንብል ዘለና መጀመርያ። ኩሉ ሰብ ግን ነናይ ገዛእ ርእሱ ይሕሰብ ኢና ንብል ዘለና። ነናይ ገዛእ ርእሱ ክሓስብ ከሎ ከዓ ኣይ ኣብ ኣሜሪካ ሕሸካ፣ ኣይ ኣብ ቻይና ሕሸካ ኢልና ኣይንምኮሮ። ኣይ ኣብ ዓድኻ ይሕሸካ ኢልና ግን ንማኸር። ምኽንያቱ ነዛ ምኽሪ እዚኣ ብቐረባ ክቕበላ ዝኽእል ከዓ እቲ ኣብዚ ቀረባ እዋን ዝመፀ ሰብ ርእዩ ሰብ በላ ኩሉ ዝፀልሞቶ። እቲ ነዊሕ ዝገበረ እቲ ኣይናቱ ክኸውን ኣሎ፣ እዚ እውን ኣይናቱ ምዃኑ ምስላ ድየ ዝክረሉ። ምስላ ድየ ክዝክሮ ከሎ ከዓ ንዓና ኣይተበገስ ኢሉ ዘበግሶ ሰብ ስእን ኣሎ። ምስ ኣረገ እኮ ንነብሱ እዩ ዝውክል። ምኽንያቱ እዚ ሰበይቱ ኣሪጋያ ናብ ትኸዶ የብላን። ክትቆርብ ምስኡ ክትቅበር ተደልያ ጥራሕ ትስዕቦ። እሱ ዝወለዶም ደቂ ደቁ ርእዩ ዝኸይድ ዘሎ። ወይ ከዓ እቶም ምስኡ ዝመፁ ደረጃ ኣብዚ ናብቲ ምስ ፀኖት እዩ ዝፍትኖ እዩ ዘሎ። ቴስት ፈተነ እዩ ዝገብር ዘሎ ላቦራቶሪ እምበር ከይዱ እንድሕር ጥዕሞ ነይሩ እንታይ ኮይኑ ዳኣ ክኸዶ የብሉ። ጥሮታይ ኣብዚ ኮይነ ክረኽቦ ዝኽእል ኣለካ። ምኽንያቱ ብሕጊ ናይ መንግስቲ ኤርትራ ኣብኡ ስራሕ ኣብ ካልእ ስራሕ እታ ሃገር ኤምባሲኣ ጌራ ጥሮታኻ ተደይ ሰዲዳትካ ኣብታ ሃገር መንግስቲ ኤርትራ ንዓኻ ዝበካ ናይ ጥሮታ መሰል እዩ። ዋላ ነቶም ድሕሪ ናጽነት ዝሰርሑ ሰባት ኣብ ሚኒስትሪታት እኮ ወዲ 55 ጥሮታ ክትወፅእ ትኽእል ኢኻ በቲ ሕጊ ናይ ኤርትራ። ናይ ጥሮታ መሰል ግን ስለ ዘይቁረፀካ ዝወሃበካ ናይ ጥሮታ ታሽሙ እዩ። ባዕልኻ ቆጣቢ ኮንካ እንተ ባንክ እንተ ሳንዱቅ ተዘይቆጢብካ ብሕጊ መንግስቲ ኤርትራ ድሕሪ ደርጊ እኮ መሰል ጥሮታ ኣብ ኤርትራ ተሪፉ እዩ። ኣብ ኣሜሪካ ኣብ ኤሮጳ ግን መሰል ጥሮታ ወይ ዝመልዕሎ ተባሂሉ ዝፅዋዕ ኣሎ። ሕጂ ወዲ 67 ምስ ኮነ እዩ ሰብኣይ ጥሮታ ዝወፅእ። 50 ዓመት ወዲ 17 መፂኡ ወዲ 50 ዓመት ሰሪሑ ኣብ ኣሜሪካ ወዲ 67 ዓመት ጥሮታ ዝወፅእ ተልዩ ኮይኑ ድሕሪኡ እዩ ዝብገስ። ክብገስ ከሎ ግን ነተን ጥሮቱ ኸ ክንደይ መዓልቲ ትበልዓለን፣ ክንደይ ዓመት ትበልዓለን? ምክንያቱ ዕድመ ሓደ ኣፍሪቃዊ 65 እንተኮይኑስ 2 ዓመት ኣብዚ ሓሊፉ ኣሎ። ጥሮቱ ኸ ክብሎ ምስ ጀመረ ከዓ ኣብቲ ከይዱ መውት ኣሎ ወይ ኣብዚ ኮይኑ መውት ኣሎ። እቲ ጥሮታናስ መኣስ ዶ ንበልዖ ኢና? ኣይንበልዖን እኳ ጥሮታና እውን ናብ መንግስቲ እዩ ተመላሽ ዝኸውን። ዳትስ ዋይ ናኻ ኢንቨስትመንት ኩሉ ሳዕ ኣብ ሓንጎልና፣ ንሓንጎልና ሲ ብድመፀ ንፋስ ክንዲ ዝፅፋዕ፣ ንፋስ እውን እንድሕር ኣትሪርካ ረጊፅካ እኮ ሸምበለላ የብለካን። ውሕጅ እውን እኮ እንድሕር ኣካይዳ ናይ ውሕጅ ትፈልጦ ኮንካ እኮ ኣይወስደካን እዩ። ኣብ ውሕጅ ደይኣተወ ሰብ፣ ውሕጅ ደይፈልጥ ሰብ እዩ ውሕጅ ዝወስዶ። ስለዚ ንሕና ብድመፀ ንፋስ ወይ ብድመፀ ውሕጅ ክንላኻዕ ዝገብረና ዘሎ መሰረቱ ብሰንኪ መግዛእቲ ካብ ሃገርና ምውፃእና እዩ። ብሰንኪ ዘሎ ኩነታት እውን ካብ ሃገርና ንወፅእ ኣለና ስጋዕ ሕጂ። እንተ ደኣ ነቲ ዝመፀ ንፋስን ውሕጅን ክንፃወሮ ክኢልና፣ እቲ ደይ ምውፃእ ኣብ ሃገርካ ከለካ ይምረፅ። እንተ ደኣ ምስ ወፃእና ኮይኑ ሽግር ዝፀልወና ዘሎ ከዓ ኩሉ ክብርታትና ምሳና ክወፅእ ከሎ ይጓሓፍ፣ ይጥልቂ፣ ይምሽምሽ፣ ውሕጅ ወስዶ ስለ ዘሎ ንውሳነ ረጊእካ ንምሕሳብ ንፉዓት ንኩን። ንኽንረግእ ብናህና እውን መግመይ ክንብል ስለ ንኽእል ድልዱል ኮሚኒቲታት ይሃልወልና፣ ድልዱል ሓድነት ይሃልወልና። ኤርትራዊ ምስ ኤርትራዊ ስጋዕ ዘይተራኸብና ሽግርና ክንፈትሕ ኣይንኽእል ኢና። ነዚ ሕጂ ንገብሮ ቴክኖሎጂ ምፀው ዝንዛረቦ ኣብቲ ንራኸቦ ከድና ልኻዕካዕ ንብሎ፣ ዋላ እቲ ሓድነት ዶ ኣውራጃ ዶ ንብሎ፣ ነቲ እቲ ዶ ስመርዋ ዶ ዲጂታል ዶ ተቃውሞ ዶ ሰስንጫር ዶ ኣኽለና ዶ ገለ ዶ ንብሎ ለኪሙና ይጠፍእ ዘሎ እምበር ኣይባህልናን እዩ። ኤርትራውነትና እውን ኣይኮነን። እቶም ብኸምኡ ዝሰርሑልና ዘለዉ መሳርሒኦም ኢና ንኸውን ዘለና እምበር ኤርትራውያን ስጋዕ ክንዱ ዝኸይድ ፀገም የብልና። ምክንያቱ መጀመርያ ነንነብስና ስለ ዘይንፈልጣ ኢና ንሽርሸር ዘለና። እቲ ልዕሊ ዓቕምና ኢንቨስት ትብል ቃል ኣብ ኩሉ ነእትዋ ስለ ዘለና ተጋግየና ኣላ። ኢንቨስት ማለት መጀመርያ ነብስኻ ምፍላጥ ማለት እዩ፣ ከባቢኻ ምፍላጥ ማለት እዩ። ዋላ እቶም ገንዘብ ዘለዎም ዓበይቲ ሃፋታማት፣ ዋላ እቶም ትምህርቲ ዘለዎም ዓበይቲ ሃፍታማት ከም ኤርትራውያን መጠን ስጋዕ ሕጂ ኢንቨስት ክገብር ዝኽእል ሓንጎል የብሎም። ኣበይ ዘሎ ደንቆሮ ይኽብሉ ንኽእሉ ኮኑ ንዓይ፣ ግን ኣነ ኣይኮንኩን ደንቆሮ። ኢለካ እየ ቀዳማይ። ኢንቨስተር ዝበሃል ገንዘብን ሓንጎልን ስጋዕ ዘሎ እኳ ደኣ ንዕኡሲ ለይትን ቀትርን ክትኮስ ዝኽእል ዕግርግራት ይጥዕሞን ኢንቨስት ክገብር። ኪድ ደቡብ ሱዳን፣ ኪድ ኡጋንዳን ኣንጎላን፣ ኪድ ኣፍጋኒስታን፣ ኪድ ሶርያ፣ ኢንቨስተራት ስጋዕ ሕጂ ይወፁ። እኳ ደኣ ቶክ፣ ኪድ ኣብ ዒራቅ፣ ኪድ ኣብ ሊብያ፣ ቶክ ኪድ ናይጀርያ፣ ቶክ ክትብል ኮላ ኢንቨስተር ዝተመቸ ብዕግርግር ብተኹሲ እንተመፂኻ። ዋላ እዚ ኩሉ ደርጊ ሰብ እንዳሓረዶ ከሎ እቶም ኣብቲ እዋን እቲ ዝነበሩ ሃፍታማት ኣይወፁን። ዋላ እዚ ሕጂ ሕጂ ይመፁ እኮ እዮም። እዚ ድኳን መንግስቲ ዓፀዎ፣ ሂባ ሊቸንሳ ከም ዝገበሮ፣ ሂባ ክንድዚ ዓይነት 800 ትካል መንግስቲ ዓፂዎን ሓዲሩ ክበሃል ከሎ፣ እቲ ድኳኖም እንዳተዓፀወ ከሎ እሶም ነፋሪት ስቕ ኣሜሪካ ዝመፁና ሃፍታማት እኮ ብዙሓት ኣለዉ። ንረኽቦም እኳ ኢና ሰላም ንብሎም፣ ነዕልሎም ከማን፣ ደሓን ዲኹም ደኣ እንታይ ኮይኑ? ኣነ ግብሪ እየ ዝኸፍል፣ እቲ መንግስቲ ግን ምፅእ ኢሉ ዓፅዎ፣ ካብቲ ዓፅዎ ደኣ እንታይ ክገብር ይብሉኻ? ከዱ እኮ እዮም ድዋይ። ምክንያቱ እቲ ናይ ገንዘብ ኣብ ጅቦም ኣሎ፣ ኣብ ኤርትራ ይኮኑ እንተቐምጥዎ፣ ኣብ ሓንጎሎም እዮም እንተቐምጥዎ፣ ኣብ ልቦም እዮም እንተቐምጥዎ። ዓያሹ ይኮኑን ኣብ ሓደ ሳንዱቕ ኣፀሚልካ ክፀንሑ፣ ኣብ ሓደ ባንክ ኣፀሚልካ ክፀንሑ፣ እቲ መንግስቲ ምስኦም እዩ ዝጓየ። ብድኳን ብቸክ ትነግድ ተኾንካ ክንድዚ ሽሕ ኢኻ ተውፅእ ብሎም ገለ መለ። ማዕረ ማዕሪኦም ኸይድ መንግስቲ ልዕሊ ልዕሊኡ ከዓ ከድዮም እቲ መንግስቲ። መኖም ኢለባ፣ መኖም ኢለ ዓሻ ክትፈልጦ ከማን ፅቡቅ። ንስኻ ትሓተኒ ዘለኻ ንዓይ ኢንቨስትመንትስ ኣብ ህይወትና፣ ኣብ ናብራና፣ ኣብ ሓዳርና፣ ኣብ ስድራ ቤትናስ ስለምንታይ እዩ ዘየሎ ኢኻ ትብል ዘለኻ ደጋጊምካ። ብትማል ኮነ ሎም ኮነ ዋላ ገለ ዋላ ፅባሕ እውን ክንምለሶ ኢና። እዞም ደቂ 67 ንብሎም ዘለና ደቂ ደቆም ሪኦም ወይ ከዓ ዕድሚኦም ሙሉእ ኣብዚ ተኺኾም እታ ዘላትኒ ዕድመ እስቲ መቃብረይ ከማን ብጥሉ ይቕበር ኢሎም ከዱ ኣሎ። መሬት ኣብ ዓድኹም ተባሂሎም ተዋሂቦም ፍርቂ ምስ በፅሐ ፅናሕ ናይ ኮንስትራክሽን ሓደ ሓደ ፅናሕ ኣሎ ተባሂሉ ጠጠው ዝበለ ገዝኦም ፍርቂ ዝበፅሐ ኣትዮም ሞልች መብራህቲ ዝሰኣኑሉ ኣለዉ። እዚኦም መንግስቲ ከመይ ሒዝዎ ኣሎ እቲ ጉዳይ የቃላጥፎ ኢልና ነቲ መንግስቲ ክንሓቶም። ግን ኣብዚኣ ኤፋር፣ ኣብዚኣ ከዓ ምሳ ትኸይድ። ሰብሲ መብራህቲ የለን፣ መንግስቲ ወላ ሓንቲ ኣየዳለወን ኣየፃፈፈን ገለገለ። ኣብዚ ነብስኻ ምልዓል እንድዩ፣ ግን ንመንግስቲ፣ መንግስቲ፣ መንግስቲ፣ መንግስቲ ከም ዘይግበር ብዙሕ ሕቶታት ተልዕል ኢኻ። ንዓደ ጠቕሊልካ ንዓባ እቶ ዓድኻ፣ ደሃይ ዓድኻ ግበር ወይ ከዓ ደሃይ እዞም ደቅኻ እንታይ ትገብረሎም እንተኢልካስ ኣሜሪካ ዝለመደ ከመይ ገይሩ ኣብታ ዓዲ ጠጠው ክብለሉ እዩ ክብለካ። ኣነ እውን ክብለካ ኣለኹ። ንኣብነት መድሃኔ ኩሉ ኤርትራዊ ግን ኤፋር፣ ምሕረተኣብ መድሃኔ ድዩ? ምሕረተኣብ መድሃኔ ምሽ ብኣሞይ መፂና ኣብ ሓደ ሰሚናር ኣነ ንስኻ ተሳቲፍና። የስ። መንእሰይ እዩ፣ ሃገራዊ ኣገልግሎት እዩ። ኣብ ፖለቲካ ጉዳያት መንግስቲ ኤርትራን ቁጠባውን ዝሰርሕ ዘሎ እዩ። ፈትፊቱ ብርሂዎ። መንግስቲ ይሰርሕ ኣሎ። ንኣብነት መንግስቲ ነዚ ጥልያን ሰሪሕዎ ዝኸደ ብ4 ሜትሮ ንጎኒ ዝነበረ ድርዕታቱ እውን ስለ ዝኣረገ፣ ቪንቶታቱ እውን ስለ ዝኣረገ ቆራሪፁ ክኸውን ዝኽእል። ከምዚ ሓኪም ኣብ እርጋንካ ድዩ ገለ ዝጠስጠሱ ጅማውትኻ፣ ቅርጥማት ገለ ክሕዙኻ ዝኽእሉ ኣናሪዝም ገለ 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 ወሎ ቀናጢሉ ዘድሊ ናይ ኣካላትካ የብሎ። ገሊኡ ብፕላስቲክን ባምቡላን ብካልእን ገለን ገይሩ ዋላ ኩሊትካ ድቕይሮ ዘበን በፂሑ ኣሎ ውሽጢ ሕክምናታት ኣብ ዓለም። እቲ መንግስቲ ከዓ ነቲ ፅርግያታት ሓድሽ ቅዲ ንወዲ ሃገር ዘድልዮ መጀመርያ ክንርዳእን ዝግባኣና ካብ መንግስቲ ዝፅበየን ሓንቲ ሕጊ እያ። ካልኣይቲ ፋሲሊቲ መሳለጥያታት እያ። ሳልሳይ ልቺ ማይ፣ ታሽሚ ትምህርቲ ምህናፅ ናይ ኮሚኒታት እዩ። ንኣብነት ኣነ ክመሃር ከሎ ቀዳማይ ክፍሊ ስጋዕ ሳልሳይ ክፍሊ ዝምህር ዝነበረ ቤት ትምህርቲ ፈለገ ህይወት መብዛሕትኩም ደቂ ቲራቦሎ ትፈልጥዎ፣ ድሓር ናብ ሓምሻይ ሻድሻይ ዝዓበየ ናይ ገንዘብ እዩ ነይሩ። ፅሩይ ትምህርቲ ክመሃሩሎም ዝደለዩ ወለዲ ወይ ዝሃለዎም ናብ ናይ ገንዘብ ኣምህርዎም ነይሮም። ኪድ በዓል ካምቦኒ፣ ኪድ ካልኦት ማልኦት ፈለገ ህይወት ስለ ዝፈልጥ እየ ኣነ ቲራቦሎ ዳምር ኣስፋ። ሕጂ ንኣሽተይ ከለኻ ካብ ከባቢ ገዛውትኻ ብዙሕ ርሑቕ ስለ ዘይትኸይድ ገንዘብ ከፊሎም ኣምህሩኻ ፅሩይ ክኾነሎም። እቶም ናይ ገንዘብ ገንዘብ ስለ ዝኽፈሉ ዝበለፀ ካሪኩለም ሃልይዎም ስለ ዘይኮኑ ብጥንቃቐ ዝምህሩ መምሃራን ይቆፅሩ። እቲ ናይ መንግስቲ ሽዑ እውን ፅፉፍ እዩ ነይሩ፣ ተወዳዳሪ ነይሩ እምህሩ። ሕጂ ግን ሓደ መምህር እንድሕር ምስቲ ዕዳጋ ዝኸይድ ደሞዝ ዝጎድሎ ሃልዩ ኣሳይመንት ሂቡ ድድቅስ ገለ ብሉ ካብ ዓድና። ሕጂ እቲ ትምህርቲ ቀደም ጥራዝ ወለዶም ዝርእዩ፣ ጥራዝ ውላዶም ዝርእዩ መምሃራን ወለዲ ነይሮም። ሎም ከምኡ ኣሎ ዶ? እወ ኣሎ ዝብሉኻ ኣለዉ፣ የለን ዝብሉኻ ኣለዉ። ወላዲ ደይ ደሎ እዩ ኣብ ኣገልግሎት ዝኣርግ ዘሎ፣ መንበሪ ገዝኡ እኳ ስኢኑ እንታይ ዶ ዝብሉኻ ኣለዉ። እዚ ውሁብ ሽግር ኩነታት ግዝያዊ ድዩ ነባሪ? ኣበይ ኮንካ ትግምግሞ ኣለኻ? ኣብ ስደት ኮንካ ትግምግሞ ኣለኻ። ተደኣ ከምኡ ኮይኑ ደኣ እቶም ኣብኡ ዘለዉ ኸ ከመይ ገይሮም ደቆም ኣምህሩ? ከም ሰቦም ጋውን ገይሮም ኣብ ዝተፈላለየ ኮሌጃት ዩኒቨርሲቲ ክምረቑ ትሪኦም ኣለኻ። በቲ መለክዒ ናይ ዓለማዊ መለክዒ ቤት ትምህርትታት ተዘይከዳ እተን ቤት ትምህርትታት ኣብኡ ዘለዋ ክምርቓ ይመዋዓላ። እቲ ዝድለ ከዓ ፍልጠት ምውላል እዩ እምበር እቲ ሰርቲፊኬት ዶ ኣብኡ ዝወሃብ ናይ ዲግሪ ስእሊ ዘለዎ ዲፕሎማታት ኣይኮነን። ኣስርሕ ኣሎ ዶ ኣይስርሕን? ሕጂ ናብቲ መንግስቲ ክንምለስ ተኮይንና እዚ 28 ዓመት ገይሩ ዘሎ መንግስቲ ኣብዘን 28 ዓመት ክንደይ እዩ ቀሲኑ ሓሊፍዎን? ንኣብነት እቲ መብራህቲ የለን ዝብል ዘሎ መብራህቲ እኮ ፀኒሑና እዩ፣ ግን ኣመሓይሽናዮም ብዕዳን ብዕንዲዳን። ወራር ወያነ ምስ መፀ ግን ግንባር ኣባድመ ዛላምበሳ ከሎ ውግእ ኣብኡ ደብፅሑ ናይ ነበሮም ነፈርቲ ወያነ ሕርጊጎ ከይደን እዮም ሃሪሞንኦ። ነቲ ብናይ ቀጠር ድጎማ ተረኽበ፣ ብናይ ቀጠር ወፅቡቅ ኣለኹ ተረኽበ ኣብ ነዊሕ ዓመታት ዝምለስ ለቃሕ ከይደን ነቲ ቤዝ ናይ ኤሌክትሪክ መመንጨዊ ፀዓት ንዕኡ ከይደን እዮም ወራር ወያነ ነፈርቲ ወያነ ሃሪሞንኦ። ምስ ሃረምኦ ዕድኡ ዘይከፈለ ብቴክኖሎጂ 99 ካብ 100 ዝተደምሰሰ እሞ ከዓ ሓንቲ ዝተኣገደት ሃገር ነዚ ሕውያ ንህዝቢ ኤርትራ ሙሉእ መብራህቲ ክትገብር ታብኡ ዘላ መንግስቲ ክንደይ ግዜ ወሲዱላ ሓቲትካዮም ክፈልጥዎ ድዮም? ኣብዛ ሰዓት እዚኣ ሽግር መብራህቲ የለን። እኳ ደኣ ንርሑቕ ገጠራት ሃይለ ስላሴ፣ ደርጊ፣ ጥልያን ደይ የባፅሓሉ ይበርህ ኣሎ። ኣብቲ ሓንቲ ውርድ ኢልካ እታ ኤርፖርት ዘላ ኣስመራ ኮንካ ወይ ኣብተን ከተማታት ኮንካ መብራህቲ የለን እንተኢልካኒ ኣነ ከዓ እንታይ ኮይኑ ዳ ዓዲ ቀይሕ በርህ ኣሎ፣ እንታይ ኮይኑ ዳ ባረንቱ በርህ ኣሎ፣ እንታይ ኮይኑ ዳ ቃሩራ በርህ ኣሎ ክብለካ ከም ትኽእል ትፈልጥ ኣለካ። ዓዲ ተመሓየሸትን ኣላ እንተኢልካኒ ኣበይ ኣበይ ኢኻ በፂሕካ? ገልዓሎ በፂሕካ ዶ? ገለ ዘይለ ረጊፅካዮን ሰሚዕካዮን ደይ ትፈልጥ ሽም ክሓተካ፣ ኣይ ኣነስ ኣስመራ በፂሐ፣ ደቂ ኣምሓረ በፂሐ፣ ጌርና ከዓ ዓዲ ቀይሕ ንክስቶ ቀብሪ ከይድና ነይርና ትብለኒ። ኣብተን ግዜኡ ምስ ኢንዳስትሪ ተተሓሒዘን ክምዕብል ዝደልየን ትሕቲ ቅርፅታት ዝግበረለን ወይ ዝዋደደለን ዘሎ ከም ኣጋጣሚ በፂሕካዮ። ኣብታ ንስኻ ዝኸድከላ እዋን እታ ልቺ ጠፊኣ ፀኒሓትካ ትኸውን ወይ ትትከል ነይራ ካብ ፓሎ ናብ ፓሎ ክትኮን ትኽእል። ሓደ ትራንስፎርመር ንሓሙሽተ ዓድታት ንሸውዓተ ዓድታት ደብርህ እንተ ደኣ 7.5 ኪሎ ሜትር ካብቲ ዓዲ ብየማን ወይ ብፀጋም ሃልያ ነፃ መብራህቲ እያ ትረክብ ካብቲ ትራንስፎርመር። ልዕሊ 8 ኪሎ ሜትር እንተ ደኣ ርሕቀት ሃልያ ካብቲ ዓበይቲ ዓንድታት ናይ ትራንስፎርመር ዝርጋሐ ሃልያ ግን እቲ ዓዲ ተዋፅኦ ገንዘብ ናይ ግድነት ኣሎ። ይውሓድ ይብዛሕ ከም ብዝሒ ትገባር ኣይምቀል። ብድሕሪኡ ቴክኒሻናት ተፈልዮምሉ እቲ ዓንድን ኤሌክትሪክን ትራንስፎርማትን ካብ ወፃኢ ዝመፅእ ንሓንቲ ትራንስፎርመር ካብ ኣሜሪካ ከይዳ ንኤርትራ ክትኣቱ ኣብ ኣሜሪካ 2.2 ሚልዮን ዶላር ንኤርትራ ትሽየጠላ። 2.2 ሚልዮን ናቕፋ ዝብል እዩ ናብ ዶላር ቀይርዎ ባኹ። ሕጂ እዚ 2.2 ሚልዮን ዶላር ንሓንቲ ንእሽተይ ይኹን ተዓቢ ኣብ 7.5 ኪሎ ሜትር ንየማን ወይ ንፀጋም ዝርጋሐ ዘላ ዓዲ ካብቲ እቲ መስመር ዝሓልፈሉ እንተልያ ብነፃ ትረክብ። ፊን እግሪ ሴንቲሜተር እንተ ደኣ ከይዳ ናብቲ ፓወር ምንቅስቃስ ስለ ትሕፅሮ ወይ ስለቲ እቲ ምንጪ ሓይሊ ስለ ዝጓናደል እታ ዓዲ ከም ዓቕሚ ገባርያ ትኣቱ። ከም ዓቕሚ ገባርያ ጥራሕ ዘይኮነ ከዓ እቲ ካብ ገዛ ናብ ገዛ ዝዝርጋሕ መስመራት ይኹን ስጋዕ ኮንታተር እዩ መንግስቲ ብነፃ ዝዕድለካ። ድሕሪ ኮንታተር ኣብ ውሽጢ ገዛኻ ትገብሮ ዝርጋሐ ግን ብናትካ ክኢላን ብናትካ መስመርን እዩ። ኣብዚ ተኣትዎ ኤሌክትሪካት ንኣብነት ሕጂ ናይ ልቺ ከቢርና ብል ዝኾነ ዓዲ መንግስቲ ከዓ ናብ ሙሉእ ኤርትራ ስለ ዘእተዎ ናይ መቋፃፀሪ ሰንተር ዓብዪ ዲቪዥናት ገና ስለ ዘየቆሞ ዘሎ ህዝቢ ቆፃሪትካ ዝሓበረቶ መስመር ሒዝካ ንዓሞ ኣከፋፍላ ካብቲ ናይ ቀደም ተህልዎ ምስ ናይ ሕጂ ዝበሃል ንባዕሉ ትከፋፍላ ስለ ዘይርድኦም እቲ ኮንታተር መዓስ ቆፅሩ ከምዚ ናይ ኣዴታትና ኣብ ካልእ ኣርእስቲ ዳ ከይወስደና እምበር እቲ መዓስ መፀን ፅግያትና ገለ ዘይምፍላጥን ብዙሕ ቆልዑትን ገለን ዘምፅእ ዝበሃል ፒሪየድ ኢለን ዝፅውዕኦ ኣብ ከምኡ ናይ ኤሌክትሪክ ምግጫው ናይ ማይ ምግጫው ገብረሎም ስለ ዘሎ እቲኦም ከዓ ኣፃርዮም ቆፂሮም ስጋዕ ዝህብዎም ይበዝሕ እቲ ወፃኢታት እሞ ልዕሊ ደሞዞም ይኸውን። ደሞዝ ውሕድ እዩ ኤርትራ ዝኽፈል ኣለካ እቲ ሓደ ደሞዝ ክውስኽ ዓቕሚ መንግስቲ ብሰዓት ዝኣኺሉ ዶ? መጨረሽትኡ ክንወቕዖ እንደሊ ዘለና ነጥቢ ህዝብን መንግስትን ከምታ ኣብ ጓይላ ዕምርቲ ጣቕዒት ጌርካ ተመቅራ ኢድን ከምኡ እዩ ነይሩ ኤርትራዊ ሓድነቱ ክብርታቱ ንብል ነርና። እሱ እቲ ርእስቲ ከምኡ ኮይንና ከይሰራሕና ኣይመፅእን እዩ። ካልኣይ ነገር እታ ዓባይ ኣርእስቲ ንስሕታ ዘለና ማዕበል ሓወይ ካብ ብሎኮ ዓድኻ ምስ ወፃእካ ናብ ዝተፈላለየ ስደት ምስኡ ዘሎ ህዝብን መንግስትን ማዕረ መሰል ከም ዘለና ጌርና ንርዳእ ኣለና። የስ ብኣካል ብመንፈስ ማዕረ መሰል ኣለና። ብኣካል ግን ተጠቀምቲ ናቱ ስለ ዘይንኸውን ዘለና ዋላ ነቲ ፖፑሌሽን ቆፀራ ናይ ህዝቢ ኸማ ኣብዚ ዲና ንቁፀር ዘለና ኣብኡ ስለ ዘይንፍለጥ ንወልዶም ቆልዑት ኣለዉ። ኣብ ኣሜሪካ እንድሕር ስኻ ወሊድካ ተመርዒኻ ኣብ ኤርትራ እቁፀሩ ዶ? መዓስ ቁፀሩ? ኣብ ኤምባሲ ከድካ ሲቲዝን ተልብሶም ኣለኻ ዶ? ወይ ኣብ ናይ ክብሪ መዝገብ ናይ ኤርትራ ተእትዎም ኣለኻ ዶ? እቶም ሽዑ ክስደቱ ከለዉ ከይወለዱ ዝመፁ ሎሚ ወሊዶም ዘሚቶም እዮም። ከምኡ ኢሎም ዝኣረጉ ኣለዉ። ኣብታ መሰል ኢኻ ኣነ ኤርትራዊ ስለ ዝኾንኩ ኢልካ ትሓትት ዘለኻ እምበር ኣበይ ፀኒሕካ? ብመጠኑ ትኸፍሎ ዘለኻ ሰሪሕካ ግብሪ ንመን እዩ? ንየነይተን ሃገር? ብመጠኑ እተን ቆይመን ዘለዋ ኣብ ውሽጢ ሃገር ተሊኻ ሃገራዊ ግቡእካ ፈፂምካ ኢኻ መሰልካ ትሓትት ልዕሊ 18 ምስ ትኸውን። ዋላ ትሕቲ 18 ኩን ደቀይ ኣበይ ከንብሮም ትብል ኣለኻ። ከምኡ ክትብል ከለኻ ሕቶ መሬት ትሓትት ኣለኻ። መሬት ጥራሕ ኣይኮንካን ትሓትት ዘለኻ። ልዕሊ መሬት እውን ነታ መሬት ተዋሂባትካ ብጤሳ ድያ ብዕድጊ ድያ ብወፍሪ ድያ ክትሰርሓ ክትክእል ከለኻ ንንግዲ እንተኮይና ናይ ንግዲ ቦታ እውን ተዋሃበካ ኣበይ ከንብሮም ደቀይ ኢልካ ትሓትት ኣለኻ። ኣይ ሓንቲ ዓራት ኣብኡ ገይረ ድቅስ እቶም ቆልዑት ኣብ ኣሜሪካ ድዩ ኣውስትራልያ ምስ ሰበይተይ ይፅንሑ ትብል ኣለኻ። እቲ ሕልኽላኻት መን እዩ ዘሎ? ስለዚ ከምዚ ብዚ ኣቲና ነዕልሎ ዘለና ኣብቲ ዘዘለናዮ ከዓ ኣብ ገገዛና እንተተኻኢሉ ሓደ ስሒ ክገልፅ ዝኽእል ዋላ ትመርፅ ክርከብ እውን ዝበለፀ ኣይኮነን። ነዚ ከምዚ መደያት እዚ ነዕብዮ። ንሕና ጌጋ ንኾን ዘሎ ደብረፅዮን እንታይ በለ ዲጂታል እንታይ በለ ምልሸሉ እንደ ፀኒሐ ንክስቶ ኣስምዕ እንገቢለ ንሓደ ተቃዋሚ ዝብል ዓቕምና ነዕቢ። ኣይናህናን እዮም ኣይናህናን እዮም። ንሕና ንገፅ ከሊና ማዓኮርናን ሕቆናን ምስ ሃብናዮም እሶም ዝብልዎ ዘለዉ ዕላምኦም ከምቲ ክንብሎ ዝወዓልናን ዝቐነናን ንዓና መንነትናን ክብርታትናን ወፍሮም ኣብኡ ኣሎ። በቲ ካልእ ብኩናት ኣይከኣሉናን ብካልእ ከም ህዝቢ ክጥፉን ኣይከኣሉ ከም መሬት ክጥፉን ኣይከኣሉ። እታ ናይ መወዳእታ ካርታ ጠላዕ ተሪፋቶም ዘላ ናብታ መንነትናን ክብርታትናን ንምሕካኽ እያ። ካብ ኤርትራ ውፁኻ ሸመልባድዮም ገለ እትውኻ ንኣዲስ ኣበባ ትሕልፍ ወረቐት እቡኻ ካብኡ ኣዲስ ኣበባ ኮንካ ፕሮሰስ ተፀበ ትመፅእ እንተኸኣልካ ብጠልብ ተሊካ ትፅበ የብልካ እንተ ኣሽሙ ዓቕሊ ፅበት ኣንጎላ ዲኻ ኡጋንዳ ትኸይድ ካብ ምፅባይ ናብ ምፅባይ ዓቕሊ ፀቦ ሱዳን ኮይኑ ፅበ ሊብያ ሰግር ቀላይ ድያ ባሕሪ ትፅበዮ ምድረ በዳ ይመውት ወይ ይኣቱ ኤሮጳ ድያ ኣሜሪካ ምስ በፃሕካ ቆንፈዞ። ነዚኣ ብኸመይ ጌርና ኢና ድምስሳ ተልና ክብርታትና ብምዕቃብ ከምቲ ኤደን ክትሓቶ ዝፀንሐት ንሕናስ ንሓትት ኣለና ነበርክት ደኸለና ካብ ኤፍሬም ጀሚርካ ይህ 2% እንዲዮም እንዳበሉና 2% ኣብ ሰዓታት ድሕር ከፊልካዮ ቀላል እዩ። 2% ኣብ ዓመታት እንድሕር ኣዋሊልካዮ ከባድ እያ። ኣብዚ እውን ኤርትራዊ ምስ ኤርትራውነቱ ከሎ እቲ መንግስቲ ናይ ገደብ ግዜ ክገብረሉ ክኽእል ኣለዎ። ተደኣ 20 30,000 በፂሕዎ ኣሎ ንሓደ ኤርትራዊ ዓደ ናተይ ርእይቶ እዩ፣ ናይ ውልቀይ ናይ መንግስቲ ይኮነን። ኣይ በዚሕዎ ኣሎ ኣከፋፋል ዲ ክግበሮ ምሕረት ዲ ክግበሮ? ምክንያቱ ካብቲ ደኣተኻሉ ዕለት ስለ ዝሓስብ ሓሚምካ ዲኻ ነርካ፣ ስራሕ ዲኻ ወፂኻ ነርካ፣ ሕርስን ጥርስን ዲ ገዲሙካ፣ ካልእ ነገር ንዓኻ ዝቐይም ዲ ዘኽብድ ነገራት ዲ መፂኳ፣ ኩሉ እቲ ተቃዋማይ ንብሎ ዘለና እኮ ብንፅህና ተቐሪብካ ተቃዋማይ ኣይኮነን። ሓደ ላዕለዋይ ሓላፊ ዝነበረ ዘመዱ ተተኣሲርዎ ብሙሉእታ ናቱ ዓዲ ድያ ፋሚሊ ድያ ዓሌት ድያ ተቃዋማይ ትቕየር። ናይቲ ቤተሰብ ገበን ግን ዋላ ንሃገር ሙሉእ ከፅንት ተሓስበ ወይ ክድምስስ ዝተገብኦ ነይሩ ክኸውን ይኽእል እዩ። ቅርብ ኢልካ ተረዲእካያ ክንዲ ኩሉ ብምስጢር ዝተሓዝ ኣብቲ ፍትሒ ዶ ኣብቲ ፍትሒ ዶ ኣብቲ ፍርዲ ዶ ዝበሃል ገለ እቲ መንግስትና እውን ነዚ ነገር እዚ መኸተምታ እንዳገበረሉ ክኸይድ ከንፍስ ኣለዎ፣ በጨቕ ክብል ኣለዎ። እቲ ግዜ እውን እንዳኸደ ከይድ ስለ ዘሎ ገሊኡ ብመስዋእቲ ሓልፍ ኣሎ፣ ገሊኡ ብእርጋን ኣርግ ኣሎ፣ ገሊኡ ብዝተፈላለየ ኣጋጣሚታት ምኹላፋት ይመፅእ ኣሎ። ኣብዚ እውን እንዳተፃፈፈ ክኸይድ ግዜኡ ኮይኑ ይስምዓና። ኣነ ከም ናተይ ርእይቶ ተቃዋሚ ስለ ዝኾንኩ ኢለ ኣይኮንኩን፣ ደጋፊ ስለ ዝኾንኩን ኢለ ኣይኮንኩን፣ ከም ሰብ ከም ኤፍሬም መሰል ኣለኒ ከምኡ ክብል። ምክንያቱ ማዕበል እንድሕር ተኣሲርካስ እንታይ ኮይኑ እንዳ ማዕበል፣ ማዕበል ተሓሚምካስ እንታይ ኮይኑ እንዳ ማዕበል፣ ማዕበል ተኽሜትካስ እንታይ ኮይኑ ነይሩ ማዕበል እንዳበልካ እንድሕር ትኸይድ ኮንካ ሕብረተሰብ እዚ ሓደ ካብ ክብርታትናን ባህልታትናን እዩ ከምኡ ትብል። መልሲ ተሲኢኑ ተቐዳዲሙ እንታይ ይኸውን ኣሎ? ተቐያማይ። ተቐያማይ ምዃን ከዓ ባህልና ሓደ ካብ ክብርታትና እዩ፣ ኔጋቲቭና እዩ። ብምንታይ ኢና ነፅፎ? ከምዚ ማለት እኮ ከምዚ ዘይተረዳእካ ኮይኑ እምበር ከምዚኣ ክንብል ክንረዳዳእ ናብቲ ባህሊ ቦታትና ናብቲ ክብሪ ቦታትና ፍርድን ሕግን ኣይኮነን። ሎሚ እኮ ውላድ ምስ ወላዲኡ ዝካሰሰሉ ሕብረተሰብ ኢና ሒዝና ዘለና። ሓው ምስ ሓዉ፣ ኣሞ ምስ ሓዋ፣ ሓትነ ምስ ሓፍታ። እንታይ እዚ ኣቦና ዘፅንሓ መሬት ነይራ ኣብ ኩልና ትሽየጥ ትመቐል። እንታይ ኣምፅኦ? ቀደም ሕሳስ ልበን ድዩ ዝወርሶ ነይሩ? ንግደፈሉ ነቲ ድኻ ሓውና እንዲ ዝበሃል ነይሩ። ርስቲ ብኡ ርስቲ ዲል ዝሸይጥ ነይሩ ድዩ? ዋላ ፃንታ ተኾንካ እኮ እቲ መገበር ኣብቲ ዓዲ ዝምለስ ነይሩ። ነቲ ክብርታትና እውን ንፈልጦ ኣይኮንና። ናብ ንቡር ክብርታትና ንመለስ ክብል ከሎ ፕሬዚደንት ኢሳያስ ኣብ ዝሓለፈ 24 ጉንበት እታ ቃል እቲኣ ብጥምርታ እንድሕር ደርቢኻያ እዚ ሓድሽ ወለዶ ትኸብዶ እያ። ከምዚ ተራኺብና ግን ከነስፍሓ ንኽእል። ስለዚ ነዚ በዚ ዘሎ ጥራሕ ቴንሽን ከይገበርና ምስ ኣረገ ከይድ ኣሎ እሞ ቀልጢፉ ምለስ ኣሎ ከይበልና ኣብኡ ከዓ እዚ በፂሑ ዘሎ ምዕባለታት ከምዚ ሕጂ ኣብ ፌስቲቫል ናይ ዓድና ንሪኦ ዘለና ናይ ሃገር እቲ ተበፂሑ ዘሎ በቶም ሃንደስቲ ብመልክዕ ምስሊ ምሲሎም ኣቕርብዎ ኣለዉ ናይ መንገዲ ባቡር ናይ ገለ። እዞም ካብዚ ንኸይድ ከዓ ወፍሪ ጌርና ንኸይድ ኣለና። ንሃብታም ነፋሪት፣ ንሃብታም ሆቴል፣ ንሃብታም ትኬት፣ ንሃብታማት ክዳውንትን ገለመለን ፅዒንና ንኸይድ ኣለና። እዚ ኩሉ ወፃኢታትና ቁጥብ ኣቢልና ነታ ዓድና ንብፅሓዮ። ተሰሪሑ ዘሎ ዲጋታትና ቀደም ነይሩ ድዩ ኣይነበረን? ኣብ ከመይ ከባቢታት ተደኪኑ ኣሎ? ኣብታ ጥቕኣሲ እስኻ ዋላ ተደይገበርካስ ማዕበል ምስ ኤፍሬም ምስ ፌበን ኮይንናስ ኣብዚኣ ገለ ክንገብር ተመሊሰ ዘየማኽሮም ክትብል ክትክእል ኣለካ። ኣብኣኻ ጥጥሕቲ ናብራ ኣብ መዓስ ተወዲኣ እንታይ መደብ ኣለዎም ከዓ ነቲ ዝምልከቶ ኣካል ኬድካ ክትሓትት ክትክእል ኣለካ። ክንደይ ደኾክን ተዓፂ ኣሎ፣ ክንደይ ከሰኣን መንቀሳቐሲ ጠጠው ኢሉ ኣሎ፣ ከካርዮ ዝኽእል ክሸጦ ድዩ ዝደሊ ንሕተት። ምምላስ ኣብ ጥራይ ጎልጎል ከማን ሓደ ነገር ከይሓሰብካ ንዓይ ትርጉም የብሉን። እቲ ምስ ኣረገ እኮ ናይ ዓመት ከዲና ክውሕጥ ድውሕጠን ሒዙ ኸይድ ንሰን ወዲኡ ይምለስ። ሓኪም ኣብኡ ዘሎ ንዐአን ዝመስላ የብሎ ኣሎ፣ እንደይጠቕሞ ተኸይኖ ናብዚ ይምለስ። እዚ ናይ እንካን ሃባን ናይ መጻኹ ኸድኩ ካብ ሕጂ ንኔው ንዓና ኣየድልየናን እዩ። ናብ ዝማዕበለ ነገር ንቀየር። ኣኽለኒ ነዚ ስደት እዚ ዝብሎ ከኣረጊት ጥራሕ ኣይኮነን፣ እቲ መንእሰይ እውን። ካልእ ኣብቶም ንኣሽቱ ኣብዚ ዝተወለዱ ንጉስጉስ ኣለና። ገዛና ዓቢ ቤት ትምህርቲ ኢና። ገዛና እዩ ቀዳማይ ቤት ትምህርቲ። ኣብ ገዝኦም ባህሊ ናይ ኤርትራውያን ነንጽፈሎም ነቶም ንወልዶም ቆልዑ። ሃገርና ብኸመይ መጽያ፣ ብስእሊ መልክዕ ድዩ፣ ብመስሙር መልክዕ ድዩ፣ ብትምህርቲ መልክዕ ድዩ፣ ብኸም ንሶም ክቕበልዎ ዝኽእሉ ጌርና። ሕጂ ሃገርና ጥራሕ ኣይኮና ንሸይጥ ዘለና፣ ሃይማኖትና እውን ይሽየጥ ኣሎ። ደጋጊምና ንስከፈሉ ጉዳይ እዩ። እቲ መጽሓፍ ብእንግሊዝ እንዳተምሃሩ ከለዉ ነቲ ናህና ኣገላልጻ ናይ ሃይማኖት ብትግርኛ ስለ ዘይንሰምዖ፣ ብግእዝ ስለ ዘይንሰምዖ ኢሎም ናብ መዓት ሃይማኖታት ደቅና እኸዱ ኣለዉ። እዚ ሕጂ ደቅና ብጸገሞም ይዛረቡና ኣለዉ። ወለድን መራሕቲ ሃይማኖታውን ከዓ ብጸገም ናይ ደቅና ክዛረቡ ክኽእሉ ኣለዎም። ኣብ ስደት እዮም ዘለዉ፣ ኣብ ሽሕ ሃይማኖታት ካብ ንኸዱ ወለዲ ሰንበት ሰንበት ደቅና ሒዝና ቤተክርስትያናትና ክንከይድ፣ ናይ ከምዚ ኣውራጃ ናይ ከምዚ ግንባር ከይበልና ነቲ ቤተክርስትያናትን መላእክትን ክንመቅል ንውዕሎ ዘለና ባዕልና እዞም ሰራማት ወለዲና ኣፍና እዳውና ቀሪብና ደቅና ንሸይጥ ኣለና፣ ክብርታትና ንሸይጥ ኣለና። ምስ ኣቕሽትና መራሕቲ ሃይማኖትና ምስ መሻይኽና ተማሂርና ተራኺብና ከምቲ ብሄረ ምስልምና ኩሎም ደቆም ደቂ 7 ዓመት ዘጽምዎም ቤተክርስትያን መስጊድ ዝወስድዎም፣ ንሕና እውን እቲ ክርስትና ዝበሃል ሃይማኖት ምስ ደቅና ንኺዶ። ሃይማኖቶም ነፍልጦ። ኣነ ጥራይ ነፍሰይ እየ ዝውለድ፣ ኣቦይን ኣደይን ዘጽንሑለይ ሃይማኖተይ፣ ብኡ ጥመቕ፣ ብኡ ምርዖ፣ ብኡ ቅበር። ደቂ ካልእ ሃይማኖት፣ ደቂ ካልእ ዜጋ እንድሕር ተዋሲብና ሃሊና ኮይንና ከዓ ወይ ኣብቲ ናቶም ንእቶ ወይ ንሳቶም ኣብቲ ናህና ይእተዉ። ስለዚ እቲ መሸጣ ምስ ተሰደድና ኢና ንረኽቦ ዘለና። ኣብ ዓዲ ዘለዉ ከምዚ ደገ ዘሎ መረረታት የብሎምን። የብሎምን ኮይኖም ዘይኮኑ ከዓ ነቲ ጸገም ርእይዎ ስለ ዘለዉ ኩሉ ከም ናቶም ጸገም ገይሮም 100 ካብ 100 ዋላ 100 ልዕሊ 1000 ጸይሮም እዮም ዝኸዱ ዘለዉ። ሓደ ዝመጽእ ሃገራዊ ኣገልግሎትን ኣብኡ ተጻዊሩ ዝኸይድ ሃገራዊ ኣገልግሎትን ረኺብካ ክትሓቶም ከለኻ በበይኑ ይረኣዮም። ኣይቀሪብናን ኢና ክሓልፈልና። ኪድ እዘን ጠረጥቲ ወያነ ርኢናየን ኣይንፈልጥ፣ ሰሚዕናየን ኣይንፈልጥ፣ ብግስ ደኣ ደይብላ ደይመጻና ክብለካ ይኽእል። ሓደ ኣብዚ ዝመጸ ከኣ ከኩፉ የዕልለካ። እቲ ከኩፉን ጸጽቡቑን ከተላልዮም ኢልካ ባዕልኻ ተኸድካ ከኣ ናይ ሰማይን ምድርን ፍልልይ ትረኽቦ ኣሎ። መን ደኣ ዓጢቕወን ኣሎ? እዘን ዘመናዊ ታንክታት፣ ዘመናዊ ሓይሊ ባሕርታት፣ ዘመናዊ ነፈርቲ፣ ዘመናዊ ሓይሊ ኣየር በሎ ሓይሊ ምድሪ፣ ዘመናዊ ቴክኖሎጂ ከኣ ንባዕሉ፣ እዚ ናይ ኮምፒውተራት ሳርቨይ በሎ፣ ናይ ኢንዳስትሪ እዚ ሕጂ ዝኣቱ ዘሎ ዝመሓሽ መንእሰይ ወለዶ እንዲ ዓጢቕወን ዘሎ። ስለዚ እቶም ኬድኩም ክፉእ ወረ ተምጽኡ እውን ኣይክብርናን እዩ። ኣሉታ ምውራይ ገሊኡስ ትውሕጦ እኮ ኢኻ። ከብዲ ሰብኣይ ድዩ ከብዲ ሰበይትስ እንጀራ ጥራሕ ኣይኮነን ዝውሕጥ። ንሓንቲ ምሸት እስኻ ከለኻ ልቺ ተጠፊኣስ ዓመት ከም ጠፍአት፣ ወርሒ ከም ጠፍአት፣ ወይ ከዓ እቲ መጥፍኢኣ እንታይ እዩ ምኽንያት ካብቲ ዝምልከቶ ኮምቢሽታቶን ሹቕንስ ኩሉ ሰብ ውዕሎ እዩ። ኣብኣ ኣላ እቲ ሓይሊ ኤሌክትሪክ። ደሓን ድያ እዛ ጠፊኣ ዝሓደረት መብራህቲ? ተሻቒለ ካብ ደገ መፅየ እሞ እንተ ደኣ ቆልዑት ሃልዮምንሲ ክንደይ ክትወስድ ትኽእል? ምናልባሽ ምስቲ ዝለመዶ ተፃግሞም እያ እሞ ሶላር ዲኻ ሽዑ ክትጥቀም? ሽምዓ ዲኻ ክትጥቀም? ብዋን ዲኻ ከተውፅኦም? ጠቕሊልካ ዲኻ ዓዶም ክትመልሶም? ጎማ ማይ ሰሓ ተሳኢና ኣብ ኣስመራ ኢልካ እንድሕር ትኬትካ ከይተወድአ ትመልሶም ኮንካ፣ ብቆልዕኦም እግሪ ተኽሊ ከለዉ ደሰንበዶም ንመዋእል እዮም ዝዝክርዎ፣ ሃገሮም ኮይና ኣይትስምዖም እያ። ሕብእ ኢልካ ብድስቲ ማይ ኣፍሊሕካ ኣብ ከምኡ ጎማ ጌርካ ኣዝሒልካ ከተስትዮም እንዲኻ ትኽእል። ኣክንደይ ብጅርባን ሓሰኻን ዘለዎ ማይ እንድየን እዞም ኩለን ዓድታት ዓብየን። እሱ እኳ እዩ እቲ ክብርታትና፣ እሱ እኳ እዩ እቲ ሃይማኖትና፣ እሱ እኳ እዩ እቲ ባህልና። መጀመርያ ኣስሓኮ ስኢንና ዘለና እዞም ክልተ ባህሊ፣ ክልተ ነገር ፈሊጥና ንዓቢ ዘለና እዩ። ኣብቶም ህፃናት ጥራሕ ኣይንድርብዮ። ህፃን ከም ዝገበርካዮ እዩ፣ መምህሩ ገዝኡ እዩ። ጨረሽቱ ሎሚ ዓድኻ ክትከይድ ኢኻ። ብቆልዕኡ ከሎ ከዓ ፍቕሪ ዓዱ ከም ዝህልዎ፣ እዚ ግዝያዊ ሃገሩ እምበር ዓዱ ከም ዘይኮነ። እንታይ ደኣ ኣነ ሆስፒታል ናይ ኣሜሪካ እንደ ተወሊደ፣ ኣነ ኣሜሪካዊ እየ ተኢልዋ፣ እወ ሓቅኻ፣ ኣነ ከዓ እሞ ካብ ኤርትራ እንደ መፂአ፣ ከምዚ ከምዚ ኢለ ተሰዲድና መፂና። ኣጋጣሚ ናይ ባህሪ ነገር ኮይኑ ግን ኣብዚኣ ነብሰ ፆር ምስ ኮንኩ ተወሊድካ ክብላ ክኽእላ ኣለወን ኣዴታት ንደቀን። ኢልካ ባምቡላ ኣዕጢፍካ ደድደልየ እንዳማላእካ ደድደልየ እንዳኮለስካ ምስ ዓበየ ሓንጎል ልቢ ጥራሕ ሒዙ ኣይኮነን ዝዓቢ ዘሎ፣ ሓንጎል እውን ዕሹ እዩ። ምስ ዓሸወ ከምዚ ናትካ ከምዚ ግበር ናትካ ኢልካ ዝደለይዎ ሕቶ እንድሕር ክትምልሽ ትውዕል ኮንካ ትደልዮ ሕቶ ክቕበሉካ ኢልካ ከዓ ኣይትፀበ። ስለዚ ወዲ 60 ወዲ 70 ላንጋ ላንጋ ደብሎ ማዕበል ሓወይ ኣብ እርጋኑ ፋይናል ኤንድ ባይንዲንግ ክኮን ከላ እቲ ዓድና ወዲ 67 ዓመት ጥሮታ ኣውፅዎ ኣለዉ። እዚ ዓዲ ንደቂ ኣንስትዮ 65 ኣውፅኦን ኣለዉ። ንዕአን ደልየን ከዓ ኣመላለሳ ኣመላለሱ ኣለዉ። ስለዚ እቲ ናቶም ኣይኮነን ሽግር ክቁፀ ዝግብኦ ኩሉ ናቶም መንእሰይ ወለዶ ብሕጋውን ዘይሕጋውን ምውፃእ እንተ ደኣ ሕጋዊ ወረቐት ረኺብና ክንከይድ ክንክእል ኣለና። ብዙሓት ሰባት መፂኦም ሎም እኮ ብኣዲስ ኣበባ ጌርካ እሞ ኤርትራ ክትኣቱ ትኽእል ኢኻ ግሪን ካርድ ተሊካ። እቲ መንግስቲ ዘሎ ተኣሰረ ንኸ ያ ግደፉና ብጥራጥና ይስሕቕኒ እቲ መንግስቲ ዘሎ መን ኣትዩ መን ወፂኡ ዝደልዮ ሰብ ተልዮ ኮይኑ ኣብዚ ከሎ ፈልጦ እዩ። ኣነ ከይተበገስኩ ካብ ገዛይ መዓስ ይመፅእ ምሽ ዶ ምስ ከድኮ መዓስ ከም ዝመፅእ ኣቐዲሙ ንፈልጥ እዩ። ቅድሚ ዓመታት ሪከርድ ኣለኒ ንዓይ ዘድልየኒ ምኽንያት ከይተበገስኩ ክፈልጥ እዩ። ልዕልቲ መንግስቲ እውን ኣነ ንነፍሰይ ስለ ዝፈልጣ ናብኡ ገፀይ ክኸይድ ኣይኮነን ኣብዚ ኮይነ ናብኡ ገፀይ ከማን ኣይሸይን። ሰብ ድሕተት ዝኩሉ ቀደም ብውግእ ሕድሕድ ዝወፀ ብመንግስቲ ኤርትራ ዝመፀ ብሻዕብያ ዝመፀ ኣይከይድን እየ ዝብል ኖ ጀብሃን ሻዕብያን ፅሊአን ሓደ መዓልቲ ከማን ምስዚኦም ክንዛረብ ኣይንደልን ኢና ዝብል ኣበይ ኣለኻ ደይበልዎስ ኣበይ ኣለኹ ክብል ተማሂሩ ክመሃር ዝመፀ መንግስትን ህዝብን እንዲ ምሂርዎ። እቲ መብዛሕትኡ ኣሉታ ዝዛረብ ኣነ ኣጊደ ክነግረኩም ከምቲ ኣነ ንዕኦም ዝፈልጦም ንሶም ከዓ ንዓይ ስለ ዝፈልጡኒ ዝሰረቀ ኣሎ፣ ሰብ ዘቕተለ ኣሎ፣ ዝሓሰወ ኣሎ፣ ኣንፃር መንግስቲ ከይዱ ተወሊጀ ኣሎ፣ ገለ ኣሎ። እቲ ክትብልዎ ዝውዕሉ ብምሉእ ቅኑዕ እዩ። እቲ መንግስቲ ግን ዋላ ቢልዮናት እንካ ጥራሕ ጥፍኣለይ ዝብሎ ክንደይ ሰብ ኣሎ። ወሸለ ጠፊእካ ቢልዮናት ነቲ ክጠፍእ ዝደልዮ መንግስቲ ኤርትራ ቢልዮናት ከፊሉ ከማን ኣጥፍኦ ተደልይዎ ከዓ ካብቲ ዓዲ ከይወፀ ከሎ ምስ መን ድዩ እቲ ምትህልላኽካ? ምስቲ መንግስቲ ተኮይኑ ምትህልላኽ ኣለካ። እቲ መንግስቲ እውን ምሳኻ ምትህልላኽ ከም ዘሎ ፈሊጡ መን ቀደመኒ እንተቀዲሙካ ከምቶም ጠፊኦም ዘለዉ ጥፋእካ። ዝኾነ ዓለም ዝገብሮ እኳ እዩ ዝገብር ዘሎ እቲ መንግስቲ። ዝኾነ ዓለም ዝገብሮ እዩ እቲ መንግስቲ። መንግስቲ ኣሜሪካ፣ መንግስቲ ኤሮጳታት ኣይኣስራን እየን ዝብል ሰብ ኣሎ ድዩ? መንግስቲ ኣፍሪቃታት ዘለዋ ሃገራት ዘይኣስራ ድየን መሲልኩም? መንግስቲ ኤርትራ በይኑ ጥራሕ ዝኣስር ጌርና ንርድኦ ሰባት ኣለና። ብኸምኡ ስለ ዝመላእና ካብቶም ንፈልጥ ዘይንፈልጥ እንዳበዛሕና ነታ ዲሞክራሲ ትብል ቃል ቃል ብቃላ ስለ ጥራሕ ንፈልጣ ብትግባሪኣን ብገሊኣን ስለ ዘይንፈልጣ፣ መብዛሕትኦም ኳና ተጋደልቲ ዝቐንዐ ዘረባ ክዛረባ ክኽእሉ። እታ ሓሙሽተ ኮኸብ ኣብ ኣርማና ዘላ ትርጉማ ሓርነት፣ ዲሞክራሲ፣ ፍትሒ፣ ግስጋሰ፣ ስምረት እያ። እቲ ሓርነት ናፃነት ማለት እዩ፣ ኣምፂናዮ ኢና። እቲ ግስጋሰ እቲ ዝፀዓረሉ ዘሎ ውሽጢ ሃገር ንክምዕብል እዩ። እቲ ስምረት ምስ ውግእ ሓድሕድ ኮነ ምስ ህዝቢ ቀደም ተገይሩ እዩ። ፅባሕ ናፅነትና ተገይሩ እዩ። እቲ ዲሞክራስን ፍትሕን ከዓ እቲ ኩሉ ሳዕ ዝፀዓረሉ ብሓደ ንግሆ ዘይመፅእ እዩ። ዋላ ሎሚ ዲሞክራሲ ተገይርካ ፅባሕ ንግሆ እቲ ዲሞክራሲኻ ዘፍልጥ ነገር ገብረካ እዩ። ዲሞክራሲ መዓልታዊ ዝሕፀብ እዩ። ነዚአን ኣይተምሃርክዎን ትብል ተጋዳላይ እንተ ደኣ ኣሊኻ ኮንካ እሞ ከዓ ኣብ ህዝባዊ ግንባር ዝነበርካ ኣይተጋደልካን እዩ መልሲ። ኣነ ሓላፊ ንበር፣ ካድር ንበር፣ ተራ ንበር፣ ትዋጋእ ዋላ ጅግና ንበር፣ እዚአን ትፈልጠን ኢኻ። ኣይተታልል። ሎሚ ህዝባዊ ግንባር ሓርነት ኤርትራ ህግደፍ መኣስ ኮይኑ ኢልካ ትዛረብ ዘለኻ? ህዝባዊ ግንባር ዲሞክራስን ፍትሕን ካብተን ዕላማታቱ ሒዙ ዝኸይድ ዘሎ መቐፀልታ ናይቲ ህዝባዊ ግንባር ሓርነት ኤርትራ። ሓራ ኤርትራ ማለት ነፃ ኤርትራ ማለት እዩ። መፂኡ 24 ጉንበት 1991 ከምቲ ደራፋይ ዝበሎ ካልእ ሓርነት የለን፣ ካልእ ናፅነት ከ የለን። ዲሞክራስን ፍትሕን እቲ ዝግበር ዘሎ እዩ። ካብኡ ክትወፅእ ደሊኻ ናብ ሲቪላዊ ማሕበራዊ ናብራኻ ተመሊስካ ኣለኻ በል። ምክንያቱ ከዳናግሩ ክብሉ ህዝባዊ ግንባር እቲ ናይ ቀደም እየ ዝኣምን። ኣብኡ ዝተበደልካ ወይ ኣብኡ ዘይነበርካ ወይ ከዓ ኣብኡ ከተበርክት ዘይነበርካ ሰብ ትብል ተሊኻ ናትካ ምርጫ እዩ። ወይ ከዓ ኣብኡ ትረኽቦ ሓበሬታታት እንተነይሩ ኮይኑ ክብርኻን ሓለፋኻን ስለ ዝተተንከፈካ ህዝቢ ተዳናግር፣ ብዓብዩ ንነብስኻ ተዳናጊርካ ወይ ተዳናጊርክ ኣለኺ። እዚ ዘረባ እዚ ንመዋእል ሰብ ክፈላሊ ኣነ ብወገነይ ኣይቅበሎን እየ። ከስፍሖን ከዕምቆን ስለ ዘለኒ ከዓ እምበር ብቐዳማይ ዝሓተትካኒ ዝተዛረብናሉ ንሱ እዩ ነይሩ። ሎሚ እውን ንሱ ኢና ክንደግሞ ውዒልና በዚ ፅቡቕ ኣጋጣሚ እዚ። ንሕና ከም ኤርትራውያን መጠን ክብርታትና ካብ መንግስቲ ጥራሕ ከይተፀበና ካብ ገዛና ነበግስ። ኣለኹ ድየ? ኣለኻ፣ የስ፣ ያ። ስለዚ ክብሪ ኣብ ውሽጢ ማዕሙቕ ልብኻ ኢንቨስተር ገሊኦም ቆልዑት ኣብ ፅርግያ ሓቲትካ ምስ ዓበኻ እንታይ ኢኻ ክትከውን ዝብሎ ዶክተር ይብሉ፣ ፓይሎት ይብሉ፣ ሃፍታም ይብሉ። እዚ እኳ እዩ ኢንቨስተር ካብ ምንጪ ሓንጎሎም ምንጪ ልቦም ይዓቢ ኣሎ። እታ ትምነያ ከዓ ኣይትስእናን ኢኻ። ዶክተር ክትከውን ክትመሃር ኣለካ፣ ፓይሎት ክትከውን ክትመሃር ኣለካ፣ ሃፍታም ክትከውን እውን ክትመሃር ኣለካ። ንሃፍቲ ዋላ ዘይተምሃረ ረኽባ እዩ፣ ሓንጎላዊ ተውህቦ ግን ኣለዎ። ከመይ ጌርካ ገንዘብ ትመፅእ ስለ ዝፈልጥ። ሎሚ ኣብ ኤርትራ ኩሉ ነጋዳይ እዩ። ደኸኩን ፀይቦስ ኣብ ፅርግያ ከማን ክሸይጥ ውዕል ከም ዘሎ እዩ ዝመፀ ዝነግረካ። ስለዚ እግዚኣብሔር ዝኸፈተ ኣፍ ባዕሉ ስጋዕ ዘይዓፀዋ ሜትኪ ኢሉ ከም ዝኾነቶ ትነብር እያ። ቀደም እውን መብራህቲ ስለ ዝነበሮ ኣይኮነን እዚ ኩሉ ገጠራት ሽምዓን ጋዝን ጋዝ ቀንዴል ሒዘን እየን ኣዴታትና ኣብ ገጠር ዝመፃና ንበዝሕ። ምክንያቱ 80 ካብ ሚእቲ ሕብረተሰብ ኤርትራ ኣብ ገጠር እዩ ዓብዩ። ክትድረር ከለኻ ሓንቲ ቀንዴል ኣብ ርእሲ ኣዴኻ ድያ ኣብ ርእሲ በኹሪ ሓፍትኻ ኮፍ ትብል፣ ብምሉእካ እተባረኸት ቅጫን ጣጢዕን ጌርካ ኣቦኻ ዝባረኻ ወይ ሓምሊ ኣድርኻ ትድረር። ክረማት ቆዑ ተኮይንካ ዓፋፍንካን ባልዶንጎኻን እንዳጠበስካ ትውስኽ። ወላ ሓደ ሓደ ግዜስ ንሱ ጥራሕ ድራር ዝኾነሉ ኣሎ። ድንሽካ ፈንጭሕካ ድዩ ገለ ትበልዕ። ብኣፍካ ትኣቱ ኩላ መግቢ ቆሎኻ በሊዕካ ኢኻ ትጓሲ። ኣብኡ ንንበር ኣይኮንኩን ዝብል ዘለኹ። እቲ ዘበን ግን ሕጂ በፂሓቶ ዘላ ኤርትራ ይምዕብል ካብቲ ቀደም እዞም ሕጂ ንዛረብ ዘለና ዝሓለፍናዮ። ኣበይ መረዳእታ ዝመፅእ ዘሎ? እጋርና ሓደ ኣብዚ ሓደ ኣብኡ፣ ልብና ሓንቲ ክንሳ ክልተ ስለ ዝጨደድና፣ ብቴክኖሎጂ ዓይንና ስለ ዝዓወርና፣ ነዛ 20 30 ዘይመልአት ዓለም ሃገር ምስተን 300 ዓመት ብናፅነተን ዝማዕደጋልና ምዕቡላት ዓለም ከም ናተን ብሓደ ንግሆ ስለ ክንበፅሕ ዘይከኣልና ወይ ድሌት ስለ ዘሎ እዚኦም ኣጋጊና ኣሎ። ስደትካ እንደምረፅ ግን ብዛዕባ እቲ ሃገር ኣይትዛረብ። ስደት ክምረፂ ብዛዕባ ኢለኩም እየ ሓንተይ ካብ ሃገርና ምስ ወፃእ ሰዲዱ መንነትና፣ ክብርታትና፣ ባህልና፣ ሓድነና፣ ዋላ ንባዕላ እታ ፍሽኽታና እታ እዚኣ እንደ ጌርካ ሕደር ትብሎ ግርህ ኢሉ እንካ ዝብለካ ዝነበረት ሎሚ ጅቡኡ ገንዘብ ተተኽቲኹ ከሎ ቅርሺ ዘለቅሓካ ኣይትረክብን ኢኻ ኣብ ስደት ብፍላይ። ስለምንታይ እዚ ሕጂ ሕማቕ ነቲ ፅቡቕ ሸጥና ሕማቕ ስለ ዝመልኣ ናይ ሓንጎልና ልብና። ንኤርትራውያን ንዒቕና እንድሕር ደቂ ካልእ ዓለም ንምርዖ ኮይንና፣ ንሕና ንኤርትራዊ ንዒቕና ብደዋ እንዳፀነተት እንዳ ማህፀና ብዕፁው ክኣርግ እንዳረኣና ትም ንብል ተኮይንና፣ እንተ ደኣ ንሓዳር ከም ቁሪ ንፈርሖ ኮይንና፣ እሱ እንዲ እቲ እርጋን። ከይወለዱ እንድሕር ኣረግቶት ኮይኖም በይኖም ወኪሎም፣ እንድሕር ሓንቲ ዓመት ተመርዒኻ ካልኣይ ዓመት ካልእ ሰበይቲ ተመርዒኻ ወይ ካልእ ሰብኣይ ትፍታሕ ትፋታሕ ኮንካ፣ እንታይ ድዮም ኣቦታትና 60 ዓመት ይህን ምሂን ዋላ እንዳተቃጠቀጡ እንዳተፃረፉ ሓዳር ንፅኑዕ ዝነበረ ክብርና ኮስ እዩ። ቆልዑት ዶ ደሶም ደገ ሕድሩ እዮም እምበሽ ደገ ዝሓደረ ዋላ ጥሙይ ክዕንጉሉ እንድዮም ዝዕንጉሉ። ሎሚ ግን ኳሕኪሕካ ገዝኡ ዘእትወካ ሰብ ንክትረክብ ንጋዳ እዩ። ስለዚ ናብቲ ክብሪ ክንመለስ መጀመርያ። ዋላ ሓዋ ኮንካ፣ ዋላ ናይ ቀረባ ቤተሰባ መማህርታ መፋልጥታ ኮይና፣ ወዲ ከይነእቱ እቲ ገዛና ዝተሰማሚዕና ኢና። ስለዚ ኣብ ደገ ዝረኽበካ ብላኻ ደቂ ኣንስትዮ እንታይ ማለት እዩ? ኣብ ገዛ ኣቲኻ ምስ ሓፍትኻ ክትምሳሕ፣ ምስ ሓፍትኻ ቡን ክትሰቲ፣ ዋላ ምስቶም ጎረባብትካ ወጃዕ ክትብል ትኽእል ሰብ ከለኻስ ንኹሉ ብሕማቕ ጠባይ ጥራሕ ርአ። ናብ ኣእዱግ ተቐይርና ማለት እኮ እዮም። ብኻልእ ኣዘራርባ እኮ ደቂ ተባዕትዮስ የእዱግ ኢኹም ኢለን ጸርፋና እዮም እኮ ዘሎ። ወይ ከዓ ኣብ ገዝኣ ዝኣተወ ወዲሲ ካልእ ሽም ዘለዋ ገዛ ዝኸፈተት እያ ማለት እኮ እዩ ብኻልእ ኣዘራርባ። እዚ ድዩ ክብሪ ናይ ኤርትራውያን? እምነት ጠፊኡ፣ የስ። እታ ሰብ እቲኣ መማህርተይ ክትኮን ትኽእል፣ ናይ ርሑቕ ዘመደይ ክትኮን ትኽእል፣ ናይ ቀረባስ ነቲ ሕጊ ከተእትዎ ከለኻ ኣብቲ ትነብሮ ኣፓርትመንት ንምንታይ ብንጹር ዘይትርድኦ? ብምንታይ ከ ብንጹር ተቐምጦ? ስለዚ ካብ ከምዚ ኣተሓሳስባ እዚ ጨሪስና ከይወጻእና ብዛዕባ እቲ ኔው ዘሎ ህዝብን መንግስትን ኣይንሃውኮ፣ ኣይንረብሾ። እቶም ብኸምዚ ክነግዱ ዝደልዮም ከኣ ንዓና ሕማቕ ሓንጎል፣ ሕማቕ ባህሊ፣ ሕማቕ ቂምታ ኣብ ወጻኢ ከም ነጥሪ ገይሮምና ዘለዉ። ስለዚ ሕጂ እውን ናብ ከምቲ ዝተባህለ ብክቡር ፕረዚደንት ናብ ክብርታትና ንመለስ ክበሃል ከሎ እዚ ቃል እዚ ፒን ዘይብለይ ኣነ ሕጂ ብዛዕባ ወፍሪ ክዛረብ ኣይክእልኒ። ወፍሪ ዝፈልጥ ሰብ ወፍሪ ክገብር ተደልዩ እቲ መንገዲ ክፉት እዩ። ኣብ ድላዩ ከውፍር ከኣ ክንደይ ኣኼባታት ኣብ በዓል ኢንተርኮንቲኔንታል ፓላስ ኣስመራ ተኻይድሎም እዩ። ኣውፈርቲ ካብዚ ከይዶም ኣብኡ ተሳቲፎም እዮም። ንኤርትራ ምቹእ ንወፍሪ ስለ ዝኾነሲ ወጻእተኛታት ከማን ይጓየዩ ኣለዉ። እዚ ኩሉ ፖታሽ ዝበሃል፣ ቢሻ ዝበሃል፣ ዛራ ዝበሃል ብኤርትራውያን ኣለዉ ወፍሪ ኣለይስ። መንግስቲ ጥራሕ እኳ ምስኦም ብርኪ ዝኣቱ ዘሎ እምበር ዓበይቲ ወፈርቲ ካልኦት ሃገራት በግዳ ካብዚ ከይደን ጉሕጦ ኢሎም ወሸለ ከይዶም። ስለዚ ንሕና ካብ ናይ ሓዳር ካብ ናይ ውልቀ ጀሚርና እታ ቀንዲ ዋላ ፌቨን ተምጻ ዘላ ዋላ ስኻ ተምጻ ዘለኻ ጥቕልል ኢልካ ንዓበይቲ ሰባት ትምልከት ዘይኮነት ነቶም ስጋዕ ሕጂ ንወልድን ንዘምትን ዘለና ዕድመ እውን ትምልከተና እያ። ኣውራ እኳ ደኣ ንዓና ኣውራ እኳ ነቲ ኣብ መንገዲ እንዳመጸ ከሎ ጸላዕላዕ ዝብሎ ዘሎ ብኣግኡ ክምለስ ዝኽእልን ዝግብኦን እሱ እዩ። ምናልባሽ ዝሓቶ ሕቶታት ተልዮ እቲ መንግስቲ ኣብ ሃገሩ ስለ ዝሓቶ እታ ዝዓበየ ከም ምጥፋእ ዝመስሎ ነገር ስለ ዘየለ ካብ ዝጠፍእ ድሕትትኦ እንተልየን ኮይነን ተሓቲቱ ንዕአን መሊሹ ብሰላም ዓል ከድካ ኣብቲ ኤምባሲታት ናይ ጣዕሳ ፎርም እንተመሊእካ ከዓ መንግስቲ ኣይሓተካን እዩ። ሓንቲ እዚኣ ክንፈልጣ ድሕትት ዋላ ተገበርካ ምስአን ግን ኣለዋ ንግዜኡ ክልተ ዓበይቲ መሰላት ዝተኸልከላ ኣብ ኤምባሲ ከይደ ዘጻረኾን እዮም ወዲ ሰብ ክፈልጣ ዘሎ ብረት ደርብዩ ዝመጸን ሰሪቑ ናይ መንግስቲ ወይ ሰብ ቀቲሉ ድዩ ዋላ ካልእ ከበድቲ ምስ መንግስቲ ዝተኣሳሰር ምጥፍፋእ ዝገበረ ንግዜኡ ሊቸንሳን ጤሳን ኣይምልከትኦን እያ ትብል እታ ሕጊ። ንሰን ከኣ ኣብታ ናይ ጣዕሳ ወረቐት ምልኩታት እየን። እዚ እተን ፎርም እውን ይፈላለያ እየን። A B C D E F መን ኢኻ ንስኻ እቶም ኤምባሲ ናትካ ሊስት ስለ ዘለዎ ክመልኡ ከለዉ እታ ንዓኻ ትምልከት ፎርም ይህቡካ። ቅድሚ እቶም ኤምባሲ ምኻድካ ከኣ ንስኻ ንነብስኻ ትፈልጣ ኢኻ። ኣብኡ ምስ ከድካ ሕጂ እቶም ዘይምልከቶም ኩሉ መሰላቶም ክረኽቡ ከለዉ እቶም ዝምልከቶም ግን ነጻ ሰብ ኮይኖም ንግዜኡ ግን ኣብ ትውልዲ ዓዶም ጤሳ ይኽልከሉ፣ ሊቸንሳ ከኣ ይኽልከሉ። ሊቸንሳ ገይረ እንድየ ደኣ ሰሪሐ ክበልዕ ተኢልካ እቶም ከምኡ ዝተኸልከሉ እዮም ከኣ ተመሊሶም ዘዕገርግሩ ነቲ ሕብረተሰብ ብኻልእ ዝጸልዎ ዘለዉ። ኣብነት ኣነ ሊቸንሳ እንተነይሩኒ ናይ ቀደም ዘይተኸፍለ ግብርን ገለ እንተልዩኒ ብስምምዕ ይኽፈተለይ ውጹእ ሊቸንሳ ተጸኒሑኒ በቲ ተሓታትነት ናይ ገንዘብ ዘይከፈልኩ ድየ ናይ ገለ ሓድሽ ሊቸንሳ ከውጽእ ግን እቲ መጽናዕቲ ዳግማይ ኣብ ዓዲ ምስ ከድኩ ምስቲ መንግስቲ ብምርድዳእ ይኽፈተለይ። ሃገራዊ ኣገልግሎት ኮይነ ወይ ተጋዳላይ ኮይነ ብረት ስዉእ ደርብየ ናብ ጸላኢ ከይደ ዘድሊ ምስጢራት ናይ መንግስትን ካልእ ማልእን እቕልቦ ተገይረ ነቲ ጸላኢ ወይ ጸላኢ መሪሐ እመጽእ እንተነይረ ወይ ሰብ ምሳይ ዝጋደሉን ዘገልግሉን ዝነበሩ ቀቲለ እንተመጽየ ንሓላፊ ኩን ካልእ ኣሎ እቲ መሰላት ብዝርዝር ንበበልካ እዩ። ምኽንያቱ ነቲ ሃገራዊ እጃም ንሃገር ክሒድካ ጥራሕ ከይኣኽለካ ኣድሚኻ እውን እንድሕር ኬድካ ኔርካ ኮንካ ወይ እውን ካብቲ ኣሃዱኻ ክትፋኖ ከለኻ ብግቡእ ሓቲትካ ጽናሕ ተባሂልካ በድላይነት ድዩ ብኻልእ እንተ ደኣ ብፍሉጥ ኩልና ኣይኮናን ከዳዓት። ገንዘብ ምኽንያቱ መልዓል ቁሙጥ ዝብልዎ ኣቦታትና ኣሎ። መልዓል ቁሙጥ ማለት ዓቢ ፈገር ንሓደ ነገር ዘቐመጥዎ ነገር ህፃናት እዩ ዝሰረቐ፣ ዝቐተለ፣ ዝዋኸበ ኣሎ እቲ መንግስቲ ዝፈልዮ። እዚኣ ኸዓ ኣነ ከይኮትኩ ንነብሰይ ስለ ዝፈልጣ ንፈልጣ ኢና። እዘን ክልተ እዚአን ሕጂ ተሓታትነት ኣለወን። ከምኡ ስለ ዝኾነ ከዓ ነዚ ዝዛረበለን ዘለኹ። እዚአን ግን ዓድኻ ርኢኻ፣ ቤተሰብካ ርኢኻ፣ ተመርዒኻ ንክትመፅእ፣ ስድራኻ ቀቢርካ ንክትመፅእ ኣየኸልክላን እዩ። ኩሉ ሰብ ክኸይድ መሰሉ ዝተሓለወ እዩ። ኣብቲ ሃገር ኣትዩ ግቡኣቱ ክሓትት ተኮይኑ ግን እታ ደረጅኡ መኸዲቱ ክፍለጥ እሞ ኩለን ዓድታት እዛ ሊስታ እዚአን ኣላተን። ንኣብነት ሓደ ተኾምቢያ ዝነብር ሰብ ገለ ነገር ሒዙ ከይዱ ኣብቲ ዓዲ ጤሳ ክሓትት ከሎ ምምሕዳር ተኾምቢያ ናይቲ ሰብቲ ሊስታ ኣላቶ። ተህቦ ዶ ኣይተህቦን ንጤስኡ ይፈልጣይ። ወዲ ክስቶ በዚኣን በዚኣን ወይ ጓል ክስቶ ብከምዚኣን ከምዚኣን ስለ ዝኸድ ኣብ ተኾምቢያ ዘለኻ ጥራሕ ዘይኮንካ ከባቢ ኣስመራ ሃሉ፣ ከባቢ መንደፈራ፣ ከባቢ ካልእ ሃሉ፣ ኣብ ኩሉ ኣብተን ኣብ ኤርትራ ዝተመዝገባ ዓድታትን ከተማታትን ለሊስቱ ነቲ ዝውለድ ወዲ ዓዲ ዝህብዎ እዩ። እዚኣ ዋላ ነንስድራኹም ሕተቱ። ጤሳን ሊቸንሳን ጌርካ ቅድሚ ክሰርሕ ኢልካ ምኻድካ ተግባራትካ መንፂኻ ትፈልጥ ኢኻ። ነፍሲ ወከፍ ሃገራዊ ኣገልግሎት ስቕ ኢሉ ካብ ሳዋ ስለ ዝመፀ ወይ ነፍሲ ወከፍ ተጋዳላይ ሓላፊ እምበር ተራ ስቕ ኢሉ ስለ ዝመፀ ወይ ኣገልግሎት ከይከይድ ኢሉ ስቕ ኢሉ ተገሪዙ ዝመፀ ዋላ ብኢትዮጵያ ስለ ዝሃደመ መሰላቱ እረክብ እዩ። ኣብተን ዘይረኽባ ነገራት ግን ገለ ነገር ዝሓወሰ ኣብተን ዘየርክባ ተፃርያ እዚኣን እዚኣን ሊቸንሳን ጤሳን ኣየህብኦን እየ። ድሕሪ ምፅራይ ግን ምስቲ ዝምልከቶ ኣካል ተፃርዩ ንጤስኡ ስለ ዝውለደሉ ሊቸንሳዊ መሰሉ ስለ ዝዋሃብ ደሓን ሃብዎ ብኸምዚ ደረጃ ዝርኢናዮ ኣለና ዝብል ኣካል ኣሎ። ፈፂምኩም ከይትህብዎ ዝብል ኣካል ኣሎ። እዚአን ሓደ ኤርትራዊ ሕብረተሰብ ክፈልጠን ስለ ዝግብኦ እየ ዝዛረበለን ዘለኹ እምበር እቲ መንግስቲ ባዕሉ ይፈልጠለን። ከመይ ጌርካ ፈሊጥካዮ ዝብል ከዓ ምስቲ ዝምልከቶ ኣካል ንኽፈልጥ ኢለ ስለ ዝረዳዳእ ኣነ ብኸምኡ ተመሊሹለይ። ስለዚ ንሎሚ እከለና ሕቶ ርእይቶ ተልዩ ክተቕበል። ሕቶ ዳርጋ የለን ኤፋ ሓወይ፣ እንድሕር ከተጠቓልላ ተደሊኻ ኣጠቓልላ እሞ፣ ግን thank you very much። ብፅቡቅ ገሊፅካያ። ኣነ ሓቂ ሓሽ እታ ዝነበረት ኣብ ልበይ ገሊፅካያ ኣለኻ። ሞር ከዓ ከምዚ ካብቲ ፖለቲክስ ወይ ካብቲ እንታይ ይበሃል ወፂና ሓደ ሓደ ግዜ ከምዚ ፎከስ ምግባርካ ፅቡቅ እዩ እሞ ንስኻ ተዳለወሉ ከማኻ ዝኣመሰሉ ተጋደልቲ ወይ ክሓትት እዮም። ኣጠቓልላ እታ መደረ ክትምደር ባዕልካ ወይ ክትምህር ባዕልካ። እሞ እኳ እንዳጠቓለልኩ እንደ ክመፅእ ፀኒሐ እቲ ጠቕሊልካ ምኻድ ንዓድና፣ ንዓበይቲ ዝግደፍ ጥራሕ ከይከውን ንኩልና ኤርትራውነትካ ካብ ገዛኻ ምስ ወፃእካ ካብ ዓድኻ ምስ ወፃእካ ብኡ መጠን ትፈልጦ ዝነበርካ ናውቲ ማሕረስ ድዩ፣ ትፈልጦ ዝነበርካ ሕቶ ሃይማኖት ድዩ፣ ትፈልጦ ዝነበርካ ዋላ እታ ባቴንቲ ምብራሕ ማኪናስ ጥሪላ መፅያስ ኣብ ኤሮጳ ኣይክተምርሓካን እያ። ሕቶ ቋንቋ ኣሎ፣ ሕቶ ፅርግያ ምፍላጥ ኣሎ፣ ሕቶ ዓዲ ምፍላጥ ኣሎ። ከም ብሓድሽ ኩሉ ነገር ምስ መፀካስ ጋን እዩ ዝኾነካ ሕቶ ቋንቋ ገለ መለ። ስለዚ ንሕና እቲ ልብና ምስ ሃገርና ዝኸይድ ሕብረተሰብ እዩ። ኩሉ ርኢና፣ ኩሉ ፈቲና፣ ብኩሉ ተፈቲና ስለ ዝመፃና ፃዕዳ ዝኾነ ክብሪ ስለ ዘለና ንኩልና ከዓ ብማዕረ ንወለዶታት ስለ ዝተንከፈና ዝተናኸፍን ዝተሓላለኽን ዝመሳሰልን ሕቶ ስለ ዘለና ንዕኡ ኢና ሓድነትና ንብሎ። ምክንያቱ ደም ስለ ዝኸፈልናሉ፣ ህይወት ስለ ዝኸፈልናሉ፣ መስዋእቲ ስለ ዝኸፈልናሉ፣ ብዓብዩ ከዓ ዕድሜና ሙሉእ ግዜና ስለ ዝኸፈልናሉ። ኣነ እንተዘይከፈልኩሉ ወለደይ፣ ኣነ እንተዘይከፈልኩሉ ኣባሓጎታተይ፣ እዞም ሕጂ ወዲ ተጋዳላይ ነይረ፣ ክብሪ ስውኣት ኣይተሓለወን፣ ኣቦታትና ዝሞትዎ፣ ከምኡ ይነበረን እቲ መብፅዓ ክብሉ ዝውዕሉ እኮ ስቕ ኢሉ ብቐረባ ሰብ ስለ ዘደናግሮም እምበር ኤርትራዊ ወለዶ ተሰዊኡ ንመጻኢት ኤርትራ፣ ነጻ ኤርትራ ኩሉ ሰብ ዝሕጎሰላ። ንሱ ንዝወለዶ ጥራሕ ኣይኮነትን፣ ንብምሉኡ ዋላ እቲ ወዲ ዘይተሰውአ ወለዶን ጀነሬሽንን ይሕጎሰላ። እታ ዝስዋኣ ዘላ ግን እሱ ከም ሰብ ብኤርትራውነቱ ንኤርትራውያን እያ ትብል እምበር ንደቁ ወይ ንሰበይቱ ትብል እያ። እዚኦም ናይ ቃላት ምድንጋር ዘለዎም ዝመስሉ ብዙሓት ኣደናግሩ እዮም። ሓሙሽተ ሰብ ካብ ገዛ ተጋዲሎም እሞ ሓሙሽቲኦም ተተሰዊኦም ነታ ስድራ ዓቢ ጓሂ ስለ ትጸንት ዘላ፣ ሓሙሽቲኦም ግን ነናቶም ንህዝቦምን ንሃገሮምን እዮም ተሰዊኦም። ሓሙሽተ ተሰዊኡን ሓደ ተሰዊኡን ኣብ ኤርትራ ማዕረ ሓለፋ ይድረግ። ንመን ተሰዊኦምሉ ተተባሂሉ ንውሉድ ወለዶ። እታ ንዕኦም ዝወለደት ስድራ ተሃስያ ዶ ተልካ ን100 ካብ 100 እያ ተሳስያ። ስለ ተሃስየት ሓለፋ ክገብረላ ኣለዎ ዶ ህዝብን መንግስትን? እወ ይገብረላ። ምክንያቱ ነቲ ዘሎ ወዲ ሰብ ዝረኽቦ ዘሎ መዓልታዊ ህይወት፣ ንኣብነት ግራሳ ስለ ክሓርሶ ዝሰኣነ ሓርሱላ፣ ዝዓዘላ ስለ ዝሰኣነት ዓዝላ። ኣብቲ መስዋእቲ እንተመጺኻ ግን እቲ ክብሪ በቲ ካልእ ሕብረተሰብ ትረኽቦ ኣላ። እቲ ሓለፋ ግን ማዕረ ሓለፋ እያ፣ ልዕሊ ሓለፋ እያ ኣላ። ምክንያቱ ኣነ ኣትየ ስድራይ ክዓዝደሎም ክሓርሰሎም ከለኹ፣ ስድራ እንዳቦይ ክስቶ ግን እንተ ሓደ ወዶም ከማይ እንተ ብምሉኦም እቶም ዝኸዱ ነንገዛእ ርእሶም ስለ ዝተሰውኡ ምእንቲ መን ከተሰውኡ? ምእንቲ ኤርትራን ህዝቢ ኤርትራን ንብል ኣለና። ደቆም ከይከዱ ከየሰውኡ ስለ ዝጸንሑ ወጻኢ ስለ ዝኸዱ ግን ኣብ ቅድሚኦም ዝበለጸ ከብለጭልጩ ከለዉ እታ ስድራ ከኣ ሕማቕ እንድዩ ዝስምዓ፣ ብኡ ኢና ከኣ ንከባበርን ንተሓላለውን። ስለዚ ተጠናኒቡ እዩ ዝኸይድ እቲ መሰላትን ግቡኣትን። ንሕናስ ንሕና ንምሰል ኩሉ ሳዕ። ኣነስ ኣነ ክመስል ክኽእል ኣለኒ። ኣነ እንድሕር ነዞም እዚኦም እዝክሮም ኣኽብሮም ሃልየ፣ እቶም ኣብዚ ኣቲኹም ዘለኹም ዓበይቲ ኣሕዋት፣ ንኣሽቱ፣ መንእሰያት ከከም ዕድሜና፣ ከከም መልክዕና፣ ከከም ጽባቐና ስለ ንፈላለ ርዱእ ዘረባ ገይረ ዝዛረቦ ዘለኹ። ኣብ ርእሲ እዚ ከኣ ከም ሰባት ኮይንና ብዙሕ ባህግታት ክህልወና ስለ ዘለዎ፣ እቲ መንግስትና እቲ ሎሚ ክግበር ዝግብኦ ይገበር፣ ክገብሮ ኣይከኣለን ከኣ ይግለጾ ንብል ኢና ከም ሰባት። ኣብዚ ነጥቢ እዚ ከኣ ኣነ ከም ኤፍሬም ይሰማማዕ። ምክንያቱ ጽባሕ ጽባሕ እንታይ ምዃና ዋላ እቲ ነታ ሃገር ዝመርሕ ዘሎ ፕረሲደንት ብዛዕባ መደባት ክውጥን ይኽእል እዩ። ብዛዕባ ጽባሕ እሱ ኣሎ ዶ የለን ግን ሓደ ኣምላኽ እዩ ዝፈልጥ። ስለዚ ተስፋ እውን ተስፋ ስለ ትህብ፣ ንኣብነት ኣብቲ ፕላን ሎሚ ዘይትውዳእ ነገር ኣብ ግዜኡ ክውዳእ እዩ ትበሃል ቃል ዝጸልኣ ሕብረተሰብ ኣሎ። ዕለት ክንድዚ ክውዳእ እዩ ደይብልና ይብል። ኣብ መንጎ እቲ ኣብ ግዜኡን ኣብ መንጎ ዕለት ክንድዝን ግን ብዙሕ ጸገማት ወይ ብዙሕ ራህዋታት ወይ ክቕድም ይኽእል እቲ ረብሓ ወይ እውን ንዕኡ ከድሕሮ ዝኽእል ብባህርና ብፍላይ እውን ብባህሊ ናይቲ ውድብ ኣተስፈውቲ ኣይኮንናን። ከምኡ ኮይንና ኢና መጺና። ሕጂ እቲ ሕብረተሰብ ዘይቅበሎ ቃላት ኣሎ፣ ብልምዲ ለሚድዎ፣ ብልምዲ ከዓ ክቅበሎ ዘይደሊ ኣሎ። ሓንቲ ጻሪና ክንፈልጣ ዝግብኣና ግን ኣብ ኢትዮጵያ ዘለዉ፣ ኣብ ሱዳን፣ ኣብቶም ጎረባብቲ ስጋዕ ዝረሓቐ ኣሜሪካን ካናዳን ዘለና፣ እቶም ዝወጻና ወጺና ስለ ዝኾንና ካብ ጽቡቕ ድሌት እንዲና ንሻቐለሉ ነቲ ህዝብናን ንሃገርናን። ኣብቲ ጽቡቕ ድሌት ገና ግን ገደብ ንግበር። ምክንያቱ እቲ ናህና ዓውዓውን እቲ ብኡ ዘሎ ህዝቢ ነጋድደሉ ስለ ዘለና፣ ነናውጾ ስለ ዘለና፣ ባዕሉ ዘለዎ ሰብ ንሕና ኦቨርዶዝ ኣይንኹኖ። መብራህቲ ተሳኢኑ ክበሃል ከሎ እቲ ብኡ ዘሎ እዩ ስኢንዎ ዘሎ። ከመይ ገይሩ ሓልፉ ከዓ ነቲ ጸገማት ተለማሚድዎ ኣሎ፣ ለሚድዎ ኣሎ። ሽግር ናይቲ መንግስትን ህዝብን ከዓ ርዱእ እዩ። ንሕና ኣብ ዓመታት ሓንቲ መዓልቲ ጌሽና፣ ሓንቲ መዓልቲ ሓንቲ ወርሒ ተጎደለትና፣ ልዕሊኡ ናይ ዓመት ጽልኢ ምስ ህዝብናን መንግስትናን ኣይንግበር። ለበዋ እዩ። ጠቕሊልና ንኺድ ክንብል ከዓኒ ኣብኡ ከኺደና ዝኽእል ከዓ ብዙሕ ነገራት ኣሎ። ሕክምና፣ ኣብያተ ትምህርቲ፣ ጉዳይ ህንጻታት ተጀሚሩ ዘይተወደአ ገለ ኣሎ። እዞም ከምዚኦም ዝኣመሰሉ ከዓ ነቲ ዘሎ ህዝቢ በተጊሉ ከብሎ ኣየኺዶን ኣሎ። ስለ ዘየኺዶ ዘሎ ይጻወር ኣብዚ። ስለ ዝተጻወረ ስለ ዝጸንሐ ከዓ እዞም ኣብዚ ዘለና ከዓ ኣይንጽላኣዮ። ኤፍሬም፣ ፌቨን፣ ማዕበል ኮይንና ንሕና እውን ኣካል ናቱ ኮይንና ንዘይንኸይድ ኣይነብሎ። ግን ኩሉ ሳዕ ኣብ ሓንጎልና ከም ቅሩባት ንግበሮ። ዘየኺዶ ዘሎ ምኽንያታት ጥረትኡ ክኸውን ይኽእል፣ ጥዕንኡ ክኸውን ይኽእል፣ በጺሕካ ምምጻእ እውን ኣይንጽላኣዮ። እቶም ኣብኡ እንተኸድና ከም ሓዊ ንነድድ፣ ከም ንእሰር ጌርኩም ትሰብኩ ኣሕዋትና ከዓ ሃገርና ኣይከምኡን። ሃገርና ኣይከምኡን እያ። መልሓስኩም ቆጥቡልና። ከማና ኣሕዋትና ኢኹም። ዓቢ ሽግር ኣብ መንጎናን ኣብ መንጎኹም እንተልዩ ኮይኑ ከማን ኣብ ጣውላ ኮፍ ኢልና ዘይንረዳድኣሉ ምኽንያት የለን። ዘጠፋፋእኩሞ ነገር ባዕልኹም ትፈልጥዎ፣ ዘዕነኹሞ ነገር ባዕልኹም ትፈልጥዎ። እሱ እንተዘይሓቂቕኩም ንመዋእል ጸላኢኹም ኮይኑ ክኸይድ ዝኽእል መንግስቲ ኣብኡ የለን። እቶም ዝጸልኦም ፈልጥዎ እዮም፣ እቶም ዝጸልእዎ ከዓ ፈልጥ እቲ መንግስቲ። ዘርከበ ዝእሰረሉ ሃገር የብልናን። ባዕልኻ ንነብስኻ ኣብ ደንበ ተቃውሞ ኣቲኻ። ኤርትራ ሓንቲ ክንፈልጣ ዝግብኣና ስጋብ ሕጂ ቅንጣብ ተቃዋሚ የብልናን። ሰልፊ ዘየለ፣ ሕጊ ዘየለ ትብሉ ኢኹም። እቲ ተፈቒድሉ ዝነበረ እዋን በዓል 97፣ 98 እንዳ እንታይ ኮንኩም ዲኣትኩም? ነይርኩም እንዲኹም ከም ሰባት። ባጀትኩም ካብ መን ተምጽኦ ኣፍልጡ። ቤት ጽሕፈትኩም ኣብ ኤርትራ ኣብ ኣስመራ ይኹን፣ ክትወጹን ክትገሹን እንተደሊኹም ከዓ ዋላ ህግደፍ ብኣፍልጦ ናይ ቤት ሕጊ ናይ ቤት ፍርዲ እዩ እኮ ኢሉ ኣሎ እኮ እቲ ጽሑፍ ፍሉጥ እዩ። ኣብዚ ኸኣ ዳውን ዳውን ስለ ዝበልካ ይኣክል ይኣክል ስለ ዝበልካ ኸ ተስምዖ ኣለኻ ነቲ መንግስቲ። ንዓይ ወዲ ኸማይ ኣስሚዕኩም፣ ንማዕበል ኣስሚዕኩሞ፣ ነዴታትና ኣስሚዕኩመን፣ ነዚ እዚ ዘሎ ኤምባሲታት ኣስሚዕኩሞ። እቲ ሕብረተሰብ ቀንዲ ክቕይር ዝኽእልን እቲ መንግስትን ከ ኣብዚ ኣሎ ድዩ ምሳና? ኣብ ትንኣስ ትዕበ ካልኦት ሃገራት ንወጻእተኛ ትኾንኩም ከተስምዖም ደሊኻ ኣብቲ ዝርከቦ ቤት ጽሕፈት ኬድኩም ከምኡ በልዎ። ስለዚ ኣይንተሃወኽ። ፌስቲቫል ናይ ህዝቢ ጌርካስ ከም ህዝቢ ኣቲኹም ክንዲ ትስዕስዑ፣ ዝጠፍአ ዘመድኩም ድዩ ቤተሰብኩም፣ ባህሊ ዓድኹም ድዩ መንግስትኹም ክንዲ ትረኽቡ፣ ድሕተት ተልዩኩም ናብኡ ክንዲ ትሓቱ፣ ንነብስኻ ባዕልኻ ጸላኢ ትቖጽራን ኢኻ። ጸላኢኻ ስጋዕ ዘይረኸበካ። ኣብ ፈቐዶ እተገብረት ሎሚ ሓንቲ ተሪፋትኩም ዘላ ኣብ መርዓ ድያ ኣብ ጸበል ኣብኡ መጺኻ ዳውን ዳውን ምባል እያ ተሪፋትኩም ዘላ። ንሳ ቅድሚ ኢልኩም ትጅምሩዋ ትኸውን። ስለዚ ዘየለ ዘይተገብረ ዘይግበር ዘይሕሰብ ክትገብሩ ኣይትፈትኑ። እንድሕር ደቂ ካልእ ዜጋታት ኮንኩም ከኣ ኣብ ሃገርኩም መሊኡ ነናትካ ኣብ ዓይንኻ ዘሎ ገፈል ምጥማት ክሓይሽ እዩ። ኣብ ዓይንኻ ዘሎ ገፈል ዘይጠመትካ ናይ እንዳማትካ ጉንዲ ከተብቁል ምፍታን ጌጋ እዩ። ኢትዮጵያውያን ወይ ተጋሩ እንድሕር ሽግር ናህና ንስኹም ካብ ትዛረቡልና ኣብ ዓድኹም ዘሎ ሽግር ፈሊጥኩም ናይ ዓድኹም ፍትሑ። ብምንም ተኣምር ከዓ ብዝኾነ ኣሕዋት ኣይኮንናን ንሕና ንስኹም። ምክንያቱ ደምና ምስ መላእ ደም ህዝቢ ዓለም ሓደ እዩ። ABO። ሃይማኖት ክርስትያን ምስልምና ኣሎ መላእ ዓለም፣ ኣብ ኤርትራ ዘለና ከምኡ። ኣብ ሓደ ንመስል ትብሉ እንተሊኹም ኣፍሪቃ ሙሉእ ዘለና ጸለምቲ ዋላ ኣብ ወጻኢ ዘለና ጸለምቲ ብርህ ዝበለ ጽልሚ ኣሎ፣ ኣዝዩ ጸሊም ኣሎ። ክንደይ ነዞም ጸለምቲ ኣፍሪካውያን ዝመስሉ ደቂ ኬንያ፣ ደቂ ኡጋንዳ፣ ደቂ ናይጀርያ ካብ ዝሰግር። ዋይና ንሕና ምሳኹም ጥራሕ ኣሕዋት ንኸውን? ምስ ሙሉእ ኣፍሪቃ ኤርትራውያን ኣሕዋትና፣ ምስ ሙሉእ ዓለም ከ ኣሕዋት ኢና። ካብ ሲማውያን፣ ሓማውያን፣ ኒላውያን ዝመጸ እዩ ኤርትራዊ። ከም ኩሉ ኣፍሪቃዊ ካብኦም ኢኹም መጺኹም። ስለዚ እንታይ እዩ ትፍልልይ፣ እንታይ እዩ ተኣሽሙ ፈሊጥኩም ኣውጹ። እቲ ዲጂታል ዝውዕል ዘሎ ናህና መልሲ ንዲጂታል እውን እዚ እዩ። እዚ ኣይትበሃጉና፣ ኣይንህገኩም፣ ከባእሰና ዝኽእል ነጥቢ ኣሎ፣ ኣብኡ ኣቲና ንዛረብ። ንስኻ ዓለምን ፍርድታትን ፈሪዶም ትወፁ፣ ስራሕ ይጅመር። ምስቲ ማእከላይ መንግስትኹም ዘሎ መንግስቲ ኢትዮጵያ ከዓ ብኸምኡ ተፈቲሑ። እታ ዶብያ ዘይተሓንፀፀት ኣብ ወረቐት ናብ ዓለም ንሓንፅት እያ መሲልኩም ግዜ ኢኹም ተጥፍኡ ዘለኹም። ንዓና ተገድሰና ንገብር ኣለና፣ ተገድሰኩም ግበሩ። ኣቱም ንዓና መሲልኩም ናቶም መሳርሒ ኤርትራውያን እናልኩም ትዛረቡ ዘለኹም ከዓ ካብኦም ንላዕሊ ንሕና ስለ ንፈልጠኩም ኤርትራዊ ብኣኦም ዝርበሽ የለን፣ ዝሽገር የለን። መስትያት ናይ ዝበልካ ይኮነ ዋላ ፋኑስ ናይ ዝበልካ ይኮነ ዋላ ኣሰና ናይ ዝበልካ ቢቢሲ ትግርኛ፣ ቢቢሲ ኦሮሞ እንታይ ከም ትብሎ እቲ ቪኦኤ ትግርኛ ናይ ዝበልካ ይኮነ። ተዛሪብኩም እንታይ ተድምዑ እዩ ትሕቶ። ተዛሪብኩም እንታይ ተምፅኡ ትሕቶ። ከም ነናትካ ከከም ገዛኻ ምጥማት ዝመስሎ ነገር የለን። ፀብሒ እንዳ ጎረቤተይ ጨሪስ ንዓይ ኣብ ኣፈይ ኣቱ። ንኸብደይ ናይ ዕንግዲ። ስለዚ ዝመስል እቲ ሓቂ ጠቕሊለ ኣለኹ። ሕብረተሰብ ኤርትራ ክቡር ባህሊ፣ ክቡር ሃይማኖት፣ ክቡር ዓሌት፣ ክቡር ደም ዘለና ኢና። ክብርና ዓቂ ነብስና ምስ ወፀ ቀደም ንውፃእ፣ ሎሚ ንውፃእ፣ ሕጂ ንውፃእ ብዘየገድስ ወፂእና እውን ምውፃእና ዝፀልእ ሃገርን መንግስትን የብልናን ህዝብን የብልናን። ወፂእና ኩሉ እንትናና ንዕኡ ስለ ዝኾነ ንህዝብና ኢና ንረድእ ዘለና፣ ሃገርና ኢና ንመንግስትና ኢና ንረድእ። ምውህሃድ ፀገም ፈጢረልና ኣሎ። እዚ ከዓ ምብሳል ሓንጎልና ምዕራይ ዘድልየና ኣብ ውሽጥና ነንነብስና ኢንቨስት ምግባር፣ እቲ ካልእ ግዜኡ ሓልዩ ዝመፅእ ዘሎ እዩ። እቲ ምህናፅ ዘሎ ህነፅ ኣሎ፣ እቲ ምትግባር ትግበር ኣሎ። ናህና ዓቕሊ ንዕኡ ስለ ዘይንሪኦ፣ ንዕኡ ስለ ዘይንፈልጦ፣ ንዕኡ ስለ ዘይነስተማቕሮ ዘለና ኢና ከነስተማቕሮ ንፈትን። እቶም በፂሕና ንምለስ፣ ነቲ ክፉእ ጥራሕ ከነውሪ ንድለ፣ ነቲ ፅቡቕ ነውርየሉ። እቶም ኣብዚ ኮይንና ከይረኣና ከይሰማዕና ንዛረብ፣ ሚድያታት ኣለና መከታተሊ ናይ ውሽጢ ሃገር፣ ሎሚ ሳላ ቴክኖሎጂ ኬድና ነታ ዝወለደትና ኣደ ድያ ደዊልና ዲና ቢልና ዲና ነቶም ኣብኡ ዝርከቡ መሳርሕትና ድዮም ኣዕሩኽትና ድዮም ሓቲትና ኣብ ገለ ገለ ዘሎ ፀገማት ናይ ሕጊ ክኸውን ይኽእል፣ ናይ ኣሰራርሓ ክኸውን ይኽእል፣ እቲ ጉድለት ርኢናዮ ኣለና። ኣብቲ ዝግበረልና ዘሎ ኣኼባታት ኣቲና ንሕተተሉ ንመሃረሉ ንረዳዳእ እዩ። እዛ ሎሚ ዝገበርናዮ ንባዕላ ገለ ፍልጠት ቀሲምና። ኩሉ ኣነ ዝብሎ ማዕበል ዝብሎ ቁኑዕ እዩ ካብ 100 ይኮና ንብል ዘለና። ምስ መዓት ጎፈሉ ምስ መዓት ጌጋታት እዩ። ገለ ሒዝና ክንወፅእ ንኽእል ግን ከም ንኽእል ግን ርግፀኛ እየ። ካልኦት እንተልዮም ከምዚ ገይሮም ዝዘራረቡ ኣብቲ ናቶም መደብ ኣቲና ከዓ ንስማዕ፣ ንሕተት፣ ንረዳዳእ። ንዓና ናይ ምርድዳእ ባህልናን ክብርናን ኣጥፊእና ኣለና ኢና ንብል ዘለና እሞ ንሱ ናብ ንቡር ንምለሶ፣ ካልእ ኩሉ በብመዳዩ ዝመፅእ እዩ። መፅሓፍቲ ይሽየጥ ኣሎ፣ ነንብቦ። ፅሑፋት ይመፅእ ኣሎ፣ ነንብቦ። ኤርትራውያን ኣብ ክኸድሉ ዝኽእሉ፣ ኦይ፣ ፌስቲቫል ቀደም ከይድ ነይረ እምበር ክንደይ ዓመት ኣለኒ ካብ ዘይከይድ። ናይ ኤርትራ ሰሚዐ ይፈልጥን እየ። ንዕኡ እንድሕር ዘይትኸዶ፣ ንዕኡ እንድሕር ዘይትሰምዖ ኮንካ፣ ወይ ዘይትሰምዖ ኮንክ ደኣ እሞ ኣበይ ኣሎ እቲ ኤርትራውነት? ኣበይ ኮንኪ ክትረኽብኒ ኮንካ ክረኽበካ? ኣበይ ኮይንና ኢና ክንዛተ? ንመለስ፣ ንመለስ ማለት ንመለስ። ድጭርገፍ ተሊና ኣብኡ ኣቲና ንጨራገፍ፣ ድዝረብ ተሊና ኣብኡ ንዛረብ፣ ድሕጎስ ተሊና ኣብኡ ንሓጎስ፣ ድራኸብ ተሊና ኣብኡ ንራኸብ። ካብዚኣ ናብ ሳን ፍራንሲስኮ ከይደ ኣነ ምስ ክንደይ ሕብረተሰብ፣ ቤተሰበይ፣ ኣዕሩኽተይ፣ መማህርተይ፣ መጋድልተይ ተራኺበ መፂአ። ብዓይኒ ገንዘብ ጥራሕ ኣይንጠምቶ ንኩሉ። እዚ ሽሙ ንግበር፣ ዒድ ንግበር። ዘየለ ካብ ተውሪ ዘሎ ምፍታሹን ዝበለፀ እዩ። ክልቲኡ ኢኻ ዝጠቕመካ። ባዕልኻ ተረጋግፆ ነገር እዩ ሽዑ ኣብ ሓቂ ዘብፅሓካ። ትማሊ ኢና መፂና ከም ህዝቢ፣ ትማሊ ኢና መፂና ከም ሃገር፣ ዝተደቆስናዮ፣ ዝነደድናዮ፣ ዝተሰደድናዮ ይብዝሕ። ነዘን ቁሩባት ትንፋስ ንረኽበለን ዘለና ከዓ ንጠቐመለን። ፀገማት ብደረጃ ዓለም ኣለና፣ ፀገማት ብውሽጢ ኣለና፣ ፀገማት ምስ ህዝቢ ኣለና፣ ፀገማት ምስ ኩሉ ኣለና። ምስ እልፊ ፀላእትና ዘዕነንዎ፣ ንኣብነት ናይ ኤሌክትሪክ ክንዛረብሲ ሕርጊጎ ወያነ ከም ዘዕነዎ መጀመርያ ኲናት ከንፈልጥ ዲና? ድሕሪኡ ዝግበር ዘሎን ዝፀነተ ዝፀንሐን፣ እቲ ኩሉ ገጠራት ናይ ኤርትራ መብራህቲ ዝረኽቦ ዘሎ ኸ ኣስመራን ባፅዕን ከረንን ጥራሕ ድዩ መለክዒ? ወይ ከተማታት ኤርትራ ጥራሕ ድዮም መለክዒ? እዚ ጽርግያታት ዓይኒ ዓራት ዝኸውን ዘሎ ካብ ዓዲ ናብ ዓዲ ሬሳ ቀደም ብሕቖ ተሰኪምካ ዝኸይድ ነበረ፣ ሎሚ ብትንእስ ወላ ብትዕበ ጸገማት ደኣ ወሪኡ ኣለና። ወላ ሎሚ 6 ወርሒ ዓመት ዘይገበረ እንታይ ተራእይዎ ነቲ መንግስቲ ዋላ ዓው ኢሉ እንተዘይገለጾ፣ ምናልባሽ ምስ ሕቶ መሬት ክኸውን ይኽእል ወይ ምስ ሕቶ ናይ ወያነ ክኽፈት ከሎ እልቢ ዘይብሉ ሓጺን ዕንጨይቲ ዚንጎ ምስ መጸ፣ ቸሜንቶ ምስ መጸ፣ መንግስቲ ኤርትራ ሑጻ ጠጠው ምባል ንግዜኡ ገይርዎ ኣሎ። ስለምንታይ ገይርዎ መብርሂ ሃበ። ምኽንያቱ እቲ ብፕላን መብዛሕትኡ ገምጋም ዘለና ግን ነቲ ብፕላን ምስራሕ ከየባላሽዎ ተደልዩ ክኸውን ይኽእል፣ ወይ መሬት ከይትሸይጥ ጤሳ ዝረኸበ ወይ ገለ ዝረኸበ ወይ ስቕ ኢሉ ከይድኮን ደልዩ ክኸውን፣ ንሱ እዩ ከዓ ንሓቂ ዝቐረበ። ኩሉ ከተማታትን ርሑቓትን ክህነጽ ከሎ ኣብ ኣስመራ ዘሎ ምትዕርራያት ድዩ ምልቕላቕ ብደገ መንግስቲ ዝገብሮን ህዝቢ ዝገብሮን ጌና ኣይተጀመረን ኣሎ። እንታይ እዚኣ ከም ርእሲ መንግስቲ ከተማ ናይ መንግስቲ ኣቓልቦ ዘይወሃባ ንብል ኣለና። ኣብ ናይ ዩኔስኮ ጥንታዊ ኣትያ ነይራ፣ ሕጂ እውን ተዓዊታ። ዩኔስኮ እዩ ክሃንጻን ክዕርብዮን ዘለዎ ነቲ ናይ ቀደም ቅርጺ ይበሃል ኣሎ። ነዚኣ ከንርድኣ ዲና? ስለዚ እቲ ሕቶ ጥቕልል ኣቢልካ መጠቓለሊ፣ ኣብዚ ስደት ንዛረቦ ዘለና እቲ ነጋቲቭ ነብዝሖ ኣለና፣ ንኣርሞ። ነጋቲቭ ብፍልጠት ተወሰኸ ጌርና ንዛረበሉ፣ ነቲ ፖዘቲቭ ከኣ ንዓቅቦ። እቲ ፖዘቲቭ ክንዕቅብ ክንብል ከኣ ነቲ ነጋቲቭ ክንዓብጦ ዘይኮናስ ካብቲ ዝምልከቶ ኣካል እቲ ሓቅታት ንርከቦ። ከክፉኡ ምውራይ ማለት ንነብስኻ ምርሓቕ ማለት እዩ፣ ምግላል ማለት እዩ፣ ምጥፋእ ማለት እዩ። ንህዝብኻን ሃገርካን ኣሕሊፍካ ምሃብ። ካብ ደቅኻ እንድሕር ትጅምሮ ኮንካ፣ ደቅኻ እንድሕር ሎሚ ጽቡቕ ዘይትምህሮምን ዘይተስምዖምን ኮንካ፣ ጽባሕ ሃገር ኣላትና ክብሉ ይክእሉ እዮም። ዋላ ኣብቲ ዋዕላ ዝቐነኹሞ በዓል ማዕበል እኮ ሃገር እንታይ እያ፣ ብኸመይ እያ መጽያ፣ ንምንታይ እያ ክትዕቀብ እንዲኹም ዓመት ዓመት ትመሃሩ። ንስኹም ከዓ ምስቶም ኣብ ትሕቲኦም ዘሎ ወለዶ ሕድሪ ድዮም ገለ ዝበሃሉ ኣብ ገገዛኹም ድዮም ኣብ ደገ ትረኽብዎም ሕብረተሰብ ድዮም ኣውፅዎ ትመሃርዎ። ስለዚ ትማል ካድራት ስለ ዝነበርና፣ ትማል ሓለፍቲ ስለ ዝነበርና፣ ትማል ተጋደልቲ ስለ ዝነበርና፣ ሎሚ ከዓ ኣብ ስደት ተሰማዕነት ይሃለወና ዝብል ተጋዳላይ እንተልዩ ኮይኑ ዜሮ ኢኻ። ንህዝብኻ ኢኻ፣ ንመሬትካ ኢኻ፣ ልዕሌኻ ዝተሰውኡ እውን ኣለዉ። ትማል ምሳኻ ዝነበሩ ንህዝብኻ ኣንቃሕ፣ ወድብ፣ ኣዕጥቕ። ምዕጣቕ ማለት ብብረት ጥራሕ ኣይኮነን። ብሓንጎል ተዕጥቆ ሕብረተሰብ እዩ ዝበለጸ። ብሕጂ ዝመጽእ ጸላኢ የብላን ኤርትራ። እንተ የልዋ ኮይኑ ከዓ ዝዓጠቐ፣ ዝፈለጠ፣ ዝተወደበ ሕብረተሰብ እዩ ዝከላኸለላን ዝሃንጻን። ስለዚ እቲ ዓዲ ዘሎ ቃልሲ ንቡርን ከም ሰቡን ከም ሃገሩ ካብ ናይ ካልኦት ዓለም ትሕቲ እዩ ከማን። እቲ ብደገ ዘሎ ግን ብዘይ ኣፍልጦ ናብ ዘይተደልየ ማእዝናት ክቐንዕ ጸኒሑ እዩ። ሕጂ ግን ንሱ እዩ ይኣኽሎ ዝበሃል። ነንነብስና ቀቅዲምና ብዛዕባ ዓበይቲ ኢንቨስተራት ልዕሊ ዓቕምና ካብ ንዛረብ ነንነብስና ኢንቨስት ንግበሮ፣ ንልብናን ንኣእምሮናን ንነብስናን ነመዓራርዮ። ሽዑ ኤርትራዊ ኤርትራዊ ክጨኑ እቲ ነብስና ከም ቀደሙ፣ ኤርትራዊ ዝጨነወ ከዓ ደገ ይሓድርን እዩ ከም ቀደሙ፣ ሰሪሑ ጽሒሩ ዝበልዕ እዩ ንነብሱ ዝኸውን። ሎሚ ኤርትራውያን ኣብ ደገ ተደርብዮም ዝሓድሩ መንእሰያት ከምዚ ክብሉ፣ መንእሰያት ከምዚ ክገብሩ ተባሂሉ መንእሰያትና ኣብ ስደት ዝንብሩሉ መንገዲ ኣይዓይ ኣይረኣየንን እዩ። ምትእልላይ ከድልየና እዩ። ሓያል ጻዕሪ ከድልየና እዩ። ኣብዚ ወፍርና ናብኡ ዝቐንዐ ይኹን። ምስ መንእሰያትኩም፣ ምስ ኤምባሲኹም ተራኸቡ። እዚ ወረቐት ጌርካ ናይ ጣዕሳ ዶ ገለ በለ ዶ ዝበሃል ከም ኤፍሬም ኣነ ኣይኣምነሉን እየ። ሓንቲ ፌስቲቫል ድያ ሓንቲ መግለጺ ድያ ንመንእሰያትና ንዝተጠርነፉን ዝተጠምሩ ዝበሃል የለን። ንኹልና ማዕረ እዩ ዝብጽሓና። ኣጆኹም። ትማል ኤርትራውያን ኢኹም፣ ሎሚ ኤርትራውያን ኢኹም። ንዑ ናብ ሕብረተሰብኩም ተምሃሩ እያ እታ ናተይ መልሲ። ተምሃሩ እኳ መን መምህር መን ተምሃራይ ክኸውን፣ ንዑ ተጠርነፉ። ኣይንረሓሓቕ። ንፋስ ኣይነእትወሉ ነቲ ስደት ዘሎ ስደትና። ስደት መናብርትና እዩ፣ መናብርትናን መቐረትናን እዩ። ተሰዲድና ማለት ካብ ሃገሩ ርሒቑ ዝፈልጥ ኤርትራዊ የለን። ልብና ከም ቀደሙ ምስ ሃገርና እዩ። ከምኡ ኮይንና ክንቅጽል ከኣ ኣይንረሓሓቕ። ሓደ መን እዩ በቲ ፊተይ ኮይኑ ኣኽለካ ዝብለኒ፣ መን እዩ ዝጸርፈኒ፣ ኣነ ከ ንመን እየ ዝጸርፍ? ኣይባህልናን እዩ ከምዚ። ብድሕሪት ኮይኖም መሳርሒ ክገብሩና ዝሓስቡ ኣለዉ። ጥቕሞም ዝተተንከፎም እዮም። ነለልዮም። ኩይንኦም ኮይንና ከማን ልዕሊኦም ወጺና ንዕኦም ከነረድእ ንኽእል ዓቕሚ ከም ዘለና ወይ ክንካታዕን ክንምጉትን ከም ንኽእል ነእምኖ። እዚ ኣነ ናተይ ርእይቶ እዩ። ስለዚ ናይ ሎሚ መደባትና ካልኣይን ናይ መወዳእታን ክፋል ብኸምዚኣ ተተፈላለና ይሓይሽ ማዕበል ሓው። ፈራ ዘየመስግነካ ኣነ እውን ብኣኻ ዕፅዋ እየ። ስለ ብካልእ ኣብ ቀፃሊ ስጋብ ንራኸብ ኣዝየ ዘመስግነካ። Thank you very much. ሕራይ፣ ቴንክ ዩ። ደሓን እደሩ ደቂ ኤረ። ቻው።